تفضل دكتور نبيل، ማይክ ምሳኹም ኣሎ። ሰላም፣ ከመይ ኣምሲኹም? ታንክ ዩ ኣቡ ናስር። ኩላትኩም ኣብ ገዛ ዘለኹምን ኣብ ፌስቡክን ኣብ ካልኦት ዩቲዩብን ትከታተሉና ዘለኹም፣ ናይ ሎማዓንቲ ኣርእስትና ኩነታት ተቃውሞ ብሓፋሽ፣ ኩነታት ሰፊሕ ጽላል ድማ ብፍላይ ዝብል እዩ፣ ብፍሉይ ዝብል እዩ። ግን ጋሻና ጸቢቑ ከስፍሖ ስለ ዝኾነ ምስ ጋሻና ቀዲመ ከላለየኩም። ምልላይ ዘድልዮ ኣይኮነን። ቅድሚ ሕጂ እውን ጋሻና ነይሩ እዩ። ኣቶ ተኽለ ኣብርሃ መራሒ ሃገራዊ ባይቶ ኮይኑ፣ ባዕሉ ንእሽተይ ክምላላ ምእንታን ከጉድለሉ። እስኪ እንቋዕ ደሓን መጻኻ ጋሻና ኣቶ ተኽለ ኣብርሃ። ንእሽተይ ምፍላጥ ዘድልየካ ኣይኮነን፣ ግን ነቶም ቅድሚ ሕጂ ብፍላይ እቶም ኣብ ፌስቡክ ዝከታተሉና ንዓኣቶም ምእንታን እስኪ ክትላለዮም፣ ሓደሽቲ ቲፎዞ እውን ክህልውካ ክህሉ ስለ ዝኽእሉ እስኪ ቅርብ ባዕልኻ ኣፋልጠና። የቐንየለይ ዶክተር ነቢል፣ የቐንየለይ ከዓ ዶክተር ማለት ዶክተር ማለት እዛ ተርጎምና ክነብሎም እንቲ እተ ዝበላ ቁርብ ቅርብ ኣቢላ ንኸማን ብዓረብ ኣሽሙ ትገብረና። ክንጅምር ዶ? ያ ጀምር ኡስታዝ። تمام. أهلا وسهلا متابعين حوار الوعي المشترك، كل المتابعين موجودين معانا في الزوم لايف، أو الموجودين في الوسائل الأخرى. اليوم ضيفنا إن شاء الله حيكون الدكتور، معلش. ተኽለ ኣብርሃ፣ المجلس الوطني. أيوة، معلش. حيكون معانا إن شاء الله دكتور تخلاي أبرهة، حيتكلم عن أحوال المعارضة بشكل عام والمظلة الكبرى بشكل خاص. مرحبا بكم مرة أخرى. شكرا أستاذ. ኦኬ፣ የቐንየለይ ዶክተር ነቢል ነቲ ጽቡቕ ቃላትካን ኢንትሮዳክሽንካን፣ ብፍላይ ከዓ ንሕዋር ግሩፕ ከምኡውን ንሓውና ኣቡ ናስር ብጣዕሚ የመስግን ነዚ ዕድል እዚ ዝሃብኩምኒ። ናይ ሎሚ ኣርእስትና ከምቲ ዝተገለጸ ኮይኑ፣ ግን ቅድሚኡ ማለት ኣነ ከምቲ ዝበለኩም ተኽላይ ኣብርሃ በሃል፣ ኣባል ኤርትራ ሃገራዊ ባይቶ ንደሞክራሲያዊ ለውጢ እየ። ካብ 2010 ክሳብ ሕጂ ኣብኡ ኣለኹ። ናይ ሎሚ ርእስትና እውን ከምቲ ንሱ ዝገለጾ ሓደ እቲ ኩነታት፣ ሓፈሻዊ ኩነታት ሃገርናን ተቃውሞን፣ ብፍላይ ከዓ ኩነታት ናይ ሰፊሕ ጽላል ኣበይ በጺሑ፣ ከመይ ኣሎ፣ ቁሩብ ምሳኹም ይህን ምሂን ክብል እየ መጽየ። ጽቡቕ መዓልቲ ክገብረልና ከዓ ይምነ። أشكر الدكتور، أشكر الدكتور نبيل، وأشكر مجموعة حوار الوعي المشترك بشكل خاص الأستاذ صلاح أبو ناصر على هذه الدعوة. وإن شاء الله اليوم حنقدم، شخصيا هو كشخص موجود في المظلة وفي المعارضة لفترة طويلة، والآن إن شاء الله حيتكلم عن أحوال المعارضة بشكل عام والمظلة الكبرى بشكل خاص. تفضل. እወ፣ ኣነ ነቲ ሎሚ ንገብሮ ምምኽኻር ምምዕዓድ ቁሩብ ሓጋዚ ክኾነና ይኽእል እዩ ዝበልክዎ፣ በቲ ኣብ ሃገርና ከቢብዋ ዘሎ ወይ ከዓ ኣብቲ ከባቢ ሃገርና ዘሎ ኩነታት ክጅምር ምፈተኹ። ምኽንያቱ ኤርትራ ብሰሜን፣ ብደቡብ፣ ብምዕራብ፣ ብምብራቕ ዋላ ሓንቲ ኢንች እውን ከይተረፈ ኣብ ሓዊ ኣብ ባርዕ ዘሎ እዩ። ንኣብነት ኩነታት ናይ ማእከላይ ምብራቕ እንተ ደኣ ርኢናዮ፣ እቲ ኣብ መንጎ ሓማስን እስራኤልን፣ ምስኡ ጎኒ ጎኒ ዝኸይድ እውን ንክልቲኦም ዝተሓባበርዎምን ዝካየድ ዘሎ ብሓቂ ብሓቂ ንክትሪኦ እውን ዘስካሕክሓካ ሕማቕ ኣዕናዊ ኲናት ንዕዘብ ኣለና። ምስኡ ሳቢቡ እውን ኣብ ቀይሕ ባሕሪ ዘይህድኣት ይፈጥር ኣሎ። እዚ ከዓ ብቐጥታ ዝምልከተና ጉዳይ እዩ ክኸውን ማለት እዩ። ብኻልእ ወገን ተርኢናዮ ኩነታት ናይ ሱዳን፣ ኣብ ኣፍ ደገና ዘሎ ህዝቢ ኣብ ምንታይ ኩነታት ከም ዘሎ ኩልና ንዕዘቦ ኣለና። ብደቡብ ከዓ እዚ ናይ ኢትዮጵያ ውግእ ሕድሕድ ኮታ ኩሉ ተኸቢቡና ዘሎ ሃገራት እንተሪኢኻዮ እቲ ኩነታቱ ኣብ ኣዝዩ ኣሰካፍን ኣበየናይ መዓልቲ ጠጠው ክብል እዩ ክትግምቶ ዘይትኽእልን ኩናት ተሸሚሙ ይርከብ። እቲ ናይዚ ዕዳ እዚ ከፋሊ ከዓ እቲ ምስኪን ህዝቢ ከም ዕንጨትን ከም እምንን መፈተኒ ብረት ናይ ምዕራባውያን ኮይኑ ይርከብ ኣሎ። ኣብ ኤርትራ ብተዘማዲ ኣዘራርባ ውግእ የለን። ውግእ የለን ማለት ግን ሰላም ኣሎ ማለት ኣይኮነን። ማዕረ እቲ ኣብ ፍልስጤምን ኣብ ኢትዮጵያን ዝጠፍእ፣ ኣብ ሱዳን ዝጠፍእ ዘሎ ህዝቢ እኳ እንተዘይኮነ፣ ኣብ ኤርትራ እውን ዝጠፍእ ዘሎ መንእሰይ ገለ ብምሕያር፣ ገለ ብምስዋር፣ ገለ ብምስዳድ፣ ገለ ኣብ ዘይምልከቶ ኲናት ብምእታው ዝጠፍእ ዘሎ ቁጽሪ መንእሰያትና እውን ቀሊል ኣይኮነን እሞ፣ ብሓፈሽኡ ሃገርናን ከባቢናን ኣብ ሕማቕ ኣሎ ኢልካ ኢኻ ክትድምድሞ ትኽእል። ብኻልእ ኩነታት ሃገርና ኩልና ከም ንፈልጦ፣ ብዙሕ ግዜ እውን ተደጋጊሙ ተዘሪቡ እዩ። ዋላ እውን እቲ መዓልታዊ ቀረባት ተሳኢኑ፣ ህፃናት ብማልኒትሪሽን፣ ብጥሜት ክሳብ ክንደይ ይሃልቁ ከም ዘለዉ ንዕዘቦ ኣለና። ህግደፍ ግን እዚ ንዕኡ ኣይንታዩን፣ ዋላ ኣሽሓት ተሞቱ፣ ዋላ ኣማእታት ተሞቱ፣ ንዕኡ ምንም ዘምጻሉ ለውጢ የለን። ብኣንጻሩ ብራዕድን ብሽበራን ስልጣኑ ዝሕልወሉ ኣማእታት ኣሽሓት ሰራዊት፣ ከምኡውን ናይ ጸጥታ መሓውራት ኣቐሚጡ እዩ። ህግደፍ ካብ ዝመጽእ ኣትሒዙ ክሳብ ሕጂ ዘዕነዎ እምበር ዝሰርሖ ኣይረኣናዮን። ግን ዓመት መጸ፣ ኩሉ ግዜ ንዓመታ ከምዚ ኣሎ፣ ንዓመታ ከምዚ ኣሎ ካብ ምባል ዓዲ ውዒሉ ይፈልጥን ንሕና እውን ጸሚምና ኢና። ዋላ ሕጂ እውን እንተኾነ ነዛ ሕጂ ከብዕልዋ ተዳልዮም ዘለዉ በዓል ናጽነት እንተኾነ፣ ኦ መንግስትና እሱራት ክፈትሕ እዩ፣ ኦ መንግስትና ኮንስቲቱሽን ከፍቅድ እዩ ይብሉና ኣለዉ። ክሳብ ክንደይ ሓቅነት ኣለዎ ንፈልጦ ጉዳይ የብልናን። ከምቲ ናይ ቀደም መብጻዕታት እውን ክኸውን ይኽእል እዩ። ብኻልእ ኣረኣእያ ግን ንዓይ ኮንስቲቱሽን ኣብዛ ሰዓት እዚኣ ምትግባራ ካብ ተራ ወረቐት ንላዕሊ መግለጺ የብላን፣ ቫልዩ እውን የብላን። ኮንስቲቱሽን ቫልዩ ክህልዎ ሕጋዊ ዝኾነ ባይቶ፣ ብሕጊ ዝተመረጸ መንግስቲ፣ እንደገና እውን ንኮንስቲቱሽን ዝሕሉ ሃገራዊ ሰራዊት ክህልወካ ከሎ፣ እቲ ኮንስቲቱሽን ኣብ ተግባር ክውዕል ይኽእል እዩ። ኣብዛ ከምዛ ሕጂ ኤርትራ ዘላታ ኩነታት ግን፣ ካብ ተራ ወረቐት ሓሊፋ ካልእ ከተምጻልና ትኽእል ጉዳይ ስለ ዘየሎ፣ ኣተግቢርዋ ኣየተግበራን ንዓና ምንም ለውጢ ዘምጻልና የብሉን ኢለ እየ ዝኣምን። ለውጢ ክመጽእ እዚ ስርዓት እዚ ክልወጥ ኣለዎ። ብኻልእ መብጽዓታት ናይ ህግደፍ፣ የስ። መጀመርታ ድምፂ ገለ ኣለዋ፣ ረብሻ ኣለዋ ድምፂ። ሰማዕ ወላ እንታይ እንደ? ኣነ ከዓ ናተይ መሲልኒ። ላ፣ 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 ኣብ ኩሉ ኣሎ። ናይ ኩላና። ኦኬ። እዚኣ ሓንቲ፣ ካልኣይ ከማን ዕድል ሃባ ናይ ምትርጓም። ሕጂ፣ ኦ፣ ሶሪ፣ ሶሪ። ሓራይ። ላኪን ድምፂ ገለ ኣለዎ ድምፂ። እስከ ዓርያ። ሕጂ ከመይ ኣሎ ድምፂ? ኣለዋ ገና። ሕጂ ኸ ኣለዎ? ኣለዋ። እዋ። እስኪ ጽናሕ፣ ክትንቀሳቐስ ከለኻ እያ መስለኒ እስታዝ ተኽለ። ጠጠው ኢልካ ኦኬ። ኣብ ኢድካ ሓዛታ ማይክሮ እንታይ እያ ዳ? ሃንድ ፍሪ እያ ዘላትካ ወላ? ኖ፣ ብሃንድ ፍሪ ብላፕታፕ እያ ኣትየ። ኦኬ። ሕጂ ትሓሽ መስለኒ ቁሩብ፣ ኣይ ቲንክ። ኦኬ፣ እምበኣር እቲ ምንቅስቃስ ከምስታት ገለ ክገድፎ። ክትንቀሳቐስ ከለኻ እያ ትሓሽ መስለኒ። ኦኬ። ዕድል ሃባ ሓራይ። ክትርጊም ከይተንዋሓሉ ምትርጓም። ሓራይ። ኦኬ። ኦኬ። تمام. ترجمة يعني موجزة للقال الأستاذ المناضل تخلاي أبرهة. أولا، لفهم أحوال إريتريا يجب الحديث عن أحوال المنطقة بصفة عامة، وخاصة المنطقة المحيطة بإريتريا من كل الاتجاهات. ونحن بنشوف في الوقت الحالي كل المنطقة بكل اتجاهات، يعني المحيطة لإريتريا كلها يعني تعيش في صراع وفي حريق، يعني تقدر تسميه، بسبب الصراعات الموجودة يعني. يعني خاصة إذا كان شفت مثلا الصراع في الشرق الأوسط، اللي هو الحرب اللي قاعد تعملها إسرائيل على على حماس أو على الفلسطينيين. يعني شايفين الدماء اللي قاعد تسفك والخراب اللي قاعد يحصل، وده عنده تأثيره على المنطقة، وفي نفس الوقت شايفين برضو المسببات اللي وصلت أو التأثيرات بتاعته اللي وصلت في البحر الأحمر، وده كمان عنده تأثير مباشر على إريتريا. ويعني الصراعات دي، وبعد ذاك إذا كان مثلا شفنا في المناطق القريبة مثلا أحوال السودان، حاليا الصراع الدائر في السودان عنده تأثير كبير جدا على شعبنا وعلى إريتريا. وجنوبا أيضا الصراع البيني الموجود في أثيوبيا كمان، ده برضو عنده تأثير كبير جدا. يعني الأشياء هذه كلها قاعد تزيد من معاناة شعبنا، الشعب الإريتري، وقاعد يعني تخليه يدفع أثمان ثقيلة. إريتريا ما عندها نفس الحروب الموجودة في نفس المناطق دي، لكن هذا لا يعني إنه إريتريا مثلا تعيش في سلام، فهي تعيش في حالة لا حرب ولا سلام. وشايفين يعني الأوضاع في إريتريا، شايفين الشعب قاعد يعاني قدر شنو، فيمكن عدد الضحايا ما يكونوا بنفس المستوى وبنفس الصورة اللي قاعد، الصورة الدموية والبشعة اللي قاعدين نشوفها في الصراعات اللي ذكرت. لكن يعني شعبنا أيضا قاعد يعاني بصورة حتى لو ما ساويناها حسابيا واحد بواحد، لكن في عدد لا يستهان به نسبيا قاعد يموت لأسباب كثيرة يعني، والسبب الرئيسي هو النظام. والأشياء هذه النظام لا يعيرها اهتماما، يعني ما مديها اهتمام، وبالعكس مجند المخابرات ومجند آلات القمع كلها مدخلة في يعني بينفذ بها أجندته. وزي ما شايفين كمان يعني زي ما عشنا الفترة اللي فاتت دي كلها، سنويا بيكون في وعود، خاصة لما يكون يقرب فترة يعني الاحتفالات بتاعت أعياد الاستقلال، بتجي وعود سنوية، يعني سنويا بتجي وعود إنه مثلا المرة دي حيتم تفعيل الدستور، حيتم يعني إطلاق سراح السجناء وكده. ف يعني الآن كمان عشان الاستقلال قرب، نفس الأسطوانة شغالة، يعني حتى حاليا بدوا يقولوا نفس الكلام. فبالنسبة لي أنا الكلام اللي قاعد يقال ده حنشوفه، يعني 24 مايو ما بعيدة، حنشوفه إذا كان فعلا حيحصل أو هي زي ما في الفترة اللي فاتت عودونا إنه كل مرة يقولوا حنعمل وما يعملوا شيء. وحتى إذا جدلا حصل إنه مثلا عملوا دستور أو شيء من هذا القبيل في الفترة الجاية، بالنسبة لي الدستور في الفترة هذه، في الوقت ده بالتحديد، لا، ما بتعني أي شيء، ما بتساوي حتى الحبر اللي تكتب عليه، هي مجرد ورقة، لأنه الدستور عشان يكتب أصلا عنده يعني مثبتات أولية، لازم يكون في مثلا حكومة منتخبة، لازم يكون في شعب عنده إرادة. هذه الأشياء كان ما طبقت، ما في حتى الدستور، يعني هو عبارة عن ورقة وتكتب عليها، يكتب عليها كلام لا يسوي حتى الحبر اللي كتب به. فهذا بالنسبة لي، وقفنا هنا يمكن. تفضل دكتور تخلع. እወ፣ ሕጂ እቲ ኩነታት ናይ ኤርትራ ከም ዝበልናዮ ብመብጽዓን ወዲ መብጽዓን ዘይትግበር መብጽዓታት ንልዕሊ 30 ክንደይን ዓመታት ጸኒሑ እዩ። ገለ ንምዝካር፣ ንኣብነት ኣብቲ መጀመርያ ስልጣን ዝሓዝሉ ኤርትራ መን ኢኻ ትብሎ፣ ሲንጋፖር ክንገብራ ኢና። ሓደ ግዜ እውን እዝከረኒ፣ የማነ ገብረኣብ ኣብ ሓደ ናይ ህዝቢ ኣኼባ ኣብ ኣሜሪካ ዝገበሮ ብዛዕባ ናይ ኤርትራ ምዕብልናታት ክገልጽ ከሎ፣ ሃገርና ትውንጨፍ እያ ዘላ፣ ሃገርና ትምዕብል እያ ዘላ፣ ሃገርና ከምዚ እዩ ዘሎ፣ ህዝብና ክሓልፈሉ እዩ፣ ህዝብና ከምዚ ክኸውን ኢሉ ኣብ መወዳእታ መደርኡ እንታይ ኢሉና? ኣዴታትና ካብ ሕጂ ንደሓር ኪሎ ሽኮርን ኣረቅን ሒዝካ ናብ ንግደታት ምኻድ ክገድፎ እየን፣ 10 ግራም ወርቂ ሒዘን እየን እንዳኸዳ ድሕሪ ሕጂ ይብለና ነይሩ። 10 ግራም ወርቂ ኣብ ዕድሜኦም ሙሉእ ርእዮሞ ኣይፈልጡን ሕጂ በዚ ዘለዎም ኩነታት። ንሱ ግን ክቕልድ ከሎ እዩ። ነዚ ኩሉ ኣብ ግምት ኣእቲኻ፣ ህዝብና ዘሕልፎ ዘሎ መከራ እዚ ኢልካ ክትትምኖ ወይ እውን ብቁፅሪ ከተቕምጦ ኣይከኣልን እዩ። ኣእላፋት ሽግራት እዩ ኢኻ ክትብል ትኽእል። ግን ከዓ ህዝብና እንታይ ዓዚምዎ ምስ ኩሉ ታሪኹን ምስ ኩሉ ናይ ሓርበኝነቱን ኣብዚኣ በፂሑ ንምንታይ እታ ምስጢራ ጠፊኣቶ ክሳብ ሕጂ ስቕ ኢሉ ዘሎ? ንሱ ኣፀቢቑ ንዓይ ዘተሓሳስበኒ ጉዳይ እዩ። ግዜኹም ከይጥፋልኩም እምበር ሓንቲ ብዛዕባ ናይ ሓደ በዓል ድኳን ታሪክ ክነግረኩም። ሓደ ግዜ ሓደ ሰብ ንእሽቶ ድኳን ነይራቶ። ሕጂ በቲ ዓቕሙ ዝፈቕዶ ነታ ድኳን መሊእዋ ስራሕ ምስ ጀመረ ሓደ ሰራቂ ከዓ ለሚድዎ። ሕጂ ሽቅጥ ምስ ኣርፈደ ሰዓት 11 ገለ ኸውን ኣፀሞ ኣቢሉ መፀ። ሃባ እቲ ገንዘብካ ብሎ፣ እንተደይ ሃብኩኻ ከ ብሎ። ሕጂ እሱ ከዓ ክቐትሎ ምዃኑ ገለ የፈራርሖ። ሰብኣይ ከዓ እተን ዘለዎ ይህቦ። ሕጂ በዚሑ እቲ መዓልታት ከምኡ ገይሩ ዝወስደሉ ዝነበረ፣ እታ ድኳን ተእትዎ ነገር ስለ ዘይነበራ፣ ኩሉ ወስዶ ስለ ዝነበረ፣ እታ ስካፋለ ንበይና ተሪፋ፣ ዋላ ስድርኡ እውን ገሪምዎም ብሓቂ ክስታይ ኮይኖም። ሕጂ ንሱ ኢሉ ንፖሊስ እንተ ደኣ ነጊርካ ህይወትካ ከጥፍኣካ የብሎ ስለ ዝነበረ እዩ ፈሪሑ። ሕጂ ኣብ መወዳእታ ምስ በፅሐ፣ እታ ድኳን ኣብ ምዕፃው ዳርጋ ምስ በፅሐት ንፖሊስ ነጊሩ፣ ክንደይ ግዜ ከም ዝወሰደሉ እውን ሓቢሮምዎ። በዓል ሕራይ ደሓን ኢሎም ብድሕሪ እቲ ናቱ ጣውላ ተሓቢኦም ፖሊስ ኮፍ ኢሎም። እቲ ወዲ ከዓ ከም ኣመሉ መፂኡ፣ ሕጂ ሃበኒ ክብለካ ከሎ እንተደይ ሃብኩኻ ከበሎ ኢሎሞ እቶም ፖሊስ። ሕጂ እቲ ዝገብሮ ክንሪኦ ኢና ንሕና እዮም ኢሎሞ። ሕጂ እቶም ፖሊስ ተሓቢኦም ከሎ እቲ ሰራቂ ከም ኣመሉ መፂኡ፣ ስማዕኒ ኢልዎ። ኣቤት። ሃባ እቲ ገንዘብካ ኢልዎ። ተደይ ሃብኩኻ ከ ኢልዎ ከዓ እቲ በዓል ድኳን። ቧእ፣ ተደይ ሃብካና ደኣ ገዛና ንኸይድ ኢልዎ እሱ። ቧእ፣ ኣነ ሰኣን ከምዚኣ እየ እዚ ኩሉ ንብረተይ ዘጥፋእኩ ኢሉ ብሓቂ ብጣዕሳ ይመውት። ህዝቢ ኤርትራ ከዓ ሓንቲ መዓልቲ ሓንቲ እምቢ ትብል ቃል ኣብ ዘውፅኣሉ ሰዓት ህግደፍ ዘሕድር ኣይኮነን። እታ እምቢ ጠፊኣቶ ግን ከመይ ጌርና ኢና ነታ እምቢ ትብዓት ንፈጥረሉ? I think ንዓና ዝምልከት ጉዳይ እዩ። ህግደፍ ከምቲ ዝበልናዮ፣ ኣብዚ ዶ ክስታይ ክገብር? እስታዝ ተኽለ፣ እዛ ድምፂ ኣይከይደትና ኣላ እሞ፣ ደሓን ኣቲኻ ውስኪ ውፃእ ወይ ዕፀዋታ ዙምካ፣ ምክንያቱ እታ ላፕቶፕካ ክስታይ ኮይና ከይትኮን ሰጥርስን ኮይና። ሓረሽ ኣፅየ ክምለሰኩም እየ። لحد ما يرجع الأستاذ تخلاي أبرهة، أنا يمكن أعمل ترجمة للكلام اللي قاله. ذكر الأستاذ تخلاي أبرهة إنه يعني الوعود استمرارا، يعني وعودهم الكثيرة والمستمرة الدائمة، اللي كانت دائما يعني حتى في بداياتهم، وعدونا بأنه إريتريا ستكون سنغافورة، ويعني هذه الأنواع من الوعود. حتى يماني في فترة من الفترات قال: "يا خلاص الأمهات حيخلوا الأشغال الهامشية وبيع الخمور والبيع في الشوارع وهذه الأشياء، وحيشيلوا يعني ما يعادل جرامات من الذهب ويخشوا بيوتهم"، وهذا النوع من الوعود. لكن يا هم على كم 30 سنة دي ما شايفين يعني ولا شيء من الحاجات دي. فهي الشيء الغريب في الموضوع أو الشيء اللي بستغرب له جدا إنه الشعب الإريتري كيف قادر يتحملهم، يعني ليش مثلا ما قادر، يعني ما أطلق نقطة مقاومة ضدهم. ويعني حتى لا، يعني ما آخذ من زمنكم، لكن عندي مثلا نقطة صغيرة داير أذكرها. النقطة هي بتقول إنه كان في واحد داير يعمل دكان. فتح دكان فعلا وأموره ماشية كويس، بس مشكلته إنه جاو حرامي. فجاء كل يوم يعني بيسطوا عليه، بيجيو بيقول له: "يا أخي جيب اللي عندك." فقام قال، بيديه القروش اللي عنده وخايف منه، بيقوم بيديه الحاجات وبيمشي. فلحد ما التجارة بتاعته بقت يوميا كل الدخل بتاعه بيسلمه له، فخلاص الدكان بقى خلاص داير ينتهي. وخاف يبلغ، قال: "يا أخي لو بلغت يمكن الزول ده يقتلني أو يعمل لي مشكلة." ففي النهاية قام خلاص، يعني لما وصل في يعني مرحلة إنه داير يقفل دكانه وخلاص أفلس، قال: "خلاص يا أخي تجي تجي"، وبلغ الشرطة. فالشرطة جات وقعدت، قالوا له: "خلاص نحن حنعمل لك كمين، نقعد عندك في الدكان، ونسمع لكلام، نسمع الزول ده. لما يجي يقول لك: "يا أخي داير قروش"، قول له: "يا أخي لو ما اديتك حتعمل لي شنو؟ ولو ما اديتك يعني حيحصل شنو؟" فقام قال لهم: "خلاص". الشرطة قاعدين تحت، وقام الزول السارق ده جا كعادته، وقف قدامه، فقام قال له: "يا أخي، ها، جيب اللي عندك". قام قال له: "ها، ولو ما اديتك؟" قال له: "لو ما اديتني ما امشي بيتنا بس". فاستغرب، فقال ندم على انه الفترة اللي فاتت دي لو كان قلت له: "والله لو ما اديتك"، يعني لو قاومت، يعني لو كان ابديت اي يعني مظهر بتاع مقاومة، معناتها كان حيحصل تغيير كبير، او كان ما حيسرقني الفترة دي كلها. فالشعب الإريتري لو يعني اللحظة اللي يبدأ يقاوم فيها أو يقول لا، معناتها الهجدف والمجموعة الحاكمة خلاص يعني نهايتها تبقى انتهت يعني. فهي بس النقطة بتاعت الرفض والنقطة بتاعت المقاومة هي بس تبدأ كشرارة. ده المنتظر من الشعب الإريتري. Thank you ዶክተር በሽር። ኡስታዝ ተኽለ መፂኡ ኣሎ መስለኒ። ኡስታዝ ተኽለ ናባኻ። ኦኬ፣ ተመሊሰ ኣለኹ። I hope ሕጂ ዝሓሸ ክስታይ ክህልዋ። ትሰምዑኒ ኣለኹም? ወደ ሓሸት ትመስል ኣላ። እስከ ግበረላ ብኡ ቀፅል። ሕራይ፣ ብጣዕሚ ፅቡቕ። እሞ እቲ ኩነታት ናይ ህዝብናን ኩነታት ናይ ስርዓት ኣስመራን ከምዚ ሕጂ ከነልዕሎ ዝፀናሕና ጉዳይ እዩ። ምልስ ኢልና ክንሪኦ ከለና ከዓ ኣብ ኩነታት ናይ ተቃውሞ ብመጠን እቲ ስፍሓት ናይ ፀላኢኡ ንዕኡ ዝምጥን ናይ ተቃውሞ ሓይሊ ክንፈጥር ኣይከኣልናን። ወግሕ ፀብሐ ውድባት ኣብ ምርባሕ፣ በርጌሳውያን ማሕበራት ኣብ ምርባሕ፣ ዋላ እቲ ህዝባዊ ናዕቢ እውን ህዝባዊ ናዕቢ ኮይኑስ ዝተፈላለየ ኣሽማት ዝወሃቦ ህዝባዊ ናዕብታት ኣብ ምርባሕ ኢና ንርከብ ዘለና። ግደ ሓቂ ክንዛረብ እንተ ደኣ ኮይንና፣ ካብዘን ብቁፅሪ ብርክት ዝበላ ፖለቲካውያን ውድባት ዋላ ሓንቲ እውን ትኹን ንህግደፍ ፅንፅያ ዓይኑ ከተንፍረሉ ትኽእል ዓቕሚ ዘጥረየት የለን። እቲ ኩሉ ተኣኪቡ በርጌሳዊ ማሕበሩ ይኹን ህዝባዊ ማዕበሉ ይኹን ፖለቲካዊ ውድቡ ነዚ ሓይሊ እዚ ጠርኒፍካ ግን ንስርዓት ህግደፍ ክብዳህ ይከኣል ነይሩ እዩ። ሓድነት ቁም ነገራ ንብዙሓት ይረዳኣና እዩ። ኣብ ተግባር ግን ኩሉ ግዜ ነናይ ውድብና ምዕባይን ነናይ ውድብና እንታይ ካ ትብሎን ጥራይ ኢና ነርኢ። ኣብ ገለገለ ሕልፍ ኢልካ እውን እተን ገለገለ ውድባት ኣብ ዓመት ዋላ ሓንቲ ገጽ እውን ትኹን ጽሕፍቲ ዘይጽሕፋ ወይ እውን ንስርዓት ህግደፍ በዚኣ ከተዳኽሞ ትኽእል እያ ዝበሃል ምንቅስቃስ ከይገበራ ናይ ኮፍ ኢልካ ምጽባይ እንታይ ኢኻ ትብሎ ዘርእያ ውሑዳት ኣይኮናን። ስለዚ እዚ ኣመል እዚ ክተርፍ ኣለዎ። ሓደ ግዜ ሲ ኣብ ሓንቲ ንእሽቶ ቁሸት ናይ ኣሜሪካ ሓደ ጽቡቕ ናብራን ጽቡቕ ኣታዊ ዝነበሮን ሰብኣይ ጥሮታ ይኣቱ። ሕጂ ንሱ ዝሓሰቦ ምስቲ ዝሰርሖን ዘዋህለሎ ገንዘቡን ብጣዕሚ ሕጉስ ዝኾነ ናይ ጥሮታ ግዜ ከሕልፍ እዩ ነይሩ ተስፍኡ። ኮይኑ ግን ኩሉ ግዜ ምስ ሰበይቱ መገሻ ይኸይድ ቫኬሽን እሞ ክምለስ ከሎ ወዱን ጓሉን ነይሮሞ በቃ ካብኡ ይሃድሙ፣ እንቋዕ ደሓን መጻኻ እውን ኣይብልዎን። ሓዳስ መኪና እንተገዝአ ሰሙን ካብኡ ይጠፍኡ። ሕጅስ ተባሂሉሎም። ስምዑ እንዶ ኢልዎም፣ እንታይ ኮንኩም ኢኹም ንስኻትኩም ገይሸ ክመጽእ ከለኹ ገጽኩም ትጠውዩ? ሕጂ ኸኣ መኪና ሓዳስ ገዚኤስ እንቋዕ ሓጎሰካ ከማን ኣይበልኩምንን ኢልዎም። ዳድ ዝተሓጎስና መስለካ? ንስኻ እኮ ገንዘብና ኢኻ ትውድኦ ዘለኻ ኢሎሞ። ሕጂ ንሱ ናይ ብሓቂ ይሓዝን፣ ስትረስ እውን ይገብረሉ። ክሳብ እቲ ናቱ ጓሂ እቶም ደቂ ዓዱ ማለት እታ ንእሽቶ ስለ ዝኾነ እታ ቪሌጅ ኣብ the same coffee shop ኸዱ፣ the same መዘናግዒ ቦታ ኸዱ። ሕጂ ሓዚኑ ሪኦሞ። ሕጂ እቶም ደቂ ዓዲ እንታይ ኮይንካ ኢኻ ትበሎ ዋላ ሓንቲ ይብሎም። ሕጂ ሓደ ጋዜጠኛ ነይሩ ኣብቲ ዓዲ፣ እከላሲ ከምዚ ከምዚ ኮይኑ ኣሎ እሞ በጃኻ ኢንተርቪው ኣግብሮ እሞ ጸቒጥካ እንታይ እያ እታ ሽግሩ በጃኻ ፍለጠልና፣ ንሕና እውን ዝሕገዝ ተደኣ ኮይኑ ክንሕግዞ ብሎ ኢሎሞ። ሕጂ ኢንተርቪው ከግብሮ ከይዱ እቲ ጋዜጠኛ፣ ከምቲ ኩሉ ልሙድ መእተዊ ምስ ገበሩ፣ ከመይ ኣለኻ? ኢንጆይ ዶ ትገብሮ ኣለኻ ሪታየርመንት? ኢልዎ። መቸም ደሓን እዩ ኢልዎ። ሕጂ ቆልዑት ኣለዉኻ ዶ? ኢልዎ። እወ ኣለዉኒ። እዋ፣ ዕድሜኦም ኣብ ናይ ስራሕ ግዜ በፂሑ ድዩ? እዋ፣ ኣብ ናይ ስራሕ ግዜ ስወ በፂሑ። እሞ እንታይ ይሰርሑ? ኢልዎ። ሕጂ ብእንግሊዝያ ወይተርስ እዮም ኢልዎ። ዋ፣ ሕጂ እቲ ጋዜጠኛ ገሪምዎ፣ ሰብኣይስ ሚልዮነር እዩ፣ ደቁሲ ኣብ ሬስቶራንት ዝሰርሑ፣ እንታይ ጉድ እዩ ኢሉ። ወይተርስ ኣበየናይ ሬስቶራንት? ኢልዎ። እዋ፣ ኣብ ሬስቶራንት ዝሰርሑ ዶ ኢለካየ? እሞ ኣበየናይ ባር ደኣ ሰርሑ? ኢልዎ። ኣብ ባር ሰርሑ እውን ኣይበልኩኻን ኢልዎ። እዋ፣ ወይተርስ እዮም እንደ ይብልካንን ኢልዎ። እዋ፣ እዋ፣ ወይተርስ፣ ወይተርስ ማለት እኮ ተጸበይቲ ማለት እዩ። ኣነ ክሳብ ዝመውት ዝጽበዩ ዘለዉ እዮም እምበር ስራሕ የብሎምን ኢልዎ። ሕጂ ኸኣ ኣብ ገለገለ ናትና ውድባት ምናልባት ስርዓት ክወድቀልና ተጸበይቲ ዝኾንና ንመስል ኣለና መስለኒ እሞ፣ ብምጽባይ ጥራይ ነቲ ስርዓት ክንቅይሮ ኣይንኽእልን ኢና። ንሕና ባዕልና ኢና ንቕይሮ። እታ ናይ ምጽባይ ባህሪ ከነጥፍእ ኣለና ባህላይ። زي ما ذكرنا الآن، يعني حال المعارضة وحال الشعب، هو كما، يعني زي ما ذكرنا في النقاط السابقة. أما بالنسبة للمعارضة، الفترة اللي فاتت أثبتت المعارضة إنها هي ما قدرت تشكل أي تأثير على النظام، سوى إنه بس تضاعف أعدادها، وكل يومين ثلاثة يعني معارضة جديدة ومعادلات متوالية، يعني شغالين يزيدوا في أعدادهم. وكل الموجود في الساحة في الفترة الحالية، ما فيه ولا حزب أو مجموعة تقدر تمثل نوع من يعني أشكال التهديد أو الإزعاج حتى للنظام، يعني ما بتأثر فيه على الإطلاق. إذا كان مثلًا المعارضة حاولت، كثفت جهودها ولمت جهودها ووحدت نفسها، يمكن كانت حتعمل تأثير. لكن المصيبة في إنه عدد لا يستهان به من الناس موجودين، يعني عاملين نفسهم معارضة، لكن يمكن ولا يوم طلعوا بيان ولا يوم عملوا يعني أي نشاط يذكر، بس مسمين نفسهم حزب أو مجموعة معارضة وقاعدين يعني ومنتظرين. ديل يمكن أنا أمثلهم بنكتة صغيرة، اللي هو في مثلًا، أو في نكتة بتقول إنه كان في واحد مشى، يعني كان شغال وبقى غني جدًا، فكان لما قروش إنه مثلًا يعيش بها، فكان مفتكر إنه هيعيش حياة جميلة في المعاش وكده، وحيكون مرتاح في فترة المعاش لأنه اشتغل ولما قروش كويسة. لكن الحصل إنه لما في فترة المعاش، لما يطلع إجازة هو وزوجته، لما يرجع أولاده بيكونوا زعلانين ويقاطعوه لفترة أسبوع، أسبوعين. لما يشتري مثلًا عربية جديدة، بيكونوا صارين وزعلانين وكده. فاستغرب من الحاجة دي، يعني قال، يعني كل ما أنا انبسط أو أعمل شيء، الناس ديل بينزعجوا ليه شنو كده. فقام ناداهم، قال لهم: "الحاصل شنو؟ انتوا مثلًا كل ما أنا أسافر إجازة، أجي هنا تكونوا زعلانين وقاطعوني وكده، وهسه حاليًا اشتريت عربية، حتى ما في زول فيكم قال لي مبروك وكده." قالوا له: "يا أخي، أنت ما قاعد تضيع في قروشنا." فاستغرب، فالحاجة دي زعلته جدًا يعني. فكان عنده أصحابه، ناس بيقعدوا معاه، فحاول يسألوه، حتى وضعه اتغير يعني، بقى عنده ضغوطات وستريس بسبب الكلام اللي قالوا له أولاده. فحاولوا يضغطوا عليه أو حاولوا يتكلموا معاه إنه يوريهم مشكلته وكده، لكن رفض إنه يتكلم بأي كلام. في النهاية، كان في صحفي في المنطقة، والمنطقة صغيرة يعني، الناس تعرف بعض وكده، فقاموا قالوا للصحفي: "يا أخي، الزول ده عنده إشكالية زي دي في الفترة الأخيرة، دايرينك تعمل معاه نظام مقابلة كده، وتطلع لنا مشكلته، نحن لو نقدر نساعد هنا عشان نساعد." فأثناء ما هناك، فقام الصحفي بيسأله، قال له: "أها، كيف فترة المعاش؟ وإن شاء الله مستمتع وأمورك ماشية تمام؟" قال له: "تمام، كويس، تمام." قال له: "يا أخي، عندك أولاد وكده؟" قال له: "أيوة، عندي." قال له: "أولادك هم يعني وصلوا مرحلة الشغل وكده ولا لسه صغار وكده؟" قال له: "لا، لا، شغالين." فقال له: "شغالين شنو؟" ويترس، هنا باللغة بالإنجليزية ويترس بتعني منتظرين، وفي نفس الوقت بتعني يعني نظام جرسون في مطعم أو في فندق أو في، يعني، جرسون بصفة عامة، يعني، أو خدمة العملاء. فالترجمة الحرفية بتاعتها يمكن هي الجرسون. فقام قال له: "يا أخي، أنت زول غني." استغرب الصحفي إنه مثلًا رجل يعني غني وكده، ويكون أولاده يكونوا شغالين جرسونات وكده. فقال له: "أنت أولادك شغالين في جرسون في مطعم؟" قال له: "لا، أنا ما قلت لك هم جرسون، قلت لك هم منتظرين، ويترس. فويترس دي ما معناتها إنه فقط مثلًا، معناتها إنه هم بس منتظرين، قاعدين منتظرين أنا أموت عشان ياخدوا القروش دي." فاستغرب الصحفي وفهم الموضوع يعني. وقال، شبه النقطة دي بأغلب المعارضة، إنه عاملين هناي ومنتظرين، قاعدين منتظرين النظام ده يموت أو يقع عشان ياخدوا الورثة ويستلموا بس زي ما وهم قاعدين. تفضل إن شاء الله. Okay, thank you. ሕጂ እንታይ እቲ ጉዳይ፣ እቲ ብሓፈሽኡ ጉዳይ ተቃውሞ ኣካይድኡ ከመዓራሪ ይግባእ። እቲ ክንከዶ ዝጸናሕና ናብ ዓወት ከብጽሓና ዝኽእል መገዲ ኣይኮነን። ኣብ ክንዲ ንምንታይ መዓልቲ መዓልቲ በዚ በርጌሳዊ ማሕበር፣ በቲ ህዝባዊ ናዕቢ፣ በቲ ይኣክል፣ በቲ ብርጌድ ንሓመዱ ዝፍጠሩ ዘለዉ ኢልና ክንግረም ኣይግባኣናን እዩ። እቲ መልሱ ባዕልና ንፈልጦ ኢና። ንሕና ኤፌክቲቭ ዝኾነ ስራሕ ንሰርሕ ነርና ተንኸውን፣ ኩሉ ህዝብና ኣብ ጎንና ምዓሰለ። እቲ ንሕና ንሰርሖ ዘለና ግን ስለ ዘየዕገቦም፣ ምናልባት ካብ ናትና ዝሓይሽ ክፈጥሩ ይኽእሉ እዮም ዝብል ዕግበት ስለ ዘለዎም እዮም ብየማን ብጸጋም መዓልቲ መዓልቲ እዚ ንሪኦ ዘለና ምትእኽኻባት ዝፍጠር ዘሎ። ሕጂ እውን ርሑቕ ኣይኮነን። ኩላትና ሓደ ነንበይንና ኮይና ከነድምዖ ንኽእል የለን። እዚ ብተግባር ኣሚንና፣ ፖለቲካውያን ውድባቱ፣ በርጌሳውያን ማሕበራቱ፣ ህዝባዊ ናዕብታቱ ብምሉኡ ተጠርኒፉ ኣብ ሓደ ቅልጽም እንተ ደኣ መጺኡ ነዚ ስርዓት እዚ ክኣልዮ ዝኽእል። ነዚኣ ኣበርቲዕና ክንሰርሓላ ክንክእል ይግባኣና። ንሱ ኢለ ኣብኡ ከለኹ ናብቲ ኩነታት ናይ ኤርትራ ሃገራዊ ባይቶን ኩነታት ሰፊሕ ጽላልን ከሰጋግረኩም እየ እሞ ነዚኣ ተርጉመለይ ናብ ካልእ ክስታይ ክንኣቱ። أوكي، بيلا، ጽቡቕ። وبالتالي الآن لا زالت الفرصة موجودة للمعارضة إنها تعمل مراجعة شاملة وحقيقية، لأن هي تقدم شغل يكون مقنع للشعب الإريتري، ويقدر يقدم شيء لهذا الشعب. والآن نحن يعني لو نلاحظ، كل فترة بتطلع مجموعة مثلًا زي يأكل، برقد نحمدو وغيرهم من المجموعات اللي قاعد تظهر كل فترة. فيجب إنه ما نستغرب، لأنه ما قدمنا كمعارضة، ما قدمنا شيء يقنعهم بإنه في عمل جاد وعمل حقيقي لإسقاط النظام قاعد يمشي في أرض الواقع. فبالتالي هم يعني الشغل الماشي ده ما مقنعهم وما مقتنعين به، فبالتالي هم عندهم، يعني بيجيهم قناعات أو بيحاولوا يفتشوا سبل أحسن وذات فعالية أعلى لأنه يسقطوا النظام الموجود ده أو يعملوا شيء له عنده تأثير على النظام. يعني إحنا إذا كان كمعارضة، كمنظمات مجتمع مدني، كأحزاب، يعني كل الكيانات الموجودة في الساحة، إذا قدرت وحدت عملها، يمكن تقدر تقنع المجموعات اللي قاعدة تطلع كل مرة دي، تقلل منها وتقدر تقدم شيء للشعب ده. فهذا ده الأحوال الموجودة فيه المعارضة. حننتقل للمحور الأخير، أو المحور اللي بعده، اللي هو محور المظلة. المجلس الوطني. المجلس الوطني، سوري، المجلس الوطني، وإن شاء الله واصل. ቅድሚያ ግን ቁሩብተይ ከም መጠቓለሊ ብዛዕባ እዚ ዝኸይድ ዘሎ ህዝባዊ ናዕብታት፣ ኣነ እውን ከም ርእይቶይ፣ ሓደ ንምንታይ እዮም ተበጊሶም፣ ንሕና ከለና ንምንታይ ናባና ዘይኣተው ዝብል ቅሬታ የብለይን። መበገሲኦም እውን ብመጠኑ ስለ ዝርዳእኒ፣ ኣብቲ ሓንቲ ወስ ከብለሎም ዝደሊ ግን፣ ህግደፍ ንዓና ብሃይማኖት ክፈላልየና ይደሊ፣ ብኣውራጃታት ክፈላልየና ይደሊ፣ ብሬጅንስ ብከበሳን ብመታሕትን ክፈላልየና ክእል። ንሱ እዩ ከዓ እቲ ለይትን መዓልትን ዝፅዕሮ። ስለዚ እቲ ኩሉ ክፈጥርዎ ዝኽእሉ ምትእኽኻባት ሃገራዊ መልክዕ ክህልዎ ከገብርዎ ፃዕርታት ከካይዱ ኣለዎም። ሃገራዊ መልክዕ ዘይብሉ እንተ ደኣ ኮይኑ ኩሉ ግዜ እንዳተዳመናን እንዳተጓነፅናን ኢና ክንነብር። ነዚኣ ኤፌክቲቭ ኢሜድየትሊ ፍታሕ ዘድልዮ ጉዳይ ስለ ዝኾነ ክሓስብሉ እውን ኣተሓሳስቦም ንእግረ መንገደይ። قبل الختام بس أحب أوجه شوية كلمة صغيرة للكيانات اللي بتظهر زي أكل والمجموعات الأخرى، يعني المشابهة لها. الشعبية، الحركات الشعبية. الحركات الشعبية اللي بتظهر. أنا ما عندي، يعني ما عندي عليهم أي، أنا أتفهم مواقفهم وأتفهم الأسباب اللي قاعد تخلي الحركات زي دي تقوم. لكن الشيء الأساسي اللي أنا أحب أنبههم عليه إنه النظام دائما يعمل ليل نهار إنه يفرقنا، سواء كان بالدين، بالتكوينات القومية والقبلية وبالمناطقية. يعني دي النقاط اللي بيلعب عليها النظام. فأتمنى إنه وأنبههم إنه في كل تحركاتهم أو الحركات اللي تنشأ مجددا أو الموجودة حاليا تحاول تنتبه للنقطة دي وتحاول تخلي العمل الشعبي اللي يتعمل يكون شامل للشعب الإريتري كله ويمثله ويضمن وحدته عشان يكون العمل عنده تأثير إيجابي. تفضل. ካብኡ ሓሊፈ ብዛዕባ ኤርትራዊ ሃገራዊ ባይቶ ንእሽቶ ክብለኩም። ኤርትራዊ ሃገራዊ ባይቶ እቲ ኣጀማምርኡ ኣብ 2008 ኮይኑ፣ ናይ መጀመርያ ኣኼብኡ ኣብ ኣቃቂ 2010፣ እንደገና ቀዳማይ ሃገራዊ ጉባኤ እውን 2011 ዘሰላሰለ ምትእኽኻብ እዩ ነይሩ። ናይ ኣዋሳ ወይ ከዓ ቀዳማይ ሃገራዊ ጉባኤ ንህዝቢ ኣፀቢቑ ማለተይ ዓቢ ተስፋ ዝሃበን ሰፊሕ ምትእኽኻብ ናይ ተቃወምቲ ሓይልታት ዝገበረን እዩ ነይሩ። ኣብ መንጎ ግን ንኣሽቱ ንኣሽቱ ክሰግሮ ዘይክእል ፀገማት ኣጓኒፍዎ። ምናልባት ኢድ ናይቲ ስርዓት እውን ነይርዎ ክኸውን ይኽእል። ማለተይ ዕዙዝ ዝኾነ መፅናዕቲ ስለ ዘይተገብረሉ እምበር፣ ኣብቲ ዝዓበየ ጉዳይካ ትሰማማዕ ክነስኻ ኣብ ማይኖር ነገራት ተፈላሊኻ ካብ ስራሕ ጠጠው ትብል እንተ ደኣ ኮንካ ኢድ ፀላኢ ከይሃለዎ ኣይተርፍን ኢኻ ትብል። ንነዊሕ ዕንቅፋታት ተዓናቒፉ ድሕሪ ምፅናሕ ኣብ 2019 ኣብ ስቶክሆልም ካልኣይ ጉባኤ እዩ ገይሩ። ነቲ ኣሎ ዝበሃል ዝነበረ ኣብ ቅድሚኡ ዝነበረ ጉድለታት ኣሪሙ እውን ኣብነት ሕጂ ንሕና ኣብ ቀዳማይ ሃገራዊ ጉባኤ ነቲ ኩሉ ዝተረፈ ሃገራዊ ማለት ፖለቲካውያን ውድባትን ብርጌሳውያን ማሕበራትን ናብ ኤርትራ ሃገራዊ ባይቶ ጆይን ክገብራ ክሕወሳ መፀዋዕታ ንገብር ነርና። ኣብ ካልኣይ ሃገራዊ ጉባኤ ግን ነዚ መኣረምታ ጌርናሉ። እቲ ንዑ ናባና ምባል ምናልባት ንዓቶም እውን ደስ ዘይክብሎም ስለ ዝኽእል ኣብ ክንዲ ንዑ ናባና ንብል ናይ ሓባር ፅላል ንመስርት ብዝብል ሓሳብ ቀይርና፣ ንኩለን በርጌሳውያን ማሕበራትን ፖለቲካን ውድባትን ኣብ ውሽጢ 6 ወርሒ መፀዋዕታ ጌርና፣ ኣብ ውሽጢ 1 ዓመት ከዓ ጉባኤ፣ ጠቕላላ ጉባኤ ናይ ኩሉ ተቃውሞ ሓይልታት ክንገብር ኮሚትመንት ሒዝና ወፂና። ሰብ ኣብዚኣ ተርጉመለይ። ያ። الآن النقطة اللي حنتكلم فيها عن المجلس الوطني. المجلس الوطني كما هو معروف إنه بدأ اجتماعاته الأولى في 2008 وواصل 2010 اجتماعه لحد 2013، و2013 مؤتمر أواسا اللي هو المؤتمر الأول أعطى أمل كبير للشعب بأنه حيعمل نقلة، لأنه كان فيه تجمع كبير من الفاعلين الإريتريين، سواء كان المعارضة، أحزاب المعارضة ومنظمات المجتمع المدني. لكن بعض النقاط الصغيرة بقى يعني خلقت عقبات وبقت عراقيل لأنه العمل يقيف. يعني لا أستبعد إنه يكون النظام عنده يد في إنه يخلق العراقيل دي، أو كمان يتسبب في إنها تكون مشاكل بين الناس. وطبعا لما يكون في إجماع بهذا الشكل وتظهر عراقيل تعتبرها صغيرة لكن تكون فعلا معضلة بالنسبة للعمل المعارض، فأكيد بيخلينا نشك في إنه حتى النظام عنده يد فيها. بكل الأحوال استمر الوضع بكل الإشكاليات. في 2019 في ستوكهولم تم عقد المؤتمر الثاني للمجلس. وفي المؤتمر الثاني تم الالتزام بأنه الناس قبل كده كان بتقول مثلا منظمات المجتمع المدني تخش تكون من ضمن المكونين للمجلس، أو تدعوهم بأنه ينضموا للمجلس الوطني. فقالوا أحسن نصحح النقطة دي، وبدل ندعوهم إنه يدخلوا للمجلس الوطني، نقوم خلال 6 شهور ندعو لاجتماع عام أو نعمل مظلة تضمنا كلنا. فهذا الالتزام اللي طلعنا به من المؤتمر الثاني. تفضل. እቲ ማእከላይ መሪሕነት ኣብ ካልኣይ ሃገራዊ ጉባኤ ዝተመረፀን ብፍላይ ከዓ እቲ ፈፃሚት ኣካልን ካብ 2019 ድሕሪ እቲ ጉባኤ ጀሚሩ ክሳብ እዚ ሕጂ ዘለናዮ ግዜ ዳርጋ ኣስታት 90 ካብ ሚእቲ ስርሑ ኣብ መስርሕ ናይ ሰፊሕ ፅላል ተፀሚዱ ፀኒሑ እንተበልኩ ምግናን ኣይኮነን። መስርሕ ሰፊሕ ፅላል ካብ ሚኒሶታ ጀሚሩ ኣብ ዝተፈላለየ ቦታታት ብፍላይ ከዓ እቲ ናይ ኮቪድ ግዜ ምስ መፀ ከዓ ብዙም እንዳገበረ እቲ ኩሉ ዘድልዮ ቀረባቱ ኣፃፊፉ እዩ። ንኣብነት እቲ ዝዓበየ ሰነዳቱ ተዘይተጋግየ ኣብ 2021 ገፁ፣ 21 22 ኣፃፊፉ ኣቕሪቡ ናብተን ኩለን ኣብ መስርሕ ዝነበራ ውድባት ኣረኪቡ። ኩለንተን ኣብኡ ዝዋስኣ ዝነበራ ውድባት እውን ኣንቢበን ተረዲኤን ኩለን ተቐቢለንኦ ዝፈረማሉ ሰነድ እዩ። توقف. يا. من بعد اللجنة اللي تم اختيارها أو اللي تم اختياره في المؤتمر الثاني، اللي هو اللي عقد في ستوكهولم 2019، نقدر نقول حققت حوالي 90% من عملها لإنشاء هذه المظلة، المظلة الجامعة اللي بتجمع كل المجتمع المدني والأحزاب. ويعني حتى في فترة اللي كان فيها الكورونا، كان في اجتماعات تتم عبر الزوم، وحاولوا يعني إنه يوصلوا الأوراق هذه أو الأوراق اللي تم إعدادها لأغلب الجهات، وتم التوافق عليها من أغلب الاتجاهات. ኣብዚ ነካይዶ ዝነበርና መስርሕ ሓንሳብ ተኽላይ፣ ሓንሳብ ፕሊዝ። ተኽላይ፣ መርሓባ። ቁሩብ መኣረምታ ናይ ምትርጓም ኣላትኒ። قاعد يقول الأوراق المستندات المعدة من اللجنة المشتركة للقوى السياسية تم الفراغ منها لكلها وبقت جاهزة، قاعد يقول من 2021 ل 2022. Thank you. Sorry. እድሪስ ኣሕመድ፣ thank you. 21. Thank you, brother Idris. Thank you, thank you. And ከመይ ውዒልካ ኸ? ሕራይ እሺ። ኣብዚ መስርሕ ናይ ሰፊሕ ጽላል ብኹሉ ስሙዝ እዩ ነይሩ ክበሃል ኣይከኣልን። ብዙሕ ባምፕስ ነይርዎ እዩ። ነቲ ኣብ ሰፊሕ ጽላል ጥቕሚ የብለይን ዝበለ ዝኾነ ምስምሳት እንዳምፀአ ንድሕሪት ክጎተና ጸኒሑ እዩ። ንሕና እውን ብህድኣት ነዚ እንዳበዳህና ናብዚ ሕጂ በጺሕናዮ ዘለና ክንበጽሕ ኣኽኢሉና እዩ። ሓደ ካብቲ ዝዓበየ መሰናኽል ኮይኑ ዝገጠመና እቲ ኣብ ሰሜን ኢትዮጵያ ዝተኸሰተ ኲናት ኣመኽንዩ ገለ ምስ ሰራዊትና ዝብል መርገጽ ወሲዶም፣ ገለ እውን ምስ TDF ተሓባቢርና ነቲ ስርዓት እዚ ክነልግሶ ኢና ኢሎም ኣብቲ ባይቶ ዓቢ ማዕበል፣ ዓቢ ነውጺ ተፈጢሩ ነይሩ። ኮይኑ ግን ማእከላይ መሪሕነት ኣብ ካልኣይ ምዱብ ኣኼብኡ ነዚ ክልተ ጫፋት እዚ ኮኒኑ፣ ሓደ ንኹላትና ብሓባር ከስርሓና ዝኽእል ሜሞራንዶም ሒዙ ወፂኡ። ንሱ ኸዓ እንታይ እዩ? ኣረዳድኣ ሒዙ ወፂኡ። ንሱ ኸዓ እንታይ ነይሩ? ጉዳይ ኤርትራ ብኤርትራውያን፣ ኢድ ምትእትታው ናይ ወፃኢ ዘይብሉ፣ ኣርባዕተ ሓሙሽተ፣ እንታይ ኢኻ ትብሎ፣ እዚ ነጥብታት ዘለዎ፣ ብኡ ተረዳዲእና ንቕድሚት ንኽንከይድ ኩልና ዝተሰማማዕናሉ ጉዳይ ኮይኑ፣ ነቲ መስርሕ ናይ ሰፊሕ ጽላል ቀጺልናዮ። እቲ መስርሕ ናይ ሰፊሕ ጽላል እውን ኣብ ጽቡቕ ደረጃ በጺሑ፣ ኩነታቱ ኣጻፊፉ፣ ነቲ ቁጽሪ ናይ ግዝያዊ መሪሕነት ወይ ከዓ መሰጋገሪት መሪሕነት ካብ ኩለን ተሳተፍቲ ውድባት ተዋፂኦም ነብሶም እውን ምስ ሰርዑ፣ ብወገን ኤርትራ ሃገራዊ ባይቶ እንደገና ንእሽቶ ሂክኣፕ ተረኺቡ። ተመሊስና ንሕና ሽግራትና ኣመዓራሪና ክንምለሰኩም ኢና ኢልና ካብኦም ተኣሊና ዳርጋ ሓሙሽተ ሽዱሽተ ወርሒ ክሳብ ሕጂ ተፈሊና ኣለና። ቀጽል። للوصول للنقطة اللي وصلنا لها في هذا الموضوع ما كان سهل، تم يعني بذل مجهود كبير جدا، خاصة في فترة الحرب اللي كانت دايرة في شمال تجراي، في شمال أثيوبيا اللي هي في تجراي. في جزء كبير من الناس أو يعني من المعارضة قالوا نحن مع الجيش، وفي جزء بقى مع الإشكالية اللي كان حصلت بصفة عامة في فترة الحرب الأثيوبية أو حرب تجراي. لكن بعد ذاك قدرنا نصل لنقاط، يعني حوالي أربعة خمسة نقطة اللي هي بتقول إنه قضايا الإريتريين تحل بالإريتريين وكده. قدرنا نصل لنقطة جامعة، لكن مع الزمن حصل إشكالية داخل المجلس الوطني. فقلنا يا أخي نحن عندنا شوية إشكاليات، نصلح الإشكاليات دي ونرجع لكم مرة تانية. فحوالي 6 شهور نحن يمكن هسه حاليا ما شاركنا في العمل ده، إذا كانت الترجمة صحيحة. والمتابعين كمان يمكن تساعدونا. ممتاز، ممتاز. ኦኬ፣ እቲ ጉዳይ ከምዚ ኮይኑ፣ ዳርጋ ንሓሙሽተ ሽዱሽተ ወርሒ ካብኦም ተፈሊና፣ ገዛና ዓጺና፣ እቲ ኣብ ውሽጥና ዝነበረ ፍልልያት ንምእራም ብዙሕ ጻዕርታት ኣካይድና። እቶም ጽቡቕ ትምኒት ወይ ከዓ ምንዮት ናይ ሰፊሕ ጽላል ዘለዎም ኣባላት ኤርትራ ሃገራዊ ባይቶ ኣብዚ ናይ ሎሚ ኣጋጣሚ ኣዝየ ከመስግኖም እፈቱ። ብዙሕ ጻዕርታት ከፊሎም እዮም። ድሕሪ እዚ ኩሉ ጻዕርታት ድማ እቲ ሰፊሕ ጽላል ከካይዶ መዲብዎ ዘሎ ኮንፈረንስ ንኦገስት እዩ፣ ንወርሒ 8። ንሕና እውን እቲ ኩሉ ዝነበረና ፍልልያትና ዳርጋ ኣወንዚፍና ኣብ ጉባኤ ከባቢ ወርሒ 7 ኣቲና ነቲ ናይ ወርሒ 8 ከነርክበሉ ኢና ዝብል ዓቢ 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 ተስፋ ኣለና። ኣብ ጽቡቕ መንፈስ ኢና ዘለና። እቲ ን5 ዓመት ዝጸዓርናሉ ጻዕሪ ፍረ ከምጽእ እዩ ዝብል ጽኑዕ እምነት ኣለኒ። نعم، فبالتالي نحن في المجلس فترة ال5 شهور دي حاولنا نرتب أوضاعنا ونحاول نحلحل نقاط الخلاف اللي بيناتنا. فالآن، أولا أحب أشكر لكل الناس اللي عندهم، يعني، يتمنوا إنه المظلة الجامعة أو المظلة الكبيرة دي نقوم، لأنه يعني على المجهود اللي هم قاعدين يعملوه. ونقدر نقول إنه ثمرة المجهود البذل في فترة ال5 سنين اللي فاتت قرب إنه إن شاء الله الناس تشوف ثماره. فالآن في آمال إنه، أو يعني في شهر 8 الجاي حيكون في الاجتماع، أو هو ጉባኤ ይኸውን ወላ ኣኼባ? ኮንፈረንስ፣ ምናልባት መስመር ኮንፈረንስ ክኸውን ይኽእል። I'm not sure እቲ ሽም እንታይ ክኸውን፣ ግን መስመር ጉባኤ እውን ክኸውን ይኽእል እዩ። فحيكون في اجتماع في شهر 8، لكن ونحن في المجلس برضو عندنا هنحاول نعمل مؤتمرنا أو اجتماعنا في شهر 7، على أساس إنه نطلع بمخرجات من هناك ونلحق اجتماع المظلة العامة في شهر 8. እወ፣ እንታይ እዩ እቲ ጉዳይ፣ ጸላኢና ግደፍ ዶ ተፈላሊኻስ ብሓደ ኮይንካ እውን ክትስዕሮ ዲኻ ኣይትስዕሮን ኣብ ምልክት ሕቶ ዝኣቱ ጉዳይ እዩ። ንሕና ንሓድነትና መተካእታ ዘይብሉ ነዚ ስርዓት እዚ ንቕይረሉ መካኒዝም እዩ። ስለዚ እታ ሓድነት ትብል፣ ተሓቢርካ ምስራሕ ትብል፣ ነቲ ፖለቲካዊ ሓይልታት ጥራይ ዘይኮነስ፣ ዋላ ንበርጌሳውያን ማሕበራት፣ ዋላ ነቲ ህዝባዊ ማዕበላት፣ ዋላ እውን ነቲ ሳይለንት ማጆሪቲ ስለ ዝምልከት፣ ንኹላትና ኣብ ሓደ መጺና ብሓባር ክንቃለስ፣ እቲ ህዝቢ እውን ድፍኢት ክገብረልና መጸዋዕታ ገብር። حتى مثلا الآن المجهود لأنه الناس تتجمع وتعمل، مثلا تتكاتف في عملها وتتوحد وتشتغل بوحدة يعني. فحتى يعني خليك من إنه إحنا مفرقين، حتى يعني موحدين، إذا قدرنا هل هنقدر نهزم النظام ده أو ما نقدر نهزمه؟ ده موضوع أصلا، حتى ده كمان يعني صعب إنه الواحد يتكلم فيه، يعني يتأكد من نتائجه. لكن هو الوحدة طبعا أفضل، ولأنها يعني تعني الجميع، الأحزاب ومنظمات المجتمع المدني وحتى الشعب والأغلبية الصامتة وكل الأغلبية الصامتة من الشعب، كل الناس. بالتالي أنا أوجه نداء للكل إنه يعمل على إنه كلنا نوحد جهودنا ونعمل المظلة الجامعة دي، وعشان نقدر نمشي لقدام. እወ፣ እንታይ እዩ እቲ ኩሉ ንዓና ከም መፈላለዪ ነጥቢ መጺኡ፣ ኦ ምስ መንግስትና ኢሎም፣ ኦ ምስ TDF ኢሎም፣ ኦ ምስዚኦም ኣይንሰርሕን ኢና ዝብልዎ ዝነበሩ፣ ኩሉ ንሱ ምስምስ ደኣ እምበር፣ እቲ ሰፊሕ ጽላል ክምራሓሉ ተሰማሚዕሉ ዘሎ፣ እንታይ ኢኻ ትብሎ፣ ሰነዳት ብንጹር ሃገራዊ ሰነድ እዩ። ብንጹር ነዚ ሕጂ ንብሎ ዘለና ንሰራዊትና ዶ ንTDF ኣፕሪሼት ዝገብር ወይ ንዕኦም ኣድቮኬት ዝገብር ኣይኮነን። ስለዚ እቶም ተተመላሊሶም ዋላ ነዚ ርእስቲ እውን እዚ እውን ኣልዒሎም እናሻዕ ዝደጋግምዎ ዘለዉ እንተተቆጠብሉ ብጣዕሚ ጽቡቕ እዩ። ምኽንያቱ ኣብ ዘየለ ሃውሪ እዮም ኮለል ዘብሉና ጸኒሖም። ካልእ ናይ ግዜ ጉዳይ እምበር እቲ ኩሉ ንብሎ ዘለና ሓይልታት ኣብ ሓደ ዝመጻሉ ሃዋህው ክፍጠር እዩ። ሓደ ግዜ ይኣክል ኣብ ዋሽንግተን DC ኮንፈረንስ ገይሮም፣ ንሕና ከም ኣባላት ሰፊሕ ጽላል ዕድመ ገይሮምልና ኣብኡ ተረኺበ ነይረ። ኣብኡ ዝገበርናዮ መደረ እውን ንዕኦም መጸዋዕታ እውን ስለ ዝነበሮ፣ ብጽቡቕ መንፈስ ተቐቢሎሞ። ንዓይ ዓቢ ተስፋ ዝሃበኒ እንታይ ነይሩ? እራይ ንስኻትኩም እቶም ፖለቲካውያን ሓይልታት ኣብ ሓደ ምጹ እምበር፣ ንሕና እውን ከይወዓልና ከይሓደርና ኣካሉ ክንከውን ኢና ምባሎም ንዓይ ዓቢ ተስፋ እዩ ዝህበኒ። ሕጂ ይኣክል ጥራይ ዘይኮነስ፣ እቲ ካልእ ማሕበራት እውን ንዘለዎ ንኣሽቱ ንኣሽቱ ጉድለታት ኣሪሙ፣ ኣካል ናይቲ ሰፊሕ ጽላል ኮይኑ፣ ነዚ ስርዓት እዚ ንምልዋጥ፣ ማለተይ ዕድመ ናይ ስርዓት እዚ ንምሕጻር ተሓባበርቲ ክንከውን፣ ሕጂ እውን እንደገና መጸዋዕታይ ይገብር። نقاط الخلاف الموجودة في الساحة الآن بسيطة جدا. حتى مثلا اللي بيقولوا نحن مع الجيش الإريتري، أو الناس اللي بيقولوا نحن بنساعد TDF اللي هم قوات تحرير التجر-، قوات الدفاع، دفاع التجراي. في النهاية المستندات اللي تم إعدادها لقيادة المظلة الكبرى تعتبر مستندات أو أوراق تم إعدادها وطنية جدا جدا. فحتى في لقاء مثلا عملوه ناس يأكل، تم دعوتي كممثل للمظلة الكبرى. فحتى كلامهم كان إيجابي واداني أمل إن هم قالوا: "يا أخي، أنتوا اتجمعوا كأحزاب وعملوا المظلة الجامعة دي أو المظلة الكبرى، وأكيد نحن وغيرنا حينضم لكم وحننضم لكم." فدي بتدينا أمل كبير، لأنه نحن إذا عملنا في الاتجاه ده، بنقدر نجمع أكبر عدد ممكن من منظمات المجتمع المدني والحركات الموجودة حاليا. فأوجه ندائي مرة أخرى للعمل لهذا الموضوع. ኦኬ፣ እዚ ምባል ናተይ መግለጺ ኣብዚ ክውድእ እየ። ደጊመ ጸኒምልኩም ብምስማዕኩም የመስግን። የቐንየለይ። وبهذا أختم حديثي عن موضوع اليوم، وأشكركم لحسن الاستماع، وأشكركم كمان، يعني الموضوع الترجمة برضو، إذا كان في أي أخطاء أو حاجات وقعت وسقطت عني سهوا، العذر يعني. شكرا. Thank you ዶክተር ከኣ። شكرا أستاذ ተኽለ፣ شكرا ዶክተር በሽር። ርኢኻ ኢለካ ምሽ፣ ቲፎዞ ሓደሽቲ ክህልዉኻ ይኽእሉ እዮም ዝበልኩኻ። ሓደ መንእሰይ ክላሪፊኬሽን ደልዩ ኣሎ። እንታይ ዝብል ዘሎ፣ ኣቦ ወንበር ናይ ባይቶሲ ነጋሽ ዑስማን ዶ ኣይኮነን? ዋላስ ሕጂ ኣቦ ባይቶ ኢልካ ኣፋሊጥካ ኢሎምን እሞ፣ እዚኦም ብሓደ ወናኒ ሓደ ሰብ ክምርሑ ዝቐነዩ ዝደዓበዩ እዚ ይርድኦም ኒኖ። ስለዚ ሕጂ እቲ ናይ ኤክዚኪቲቭ መራሕን ናይ ክሳይሲ ቁሩብ ኣግልጽ ኣብላታ ኣብርሃሎም እቶም ስትራክቸር ናይ ባይቶ። እወ፣ ንሕና ክልተ ቻምበርስ እዩ ዘለና። ሓደ እቲ ኤግዘኪቲቭ ባዲ ኣለና፣ እቲ ሓደ ከዓ እቲ እንታይ ኢኻ ትብሎ፣ እቲ ኮንግረስ ኣለና። ኣነ ናይቲ ኮንግረስ ኣቦ ወንበር እየ፣ ማእከላይ መሪሕነት ኣቦ ወንበር። ብጻይ ነጋሽ ከዓ ናይ ፈጻሚት ኣካል ኣቦ ወንበር እዩ። ኦኬ፣ ታንክ ዩ ኡስታዝ። ርኢኻ ሕጂ እዚ ሓድሽ ምትእትታው ስለ ዝሕደሶም እቶም መንእሰያትና ከምዚታት ናይ ዲሞክራሲያዊ ክሳት ክነራድኦም ጽቡቕ እዩ። ሓደ ሰብ ጥራይ ክገዝእ የብሉን። ሓይልታት፣ ክፍልታት እውን ነናቱ ርእሲ ከም ዘለዎ፣ ፓወር ሼር ከም ዘለካ፣ መሰልን ሕግን ምምሃር ምግባር ናይ ኩላህና ስለ ዝኾነ፣ ከምዚ ንእሽተይ እታ ሕቶ እኳ ተመሰለት፣ ንኸምኡ ዘይፈልጥ ግን ዓባይ ሕቶ እያ እሞኒ፣ የቐንየለይ ክሊር ዝገበርካያ። ኣይ ሆፕ መንእሰይ ትሰምዓና ኣለኻ፣ ተረዲኣትካ ክትከውን። ሕጂ ናበይ ክንከይድ ኢና ኡስታዝ ተኽለ መሲልካ? ናብ ሕቶታት ኣሎ ኢሎም ዘለዓሉ ኣለዉ፣ ናብኦም ክንከይድ ኢና። እቲ ናይ ኣተሓትታ 2 ደቂቕ፣ 3 ደቂቕ ክበኩም እየ። ድሕሪኡ፣ ድሕሪ 3 ደቂቕ ኣብ 1 ደቂቕ ተወሳኺት ክበኩም እየ። እንድሕር ደየወዳእኹ፣ መዕፀዊ ንክትገብሩላ እታ ሰዓት ኣብዚኣ ቪድዮ ኣብኣ ክትርእይዋ ኢኹም። ዶክተር ነቢል፣ ተርጀማ፣ ተርጀማ እዛ ዝበልኩማ። ኦኬ፣ ሶሪ፣ ዶክተር በሽር፣ እታ ናይ معلش ኣይተበልኩዋን ወላሂ፣ እታ ናይ ኦኬ፣ እታ ናይ قاعد يقول، أنا أترجم لك. قاعد يقول الأخ، سأله، قال له في في واحد من الشباب يسأل رئيس المجلس هو الأخ نقاش، وأنت قدمت الضيف على أنه هو الرئيس، فما عرف الموضوع، اتلخبط عليه، فقال له: "أنت وضح الكلام ده". فقال له: "يا أخي، طبعا نحن عندنا رئاستين، في يرأس الجهاز التشريعي واللي هو بيسمى القيادة المركزية، واللي هو أنا"، قال له، اللي هو تكلاي أبرهة. أما الجهاز التنفيذي واللي هو يرأسه الأخ نقاش عثمان إبراهيم. ده الكلام. شكرا أستاذ إدريس. Thank you. እሞ ናብታ ሕቶታትና ክንከይድና ኣብኣ ኣብታ ደቂቕ፣ 3 ደቂቕ ድሓር 1 ደቂቕ መወሰኽታ ተዘይገበርኩም ተዘይወዳእኩም ክበኩም እየ። እንተ ደኣ ኣብ ተላ ኣርባዕተ ዘይትመልስኩም ካልኣይ ኢድኩም ብምልዓል ክትምለሱ ትኽእሉ ኢኹም። ሕጂ ናብ መን ክኸይድ? ናብ ብርሃነ ረዳ መስለኒ። ብርሃነ ረዳ፣ ብርሃነ ረዳ፣ ኣቶ ብርሃነ ረዳ ናባኻ ዕድል ክበካ እሞ ሕቶኻ ወይ ርእይቶኻ። ሰላማት ነዞም ድሒርኩም ዝመጻእኩም ሰማዕቲ። መርሓባ ተኽላይ ኣብርሃ፣ ጽቡቕ ሌላ። ምናልባት ትከታተሎ ነርካ ትኸውን ኢኻ ኣብቲ ቅድሚ ሕጂ ዝነበረ ሽማግለ ወፂኡ ብዛዕባ እቲ ምቅርራብ ኣብ መንጎ ባይቶን ኣብ መንጎ እተን ካልኦት ፖለቲካውያን ሓይልታትን ትከታተሎ ነርካ ክትኸውን ትኽእል ኢኻ። ሎሚ ጽቡቕ ተስፋ ዝህብ ዘረባ ነጊርካና፣ ግን ተስፋ ጥራሕ ድዩ ወይስ ኣብ ተግባር ዝውዕል ጉዳይ እዩ? ባይቶ ክሳብ ሕጂ ጠጠው ኢሉ እዩ ጸኒሑ ነይሩ በቲ ውሽጡ ዝነበረ ሽግር። ንሕና እውን ንዕኡ ንጽበ ነርና። ሕጂ ተስፋ ጥራሕ ኢኻ ነጊርካና ዘለኻ፣ ናይ ብሓቂ ድዩ ወይስ ኣይኮነን? ክመጽእ ክኸውን ይኽእል ድዩ ወይስ ኣይክኸውንን እዩ? እዚኣ እንተትሕብረኒ ጽቡቕ ነይሩ። Thank you ኡስታዝ ብርሃነ። ዶክተር በሽር ክትተርጉማ? يا الآن يعني لو تابعنا الوضع الحاصل والإشكاليات الموجودة في المجلس وكده، هل نعتبر الكلام اللي أديتنا له أنت واللي قلته لنا، هل هو فقط أمل أم يعني آمال بتناي ولا هي أشياء يمكن تطبيقها على أرض الواقع؟ فيا ريت توضح لنا هذه النقطة. شكرا. ሰላም፣ የቐንየለይ። ሰላም ብርሃነ። ብኣካል እኳ ጸቢቕና ዘይንፈልጥ ተኾንና፣ ምናልባት ብወንጭፍ ነንእሽቶ ሓበሬታ ህልወና እዩ። እቲ ንባይቶን ነተን ካልኦት ሓይልታትን ኣብ ምቅርራብ ትገብሮ ዝነበርኩም ኣስተዋጽኦ እውን ክርስዖ ኣይክእልን እየ፣ ዓቢ ኣስተዋጽኦ እዩ። በዛ ኣጋጣሚ እውን ንነፍስሄር ሓውና ብርሃነ ሱዳን ናው ክዝክሮ ይፈቱ። እቲ ትገብሮ ዝነበርኩም ጻዕርታት ብሓቂ ዝምስገን እዩ ነይሩ። ኮሮና እንተዘይዕንቅፈና እውን ሓደ ስጉምቲ ንቕድሚት ምኸደና ነይሩ። ስለዚ ትገብሮ ዝነበርኩም ኣስተዋጽኦ ብሓቂ ዝምስገን እዩ። ብዛዕባ እዚ ሕጂ ክብለኩም ዝጸናሕኩ ተስፋ ጥራይ ድዩ ወይስ ሓቅነት እውን ኣለዎ ናብ ተግባር ዝልወጥ እዩ ክትብለኒ ከለኻ፣ ኣነ ካብቲ ኩነታትና ብምብጋስ ዘሎኒ ሚዛን እየ ኣቐሚጠ። ብቐሊሉ እውን ክእርም ከለኹ ሲ 100 ኣይህብን እየ። እሞ ነዚ ሕጂ ዝሪኦ ዘለኹ ኩነታት ግን ተስፋ ዝህብ እዩ። ብዝያዳ ካባይ ንላዕሊ ኣብቲ መስርሕ ናይ ሰፊሕ ጽላል ዝተዋስአን ዓቢ ኣስተዋጽኦ ዝገበረን ሓውና እድሪስ ኣብዚ ኣሎ፣ እድሪስ ሑመድ። ንሱ እውን ምናልባት ዘለዎ ርእይቶ ክገልጸልና ይኽእል እዩ። እሞ ኣብኡ ስለ ዝተዋስአ ዝያዳይ እውን ኣፍልጦ ስለ ዘለዎ ማለት እየ። ስለዚ rest assured brother ብርሃነ፣ እቲ ዝብሎ ዘለኹ ውዒሉ ሓዲሩ ኣይተርፎን እዩ ምትግባሩ። የቐንየለይ። Thank you ኡስታዝ ተኽለ። ኡስታዝ እድሪስ ትውስኸላ ነገር ኣሎ ዶ? እዚኣ ዕድል ክበካ። خلاص، أوكي. أستاذ إدريس. ترجم الإجابة وقوم جاوب عليها طوالي، لأنه هو ما هنا. يمكن شكر الأستاذ برهاني للمجهود اللي كان بيقوم به، وفي نفس الوقت قال، هل الموضوع، هل يعني الكلام اللي تحدث عنه، هل هو أمل، أو آمال ساكت أو يمكن تطبيق على أرض الواقع؟ وقال وفقا، أنا لما أقول، لما أخذت الآمال أو أخذت إنه الأشياء هذه يتم تطبيقها وفقا للمعطيات اللي أنا شايفها قدامي، لكن حتى لما أصحح ما بعطي الموضوع 100%، لكن المعطيات كلها أمامي، بتقول إنه نحن يمكن نحقق نجاح كبير، ولو طال الزمن أو قصر، أكيد، سيتم تطبيقها على أرض الواقع. لكن لأنه الأستاذ إدريس كان موجود، يعني وعنده معرفة كبيرة في الأشياء هذه، ويمكن يتحدث لأنه موجود معنا الآن. أستاذ إدريس أمت هو من الأشخاص اللي بذلوا مجهود في إنه يوحي أو يقرب بين وجهات النظر ويعمل لإنه المظلة تقوم. شكرا أستاذ. تفضل. ሰምዓና ኣሎ ድዩ ኡስታዝ እድሪስ? ኡስታዝ እድሪስ ሰምዓና ተለኻ፣ ተዘይኮነ ክምለሰካ ይኽእል እየ። طبعا أستاذ إدريس أمد هو عضو قيادة في المجلس الوطني وعضو المكتب التنفيذي ومسؤول العلاقات الخارجية للمكتب التنفيذي للمجلس الوطني. هو يعني ألصق الناس في الموضوع ده معرفة، يعني زي ما قال الأستاذ سخلاي. نعم. أنا باخذ دكتور ክንሰግር ንኽእል ኢና ደሓን። ኦኬ፣ ሕራይ ኢና ደሓን ክንቅጽል ኢና። ኦኬ፣ ሓንሳ፣ ዕቑባይ ዕድል ክበካ እስኪ ናትካ ቀጻሊ ትሕቶ። ቴንክ ዩ ዶክተር ነቢል። የቐንየለይ። ኣነ ኣብዛ ናይ ሓው ብርሃነ ዘቕረባ ሕቶስ ፎሎው ኣፕ ኮሽን ኣላትኒ፣ ሓው ተኽላይ። እቲ ጽቡቕ ዝገለጽካዮ፣ ንሕና ናብቲ ዝመጽእ ዘሎ ናይ ኦገስት ኮንፈረንስ ንክንሳተፍ ህዝቢ ድፍኢት ክገብረልና ኣለዎ ምባልካ ብጣዕሚ ኣዎንታዊ እያ እዚኣ። ካብዚኣ ብምብጋስ ዝሓለፈ ሓሙሽተ ሽዱሽተ ወርሒ ባይቶ ናብዚ ፖለቲካ ሓይልታት ንኸይመጽእ ዝገበሮ ዕንቅፋት፣ ኣይ ቲንክ ኣብርህ ኣቢልካ ተዝገልጸልና ጽቡቕ ነይሩ። ኣርባዕተ ዝኾኑ፣ እቲ ዝወፀ ኣዋጅ ብኣርባዕተ ዝኾኑ ጉጅለታት ነቲ ዝካየድ ዝነበረ ርክባት ዝተቃወምዎ መግለፂ ኣውፂኦም ነይሮም። እዚ መግለፂ ብባይቶ ከመይ ተራእዩ? ባይቶ ከመይ ገይሩ እዩ ተቐቢልዎ? ንምንታይ ብናይ ኣርባዕተ ዝኾኑ ኣካላት ንሙሉእ ባይቶ ደው ዘብሎ? ንምንቅስቃስ ናይ ባይቶ ደው ዘብሎ? ካብኡ ተበጊሱ ንሕና ናይ ሕዋር ሽማግለ ነይራትና መቀራረቢት። እዛ ናይ ሕዋር ሽማግለ ነዞም ኣርባዕተ ዝበሃሉ ደው ዘበልዎ ነቲ ምንቅስቃስ ንቕድሚት ንኸይስጉም ረኺብናዮም። ረኺብናዮም ንምንታይ ናይ ባይቶ ምንቅስቃስ ደው ተብሎ ኣለኹም ዝበልናዮም፣ ሽግርና ኣብ ባይቶ ባዕልና ክንፈትሖ ኢና ኢሎም። ሕራይ ንሕና ምስ ባይቶ ከነራኽበኩም ምስ በልናዮም እዩ ሽግርና። ሕጂ እዚ ሽግር እዚ ተፈቲሑ ድዩ? ንሕና ባይቶ ክንገብር ኢና ወይ ጉባኤ ክንገብር ኢና ኢኻ ትብል ኣለኻ ኣቶ ተኽላይ። እሞ እዛ ሽግር እዚኣ ተፈቲሓ ድያ ኣብ ጉባኤ ትኣትዉ ዘለኹም ሲ? እታ ተስፋ ዝበላ ናይ ብርሃነስ፣ ብኸመይ ኢና ክንሪኣ ንኽእል? እንተብሪህካያ ዝበለፀት ኮይኑ ይስምዓኒ። ኣይ ቲንክ ብንፁር ከዓ ንሕና ድፊት ንገብረሉ ሰባት ንመነመን እዮም ከዓ ክትነግሩና ክትክእሉ ኣለኩም ማለት እየ። የቐንየለይ። ሶሪ፣ ኣቐዲመ ዝኣተኹ ዳንኤል ዋላ ኣይፎን ሲ ይቕሬታ ግበሩለይ ዝኣተኹ። ደሓን ቀጻሊ ስለ ዝኾነት እየ ሓቢረልካ። ደሓን ዳንኤል፣ ደድሕሪኣ ክበካ ኡስታዝ ተኽላይ ናባኻ። ኡስታዝ በሽክ ትርጉማ ዲኻ እዚኣ? مواصلة لما قاله الأستاذ برهانة في موضوع إنه هل الموضوع أمل وكده. أولا، أحب أشيد إنك أنت قلت، وجهت نداء، لأنه الناس تضغط أو تعمل بجهد، لأنه المؤتمر أو الاجتماع السيمينار اللي حيتعمل في شهر 8، الناس تجتهد لأنه يعملوه. لكن، الحاجة الموقف، يعني، داير أقف عندها إنه لفترة 5 شهور أو ما يزيد، الإشكاليات اللي كانت حاصلة داخل المجلس الوطني، وخاصة من يعني حوالي أربع أحزاب أو أربع مجموعات، أحزاب، ما أقدر أسميهم أحزاب، طلعوا، يعني، هم كانوا العقبة لأنه المجلس يستمر يعني أو يمشي لقدام. وحصلت الإشكاليات دي. حتى نحن في حوار كان عندنا لجنة، حاولنا نلاقي الأربعة مجموعات دي، ولما تكلمنا معاهم هم قالوا: "يا أخي، دي إشكاليات داخلية، يعني إحنا حنحلها داخل المجلس الوطني"، ورفضوا الحديث عنها. فأنا سؤالي، هل أنتوا قدرتوا تحلوا الإشكاليات دي؟ واحد. الحاجة معاه، يعني، الحاجة الثانية، ليه مثلًا أربعة فقط يكونوا عقبة لأنه أنتوا عملكم يستمر؟ فدي النقاط بتاعتي. تفضل. የቐንየለይ ሓው ዕቑባይ። ተመሳሳሊ ሕቶ እዩ፣ ግን ቁሩብ ክላሪፊኬሽን ዘድልዮ። ነቶም ኣርባዕተ ክሳብ ሽዱሽተ ዝኾኑ ኣካላት ዘልዓልዎ ሕቶ፣ ኮንሰርን እውን ንሱ እቲ ቀንዲ ንድሕሪት ዝሰሓበና። ናቶም መስሓቢ ጉዳይ እንታይ ነይሩ? እቲ ሰፊሕ ጽላል በቲ ዝኸዶ ዝነበረ መስርሕ ክሳብ መሪሕነቱ እውን መሪጹ ስርሑ ንክጅምር ተሰማሚዑ፣ ኣብቲ ዝሓለፈ 1 መስከረም እውን ክእወጅ ተሰማሚዕና ኢና ወፂና። ኮይኑ ግን ኣብ ገዛና ሕቶ ይለዓል። ሓደ እንታይ ነይሩ እቲ ናቶም ሕቶታት? መጀመርያ ንዓና ከይገለጽኩምልና ከለኹም ንምንታይ ንሕና ኣብ መራኸቢ ብዙሓን ንሰምዖ? ንምንታይ ዘይሕበረና? ካልኣይ፣ እቲ ፈጢርኩሞ ዘለኹም ስትራክቸርስ ግዝያዊ ኣይመስልን እዩ። እዚ ሓድሽ ንዓና ዝትክእ ኦርጋናይዜሽን ኢኹም ትገብሩ ዘለኹም። ኣብ ውሱን ዝኾነ ስርሓት ክንተሓባበር ሕራይ፣ ግን ከዓ እዚ ብምሉኡ ኣቦ ወንበር፣ ምኽትል፣ ዋና ጸሓፊ፣ ናይ ወጻኢ፣ ናይ ገለ ናይ ገለ ዝበሃል ዘሎ፣ እዚ ሙሉእ ስትራክቸር ናይ ሓደ ውድብ ስለ ዝኾነ ስግኣት ፈጥረልና ኣሎ። ሳልሳይ፣ ንዓይ እውን ኣጋጣሚ ኣብቲ ናይ ሰፊሕ ጽላል ንባይቶ ዝወከለት ሽማግለ ስለ ዝነበርኩ፣ ተኽላይ ኣብርሃ ኣቦ ወንበር ናይ ባይቶ ክንሱ ኣብኡ ናይ ዋና ጸሓፊ ፖዚሽን ምሃብ ዲስሪስፔክት እዩ ንዓና፣ ክኸውን ኣይነበሮን ዝብል፣ ንዓይ እኳ ብዙሕ ሰንስ ኣይህበንን እዩ። ሰብ ኣበይ ይሰርሕ ብዘየገድስ ዝሃቡኻ ስራሕ ሰሪሕካ ኢኻ ትኸይድ። እዚ ናይ ስልጣን ጉዳይ ኣይኮነን፣ ናይ ስራሕ ጉዳይ እዩ። ግን እዚታት ዝመስል እዩ ነይርዎም። እቲ ዝዓበየ ሕቶኦም ንሕና ነዚ ንቕበሎን ኢና፣ ክፍታሕ እንተ ደኣ ኮይኑ ናብ ጉባኤ ክንኣቱ ኣለና፣ ብጉባኤ ነዚ ክንውስኖ ኣለና ዝብል ክሳይ ነይርዎም። ሕጂ እታ ዝዓበየት ሕቶ እንታይ እያ? ጉባኤና ክንገብር ኣለና እያ ነይራ መስለኒ። ንሳ ስለ ዝኾነት ከዓ ነቲ ጉባኤና ክንገብር ኣለና ዝብል ተቐቢልናዮ። ንወርሒ 7 ተንተቲቭ እቲ ወርሒ 7፣ ግን ከዓ ደፍነትሊ ቅድሚ እቲ ናይ ሰፊሕ ጽላል ጉባኤ ናትና ጉባኤ ክንወስን ክንገብር ዝወሰንና። ኣይ ሆፕ ዕቑባይ መሊሳትልካ ክትከውን እዚኣ። Thank you ኡስታዝ ተኽለ። ተኽላይ። ተኽላይ። ደሓን፣ ሶሪ። ኡስታዝ በሽር ናባኻ ዕድልኩም። ኦኬ፣ ኦኬ። هو طبعًا السؤال مشابه لسؤال الأستاذ برهانة، لكن يمكن يحتاج لتوضيح أكثر. كما ذكرت الأحزاب الأربعة أو الستة، اللي يعني الأسئلة اللي طرحوها أو الإشكاليات اللي اتخلقت داخل المجلس، يعني كانت كالآتي. يعني كان من ضمن الأسئلة اللي هم طرحوها كانت، هم قالوا: "يا أخي، نحن سمعنا بموضوع المظلة أو يعني الورق الأخير للمظلة وإنها جاهزة وكده، زينا وزي الباقيين، ليه ما تم إخبارنا عنه بقنوات رسمية؟ ليش مثلًا سمعنا به عن طريق وسائل الإعلام كغيرنا من الناس؟" الحاجة الثانية، قالوا وفقًا لطريقة للهيكلة الظاهرة الآن في المظلة، باعتبار حيكون عندها رئيس وحيكون عندها مجلس تنفيذ، يعني مكتب تنفيذي، وهذه الأشياء بصورة هيكلة تظهر بأنه هي بديل للمجلس الوطني، مش حاجة مثلا تمشي مع، يعني هي قال دي حتكون بديل له، وبالتالي حتقلل أو تنتهي من دور المجلس الوطني. الحاجة الثالثة، هم قالوا الأستاذ تخلاي أبرهة كرئيس للمجلس الوطني كان سكرتير في المظلة، يعني هو لأنه كان في المجموعة اللي كانت شغالة في المظلة ممثلة للمجلس، فبالتالي تم تعيينه هناك كسكرتير. فقالوا دي هي نوع من عدم الاحترام للمجلس الوطني، كون أنه يعملوا رئيسه سكرتير في المظلة. والنقطة الأخيرة والأهم كانت برضو إنه النقاط اللي ذكرت أو جات هسه حاليا ما نقدر نقرر فيها إلا بإقامة مؤتمر عام للمجلس الوطني. واتفقنا يعني، لأنه كان أصلا الرؤية لأنه يتعامل المؤتمر بتاع المظلة الكبرى في سبتمبر اللي فات، فتم تأخيره لهذه الأسباب. والآن اتفقنا على إنه نحن نقيم مؤتمر للمجلس الوطني قبل المؤتمر حق المظلة، اللي هو المظلة الكبرى حيكون عندها مؤتمر في شهر 8 جاي، والمجلس الوطني حيكون عنده في شهر 7، أو حيكون الحاجة الأكيدة إنه حيكون قبل المجلس، والمخرجات وبعد ذاك نخش به المظلة. أتمنى إنه أكون وضحتها بصورة كويسة. እወ፣ ንእሽቶ ተወሳኺ ክገብረላ እንታይ እዩ፣ እቲ ሰፊሕ ጽላል ነቶም ግዝያዊ መሪሕነት ኣቑሙ ስርርዕ ምስ ገበረ፣ ኣብ ገዛና እውን ሕቶ ምስ ተላዕለ ኣኼባ ጌርና ነርና ኢና። ኣኼባ ጌርና ከዓ እሞ እንታይ ንግበር ምስ ተባህለ፣ እሞ ብቮት ነዚ ንወስኖ ክንከይድ ዲና ኣይንኸይድን ተባሂሉ ብሙሉእ ድምፂ ንክንከይድ ምስ ተወሰነ እዩ ነቲ ፅሑፍ ኣውፂኦም ፓብሊክ ዝገበርዎ። ንሕና ግን እቲ ተሃላሊኽካ ተፈላሊኻ ምኻድ ቁሩብ ኣፀጋሚ ስለ ዝኾነ፣ ንዕኡ ብህድኣት ተቐቢልና ኢና ነቲ ዝተወሰነ፣ ብቮት ዝተወሰነ ውሳነ ሰጊርና ኢና ነቲ ናቶም ጠለብ ናብ ጉባኤ ንኣቱ ዘለና። እዚ እውን እቲ ብልሕን ትዕግስትን ናይቲ ፈጻሚት ኣካልን ሰክረታርያን ብዙሓት ኣባላት ማእከላይ መሪሕነትን ክምስገን ዝግብኦ እዩ ኣብ ምትህልላኽ ዘይምእታውና። ጽቡቅ ገይረ ኣይተረድአንን። ሶሪ፣ እዛ ናይ መወዳእታ ዝበልካ እንታይ መስለካ? እቲ ሰፊሕ ጽላል ስርርዕ ገይሩ ነብሱ ምስ ሰርዐ፣ ንሕና ኣይሰማዕናዮን ከምዚ ነበረን ኢሎም ኣኼባ ጸዊዖም። ኣኼባ ምስ ጸዋዕና እሞ እንታይ ይገበር ተባሂሉ፣ ገሊኦም ነዚ ኣይንቕበሎን ኢና ምስ በልዎ ኣብ ድምፂ ኣቲና። ብድምፂ ከዓ ብላንድስላይድ ማለተይ ብኣብዝሓ ድምፂ ክንከይድ ከም ዘለና ወሲኑ እቲ ገዛ። ብኣብዝሓ ድምፂ ቮት ወሲኑ ክነሱ፣ ብድሕሪ እቲ ቮት እዮም ንሶም ነታ ፅሕፍቲ ነቲ ዝተወሰነ ውሳነ ኣይንቕበሎን ኢና ኢሎም ዝፀሓፉ። ንሕና ብቮት ሓሊፉ ኢልና ንቕድሚት ክንከይድ ንኽእል ነርና። ግን ከዓ ተፈላሊኻ ነንበይንኻ ፋሕፋሕ ኢልካ ትኸዶ ንጥቕምና ስለ ዘይኮነ ህድእ ኢልና ንርኣዮ። ብህድኣት ነቲ ዘለና ፍልልያት ፈቲሕና ብሓባር እንተኸድና ይሓይሽ ብምባል ኢና ነቲ ናቶም ጠለብ እውን ናትና ጉባኤ መጀመርያ ክንገብር ዝተቐበልናዮ። እሞ ኣብዚ መስርሕ እዚ ነዚ ጉዳይ እዚ ብህድኣት ንምፍታሕ ዝተሓባበሩና ኩሎም ክምስገኑ ይግባእ። إضافة صغيرة، هو قال وفقا يعني المظلة لمن طرحت الهيكلة المؤقتة لقيادة المظلة يعني الأربع أحزاب أو الستة أحزاب الذكرت، لما اعترضوا عليها، تم طرح الموضوع للتصويت. قلنا يا أخي إذا كان الناس قالت نستمر، نستمر. فلما حصل التصويت بأغلبية كبيرة، الناس صوتت لأنه نستمر. لكن نحن بعد التصويت ده هم قاموا طلعوا البيانات بتاعتهم دي. فنحن قلنا يا أخي عشان الناس ما تتفرق وما مثلا تتشتت مرة تانية، رجعنا بالرغم إنه الاقتراح بتاع إنه نستمر كان عنده أغلبية أصوات، لكن رجعنا وعملنا التفاهمات الأخيرة اللي حصلت. ካልእ ንእሽቶ ምውሳኽ ክገብረሉ፣ ኣብቲ ዝተገብረ ስርርዕ ናይ ሰፊሕ ጽላል፣ እቶም ኣካላት ናይ ሰፊሕ ጽላል ነቲ ኣብ ባይቶ ዘለዎም ኣኽብሮት መግለጺ፣ ኣቦ ወንበር ክንመርጽ ከለና ብምሉእ ድምጺ ንብጻይ ነጋሽ፣ ኣባል፣ ኣቦ ወንበር ፈጻሚት ኣካል ናይ ባይቶና ማለት እዩ፣ ከም ቸርማን ናይቲ ሰፊሕ ጽላል ገይሮም እዮም መሪጾሞ። እዚ ኸኣ ክሳብ ክንደይ ኣብቲ ሃገራዊ ባይቶ ዘለዎም ኣኽብሮት መግለጺ ምዃኑ እዩ ዝርድኣና። وتم اختيار، في التصويت تم اختيار الأستاذ نقاش عثمان بأغلبية كبيرة جدا لأنه يكون رئيس للمظلة، وده يبين يعني قدر شنو الناس عندها الثقة في المجلس وعندها الاحترام للمجلس يعني. Thank you. ኣቶ ተኽላይ፣ ኣሎ ገለ ዘይብራህ ድልሊ ኣሎ ሕቶ ብዛዕባ መን እዞም ኣስማት ናይዞም ውድባት ወክንደይ ውድባት? ንሶም ሓሙሽተ ውድባት፣ ክልተ ውድባት ጀብሃ ብሕሴን ኸሊፈ ዝምራሕ፣ ብኣልመዳይ ዝምራሕ፣ ወሳልሳይ ሰልፊ ህዝቢ ናህዳ፣ ወራብዓይ ብተስፋ ብርኝ ዝምራሕ፣ ወራብዓይ ኣልውፋቅ ብሽዕብ ዝምራሕ፣ ወምሳኦም ሓደ ሰብ ውድብ ዘይብሉ ኣልኣሚን ዓብደላ፣ እዚ ወኪል ናይ ኣውስትራልያ። እዚኦም እንዲዮም። Thank you. የቐንየለይ ገዘብካ። Thank you, thank you. شكرا. ኦኬ፣ ኡስታዝ ዳንኤል፣ ሶሪ ኣጸቢናካ፣ ናባኻ ኡስታዝ ዳንኤል። Thank you very much, Dr. Nabil. First of all, thank you ነዚ ፕላትፎርም ፈጥርዎ ዘለኹም። Thank you ድማ ነቲ ጋሻ እቲ ዝሃብካዮ መብርሂ። ኣነ እንታይ እዩ እቲ ኩሉ ሻዕ ወሪ ዝገብረኒ፣ እቲ ቃልሲ ቀደም መንእሰያት ጠፊኦም ነዚ ቃልሲ ኣይሕወስዎን ዘለዉ ተባሂሉ ሻቕሎት ነይሩ። ሕጂ ድማ መንእሰያት ምስ መፁ እቲኦም ኢሊት ወይ ምሁራን ንብሎም ተሃድሙ ኣለኹም። ነቲ መንእሰይስኒ ሓቒፍካ ነቲ መገዲ ክንዲ ምርኣይ ብድሕሪት ኮፍ ኢልና ይፈላለዩ ኣለዉ፣ ንምንታይ ተፈጢሮም ገለመለስኒ። I think it's insane እየ ድብሎ። ንምንታይ እዚኦም ንኣሽቱ ኣብዚ ሕጂ ንሪኦ ዘለና ነብሶም ይቀታተሉ ኣለዉ። Why እንተልና because of the elite። ሕጂ እዚ ዝግበር ዘሎ what ፕሮግራም ተታሒዙ ኣሎ ነቲ መንእሰይ ሓቒፍካ ናብቲ ቃልሲ ሓቢሩ ዝቃለሰሉ መገዲ ክግበር ቀዳማይ። ካልኣይ ድማ of course ንይኣክልን ብርጌድ ንሓመዱ ከመይ ተፈጢሮም እንታይ ተፈጢሮም፣ of course I agree በቲ ዝተዋህበ መግለፂ ተፈጠሩ። ምክንያቱም ዋላ ሓንቲ ስለ ዘይተገብረ እቲ ቃልሲ ድማ ንዓቶም ለኪምዎም ሕጂ ኣብዚ ዘለናሉ ኩነታት ተበፂሑ ኣሎ። Going forward እንታይ ፕላን ኣሎ ነቲ መንእሰይ ሓቒፍካ ነዚ ቃልሲ ቃልሲ ክኸውን ንዓኣቶም ድማ ኢምፓወር ክግበሩ እቲ መርሕነት ናብ መንእሰይ ክሓልፍ። ምክንያቱም ኩሉ እቲ ናይ ፖለቲካ ፓርቲስ ተሪኢኻዮ ዓበይቲ እዮም ዓብሊሎምዎ ዘሎ። ዓበይቲ ክዕብልልዎ የብሎምን ክምረፁ የብሎምን ኣይኮነን ዝብል ዘለኹ። ካብ ድሕሪት ኮይንካ ነቲ መንእሰይ ኢምፓወር ጌርካ ነቲ ዓዲ ብመንእሰይ፣ ሕጂ ዓለም ናብኡ እያ ትኸይድ ዘላ። ኤርትራ ድማ ናብኡ ትኸደሉ መገዲ መን እዩ ክገብሮ ዘለዎ? እቲ ኢሊት። ኣብ ኖርወይ ንሪኦ ዘለና ኩነታታት እቲ ዓንቶይ ድማ ዝበልካያ I disagree with you። ባንክን ታንክን ሒዙ ዝጓዓዝ ዘሎ ብሩታል ስርዓት ዴንት ገብርዎ ኣለዉ ብርጌድ ንሓመዱ። እዚኦም generals internally they are getting worried። ደቅና እዮም ድመቱ ዘለዉ፣ ደቅና እዮም ሆ ድብሉ ዘለዉ። What are we doing with this brutal ስርዓት እዮም ድብሉ ዘለዉ። So ነዚኣቶም ሲ ክሕቀፉ ክእሉ ኣለዎም። ፕሮግራም ኣሎ ዶ ንዑ ክግበር? Thank you ዶክተር ነቢል። Thank you ኡስታዝ ዳንኤል በየነ። ኦኬ። ترجمة سريعة ومختصرة. الأستاذ دانيال برهان بيقول إنه يا أخي دائما كان في لوم للشباب لأنه هم ما قاعدين ينضموا للعمل المعارض أو للعمل المقاوم للنظام. لكن في الفترة الأخيرة شفنا إنه لما الشباب حاولوا يعملوا التحركات وكده، النخب بقت تستصغر مجهودهم وتقول يعني ما قاعد تحتويهم يعني. فالآن في المظلة الجامعة اللي أو المظلة الكبرى اللي قاعد تتعامل، هل في رؤية أو في خطة لاحتواء هؤلاء الشباب؟ خاصة نحن شايفين التأثير اللي قاعد يعملوه في مختلف دول العالم، ويعني حتى الموضوع ده عامل هاجس للنظام أو لمجموعة النظام، إنه الشباب ديل أولادنا اللي قاعدين يعملوا الحاجة دي، بيقولوا يعني. فهل في خطة لاحتواء المجهود ده ومحاولة تقويتهم ودفعهم للأمام؟ تفضل إن شاء الله. የቐንየለይ ሓው ዳንኤል። እቲ ተልዕሎ ዘለኻ ኮንሰርን ናይ ኩላትና ኮንሰርን እዩ። እንታይ እዩ፣ ኩሉ ግዜ ምትእኽኻብ ክመጽእ ከሎ ጽቡቕ ኣለዎ፣ ሕማቕ ኣለዎ። ኣብ ክንዲ ነቲ ጽቡቕ ኣኻኺብካ ንዝለዓለ ጽባቐ ትደፍኦ፣ ብዙሕ ግዜ ሂማን ኔቸር እዩ፣ ነቲ ጉድለታት ጥራይ ኢኻ ተኣራሪ። ስለዚ ኣብ ይኣክል ይኹን ኣብ ብርጌድ ንሓመዱ ጉድለታት የለን ማለት ኣይኮነን። ንሕና ግን ነቲ ንሪኦ ጉድለታት ዘይኮነስ ነቲ ጽቡቕ እንዳተባባዕና ንቕድሚት ክንደፋፍኦም እዩ ዝግባእ። ዋላ እውን ናትና ታሪክ ኣተዓባብያ እንተርኢናዮ፣ መጀመርያ ኣብ 70ታት ክንስለፍ ከለና ንሪኦ ዝነበረና ጉድለታት ሕጂ ተመሊስና ክንሪኦ ከለና ናይ መንእሰያት ጉድሎም ምዃኑ ኣጸቢቑ እዩ ዝበርሃልና እሞ፣ ንሶም ከኣ ከም መንእሰያት ካብ ጌግኦም ክመሃሩ መሰሎም እዩ። ንሕና ማለተይ እቲ ከም በዓል ነቲ ሰፊሕ ጽላል ንኹሉ እዩ ጸዊዑ፣ ንኹሉ እዩ ዘተባብዕ ክሳተፍ። ክሳብ ዘለኒ ኣረዳድኣ እውን ገለ ገለ ውድባት ብስጡም ምስኣቶም እንዳሰርሑ ንዕኦም ዘተባብዕዎም ከም ዘለዉ እውን ይፈልጥ እየ። ንዕኦም ዘርሓቖም ወይ እውን ኣይርብሑን እዮም ኢሉ ዘነኣኣሶም ሰሚዐ ኣይፈልጥን እየ። ምናልባት ጉድለታት ኣለዎም ዝብል ግን ብዙሕ ይስማዕ እዩ። ስለዚ ነቲ ዘለዎም ጉድለታት ኣሪምካ ኣብቲ ዝሰፍሐ ምትእኽኻብ ናይ ተቃውሞ ኣካል ናቱ ኮይኖም ውራዮም ከካይዱ፣ ከም መንእሰያት ከኣ እቲ ዝግብኦም ሓላፍነት ተሰኪሞም ንቕድሚት ክመርሑ ከም መንእሰያት ኩሉ ግዜ መጸዋዕታ ንገብረሎም ኢና። ኣነ እውን ከምኡ እየ ዝኣምን። ንሓደ ገዲፍካ ዓዲ ክትኣቱ ኣይትኽእልን ኢኻ። ኩሉ ኣብዚ ምልዋጥ ናይዚ ስርዓት እዚ ጥቕሚ ዘለዎ ኣብ ሓደ ተጠርኒፉ ክሰርሕ እንተዘይተገይሩ እቲ ንደልዮ ዘለና ዓወት እውን ክመጽእ ኣይክእልን እዩ። ኣብዚ ምትዕንቓፋት ዝገብሩ ሓደ ሓደ ኣካላት የለውን ማለት ኣይኮነን። እሱ ግን እቲ ህዝቢ ምስ ነቕሓሎም ወይ ባዕሎም ከልግሱ እዮም ካብቲ ተቃውሞ፣ ወይ እውን እቲ ተቃውሞ ምስ ተጠርነፈ ከልግሶም ይኽእል ይኸውን። እቲ ናትካ ኮንሰርን እንታይ ኣሎ ዝበልካኒ፣ ሓደ እቲ መጸዋዕታ ከም መጸዋዕታ ኣሎ፣ ካልኣይ እቲ ምትእኽኻብ ናይቲ ሰፊሕ ጽላል ምስ ኣውሓሰ ብቐጥታ ምስኦም ዝምድናታት ምፍጣር ክህሉ ከም ዝኾነ ኣብ መደብ ከም ዘሎ ይፈልጥ። እንተቲ ምስ ናይ ይኣክል ግን ኦልረዲ ተጀሚሩስ ኣብ ምርኽኻብ ኣሎ። እዚ እውን ኣፍልጦኻ ዘይትፈልጦ እንተ ደኣ ኮንካ። Thank you أستاذ طارق. نعم، فعلا النقاط اللي أثرتها هي مهمة جدا، وزي ما هو معروف، طبعا دائما أي عمل عنده إيجابيات وعنده نواقص. الشيء العام والمعروف إنه الناس بتركز غالبا في النواقص وبتسير فيها، ونحن يعني سواء كانوا ياكل أو برقيد نحمدو، ما بنقول إنه هم ما عندهم إيجابيات، لكن عندهم برضو في نفس الوقت عندهم برضو سلبيات. الناس يعني قاعد تحاول تسير وتركز على السلبيات. يعني الحاجة دي، حتى نحن لو رجعنا ورا وشفنا طريقة تفكيرنا والحاجات اللي كنا قاعد نعملها في السبعينيات، بيتأكد لنا لأنه النواقص اللي كانت بتحصل لنا دي بسبب عدم الخبرة ويعني في مرحلة الشباب واندفاع الشباب وكده. فهم كشباب قد يكون عندهم أخطاء، وإنه هم يتعلموا من الأخطاء ويصلحوها. هذه دي من ضمن الأشياء اللي يعني من حقوقهم إنه هم يتعلموا من أخطائهم وكده. فنحن كمظلة وجهنا نداء عام للكل إنه ينضم لنا أو يكون معانا في العمل ده. وبعرف أيضا إنه في بعض الأحزاب تحاول تشتغل معاهم وتحاول تحتويهم يعني بصورة أو بأخرى. ونحن من ضمن الأشياء بالإضافة للنداء العام اللي وجهناه للكل إنه ينضم، أيضا عندنا خط تم فتحه حاليا مع ياكل، إذا كان ما أنت مثلا غايبة عنك المعلومة، فعندنا خط فعلا مفتوح مع ياكل لأنه يحصل نقاش. وبعد قيام المظلة أيضا سيتم فتح خطوط للتحدث والتعاون مع كل المجموعة، حتى مع مجموعة برقد نحمدو يعني. شكرا دكتور بشير. أستاذ ዳንኤል በየነ፣ ንእሽተይ ቁሩብ ኣብዚኣ ክትሕግዘና ንዓና ምደለኹ። እንታይ እያ እታ ነገር ኣብቲ ኩላ ግዜ ክሕገዙ ዘለዎም ክጥርነፉ ኣለዎም፣ ክንኣልዮም ኣለና ዝብል ብግምት ይኹን እቲ ኣድላይነት ይግለጽ እዩ በዘን ውድባት ይኹን ዋላ በዞም ኤሊት ኣብ ናሕና ሕብረተሰብ ዘለዉ። ግን እቲ መንእሰይ እንታይ ከም ዝደሊ ዋላ ኣብ ናይ ብፍላይ ኣብቲ በርጌድ ንሓመዱ እቲ ስትራክቸራል ዝኾነ ኣመራርሓ ዋላ ተፈተንካ ተፈተንካ፣ ብፍላይ ኣብ ዓለማዊ ለኸ ብዙሕ ኣይትረኣይን እዩ። ብዙሕ በቲ ናይ ሓደ ናይ ጽቡቕ ኢሜጅ ናቱ ዲስፕለይ ዝገብሩ፣ በታ ከዓ ክፉእ ኢሜጅ ዝገብሩ ስለ ዘለዉ፣ እንታይ እዩ ብናትካ ኣፍልጦ ከመይ ገይሩ እዩ እቲ ቻለንጅ እዩ ዋላ ንዞም መራሕትና ንዕኦም ክቐርቡ ኮይኖም ንዕኦም ክጥርንፍዎ እንተኮይኖም ከመይ ገይሮም ክጥርንፎም ክእሉ? እንታይ ትፅቢት ኣለዎም እቶም መንእሰያት? ንስኻ ከም ጠቢቕካ ምስኦም ዝሰርሕ ስለ ዝፈልጠካ እንታይ እዩ እቲ ዘረባ? እንታይ እዩ ኣብቲ ኮረድዮ ናይቲ በርጌድ ንሓመዱ ዘሎ ዝበሃል ዘሎ? Thank you, ዶክተር ነቢል። It's very important. ንምንታይ ኣብዚ ብዙሕ ፕሮሚነንት ዝኾነ ተሳታፊ ኣዶኖ ሎሚ ይሃሉ፣ ኣቶ ጎይትኦም ምሳይ ኮይንና ብዙሓት ካልኦት ተጠርነፍሉ፣ especially ኣብ UK working together ተባሂሉ ንብርጌድ ንሓመዱ ልክዕ ኣብዚ መፂኦም ስክሩቲናይዝ ተገብሩ። ንሕና ድማ ኣብቲ working together እተን ካልኦት ማሕበራት ብሓንሳብ ተሓዊስና as a plan A ኢልና ቀሪብና ምስኣቶም ንሰርሕ ኣለና። ባይቶ ኣለዎም፣ ጥርኑፋት እዮም። እቲ ዝደልይዎ ሓገዛት ዝጠልቡ እዮም። Still ግን they crying for help። ንሕና ክእለት የብልናን። We not politician። ንሕና ሶልጀር ኢና። እቲኦም ምሁርናስ ኣበይ ከይዶም? ንምንታይ እዮም ነቲ ፖለቲካል፣ especially ነቲ ናይ ዲፕሎማሲ ስኒ ንምንታይ እዮም why they not take care of it? ኩሉ ሻዕ ኣብቲ ፕላን A ዘለና ፀገም፣ especially ኣብዚ ዓዲ እንግሊዝ፣ Where is the replacement? ነዚ ሰብኣይ ተጓሒፉስኒ እቲ ሪፕሌስመንት ኣበይ ኣሎ? How we gonna trust the country won't be the tomorrow Somalia? ሶማልያ እዮም ድብሉኻ። እቲኦም ድማ ብርጌድ ንሓመዱ ከምዚ ዝበልካዮ ዶክተር ነቢል፣ የስ፣ ግሎባሊ እቲ መንግስቲ ኣብ ኢድ ስለ ዘለዎ ፋሕፋሕ የብሎም ኣሎ። But however እንድሕር ርኢና ወይ እንድሕር ድሌት ኣለና ግን ነቲኦም ጥርኑፋት ኣፀቢቕና ክንሕዞም ንኽእል ኢና። Especially ኣብ ዓዲ እንግሊዝ ዘሎ እቲ ባይቶ ብጣዕሚ ጥርኑፍ እዩ። I hope እንድሕር ቁሩብ ክስታይ ገይረ ኣቶ ጎይትኦም ኣብዚ እንድሕር ኣሎ he can tell us more። ግን ነቲ ኢሊት ግን ብጣዕሚ እዮም ድሓዝኑ። In fact ሎሚ ኣኼባ ነይሩ ኣብ House of Commons and it's, you know, መግለፂ ክህብ ነቲ ደሎ ነዚ brutal government መተካእታ ክፈሪ ከም ድኽእል ስኒ ምሁራት ከም ደለውና ክፍለጥ ዝግብኦ ክስታይ እዩ ነይሩ፣ ፕላትፎርም እዩ ነይሩ። እቲኦም መንእሰያት እቲ ደድልዮም እቲ ድኽእልዎ ገብሩ ኣለዉ። But እቲኦም ምሁራን ግን ብድሕሪት ኢኹም ዘለኹም። Sadly. Thank you. Thank you ኡስታዝ በየነ። እሞ እዚኣ በሽር ሰሚዕካ ኢኻ ትርጉማ? ምክንያቱ እቲ ኢምፖርተንት እቲ ኮንት ኦፍ ንሕና ከመይ ጌርና ንዖም ኣፕሮች ንገብሮም፣ ንሳቶም ከ ድሌት ኣለዎም ድዩ የብሎምን ኣገዳሲ ስለዝኾነ። ምክንያቱ ብዙሕ መንእሰይ ፈላጣትን ምሁራትን እውን እቲ ናቶም ዘለዎም ሬፑቴሽን ንምሕላው እቲ ዝረኣይ ዲስፕለይ ዝግበር ዘሎ ካልእ ገዝባታት ካብኡታት ክፍለዩ ዝደልዩ ስለ ነገር ስለ ዘለዉ ኢምፕሊኬሽን ክኾኑ ዘይደልዩ ስለ ዘለዉ እዚ ዓይነት እውን ጠጠው ክነብሎ ብከምኡ we have to create a proper channel of communication. Okay? ኣብኡ እዩ እቲ ሽግር ዘሎ እሞ I hope ዳሕራይ ኣብቲ ዋላ ክፉት እዚ ጎይትኦም ዕድል ክበ ሕፅር ኣቢለ ተታሽሙ ብጣዕሚ ሕፅር ኣቢለ سؤال كان من دكتور نبيل، فسأل الأستاذ بياني، قال له باعتبارك أنت مقرب أو قريب من مجموعة برقد محمدو، قال له يا أخي يعني المساعدة اللي ممكن تقدم لهم شنو أول شيء هم الناس طالبين شنو؟ فقال له يا أخي، إجابة الأستاذ دانيال كانت في إنه شايفين إنه مجهودهم ده دبلوماسيا ما قاعد يترجم بصورة كويسة. يعني هم مقتنعين بإنه عملهم، هم ما شايفين نفسهم قيادات أو ما شايفين نفس مثلا، هم شايفين نفسهم كجنود للعمل ده. فهم لما يعملوا حراك هم منتظرين من النخب والمتعلمين والناس والأحزاب، سواء كان أحزاب سياسية أو ناس عندهم متعلمين وعندهم مقدرة، لأنه يترجموا الأعمال اللي بيقوموا بها الشباب ديل لأشياء عندها تأثير في الساحة دبلوماسي، سواء كان دبلوماسيا أو، فهم دائما بيقولوا يا أخي، يعني حزينين على الوضع، يعني إنه ما في بديل جاهز، أو يعني مثلا مع زوال النظام وين المتعلمين اللي يقدروا مثلا يحلوا محل النظام الموجود؟ ففي خوف من إنه يحصل يعني صوملة زي اللي كان حصل في الصومال، يعني بلد تكون بدون حكومة وتحصل تقاتل بين يعني حرب أهلية وكده. فهم الشباب يعني لما يعملوا مجهودهم وهم بيعملوها كجنود ومنتظرين من الناس المتعلمين والناس اللي عندهم مقدرة لأن هم يغيروا، يترجموا أعمالهم دي لتأثيرات دبلوماسية، يكونوا قريبين منهم ويشتغلوا يعني. فهذا كلام باختصار. شكرا. تفضل. ኡስታዝ ሰይድ ከጽንሓካ እየ ሓንሳእ፣ ምኽንያቱ ኣሚር ቅድመኻ ነይሩ ግን ወዲቑ ነይሩ። ኡስታዝ ኣሚር፣ ናብኻ ዕድል ክበካ ዕድል። أوكي، شكرا جزيلا أستاذ دكتور نبيل، شكرا جزيلا. ስማዕ ዘለኹ إن شاء الله. ስማዕ ኣለኻ። ኦኬ፣ የቐንየለይ። شكرا جزيلا. مساء الخير ንኩላትኩም። ወላሂ ሕቶ ናተይ ንጋሻና፣ ምናልባት ገሊጹ እንድሕር ኮይኑ፣ ድንጉ ኢለ ስለ ዝኣተኹ፣ ምስቲ ሕቶ እንድሕር ተገሊፃ እንድሕር ኣላ ኮይና ምናልባት ኣብቲ መልሲ ከብርሆ ክኸውን ይኽእል። ኣብ መግለፂ እቲ ፍልልያት፣ ኣረኣእያ ፍልልያት፣ መርገፃት ዝተረኣየ፣ ኣብ ባይቶ ክልተ መርገፅ ከም ዝነበረ ኣብቲ መግለፂ ገሊፅካዮ ማለት እዩ። እቲ ሓደ ንሰራዊትና ዝብል፣ እቲ ከዓ ትግራይ ትዕወት ገለ ዝብል ሽም እንድሕር ሂብናዮ ማለት እዩ። ቀዳምነት ኣበየናይ መርገፅ ነይርኩም? እዚኣ ሓንቲ ሕቶ እያ ማለት እዩ። ንሕና ኩሉ ግዜ ክንርኢ እንከለና ኣብ ናይ ተቃውሞ ውድባት ወይ ከዓ ኣብ ደለይቲ ፍትሒ ክንሪኦ እንከለና ኩሉ ግዜ ዘፈላልዮም እቲ መትከላዊ ዘይኮነስ እቲ ጎናዊ ዝኣተወ ጥራይ ማለት እዩ። ኣብ መርገፂታት ከዓ እቲ ሓድሽ ኩነታት ዝተፈጠረ ኣብ ክልተ ይመቀል ማለት እዩ፣ ነቲ መትከላት ዘብል ማለት እዩ። ሕጂ እቲ እንድሕር እቲ ናይ ትግራይ ትዕወት ዝብል ጎኒ እንድሕር ትወስድ ኣለኻ ኮይንካ፣ ብምንታይ መዐቀኒ እዩ ካ ወሲድካዮ ማለት እዩ? ምስኡ ምዃኑ ነቲ ፖለቲካዊ ወይ ከዓ ነቲ ቃልሲ ንኸዶ ዘለናስ ሓጋዚ ክኸውን ይኽእል እዩ ኢልካ ዲኻ ከምዚ መርገፅ ክትወስዱ ክኢልኩም? ኣብ ምንታይ ከ ከርብሖ ክእል ነቲ ተቃዋማይ ወይ ከዓ ነቲ ንፍትሒ ዝቃለስ ዘሎ ማለት እየ ማለት። እዚታት ኣብ ብዙሕ ነገራት ሕጂ ብመትከላት ዲና ክንከይድ ንኽእል ኣብቲ መስርሕ ናይ ቃልሲ፣ ዋላ ብጎናዊ ዝመፅእ ፀገማት ወይ ከዓ መርገፃት ኢና ንፈላለ ንኽእል? እዚኣ ዝያዳ ተተብርሃ። እንሻላ በሪሃ ክትከውን ከዓ ተስፋ ገብር። نعم. سؤال الأستاذ أمير هو إنه بيسأل لأنه أنت يمكن قال له يمكن وضحتها في غيابي لأنه أنا دخلت متأخر، لكن داير بس توضيح لأنه أنتم موقفكم كان وين، لأنه قسمت المواقف للناس اللي قالوا، يعني اتقسمت الساحة لأنه الناس اللي قالت مع الجيش الإريتري والناس اللي قالوا مع تجراي تعوت أو النصر لتجراي اللي هو مع ناس جبهة تحرير تجراي أو ده TDF، قوات دفاع تجراي. فأنتوا موقفكم وين كان؟ يعني هل مع ناس تجراي أو مع الجيش الإريتري؟ والنقطة الثانية، إذا كان أنتوا كان موقفكم مع النصر لتجراي والمجموعة المؤيدة لتجراي، ما هي النقاط اللي أنتوا ارتكزتوا عليها؟ وبرضو ذكر إنه يا أخي دائما الخلافات الجانبية، الخلافات اللي قاعد تعمل لنا الإشكاليات كلها ما أشياء أساسية، يعني أشياء، قضايا جانبية، قضايا صغيرة جدا. فهل نحن يجب إنه نركز على الأشياء دي، نركز على الجوانب أو القضايا الجانبية أو القضايا الرئيسية؟ شكرا، تفضل. የቐንየለይ ሓው ኣሚር። ኣብ ሓንቲ ኣነ ኣጸቢቐ ምስኻ ዝሰማምዖ፣ ኣብ ክንዲ ኣብቲ ቀንዲ ኣርእስቲ ነተኩር፣ ኣብ ጓል ነገር፣ ኣብ ናእሽቱ ርእስቲ፣ ጎናዊ ርእስቲ ኮለል ከም ንብል፣ ኣነ እውን ናይ ቃልሲ ተመክሮይ ከምኡ እዩ ዘርእየኒ። ብኸምኡ እየ ሓሊፍና፣ ክሳብ ሕጂ ከዓ ኣብ ከምኡ ኢና ኮለል ንብል ዘለና። እንተ ብዛዕባ እቲ ክልተ ዝተፈላለዩ ርእይቶታት፣ ሓደ እቲ ምስ መንግስትና፣ ካልኣይ ከዓ ምስ TDF ክንተሓባበር ዝብል፣ መርገጽኩም ኣበይ ነይሩ ዝብል እንተ ደኣ ኮይኑ፣ ንዓይ ፐርሰናሊ ትሓተኒ እንተሊኻ፣ እቲ ኣብ መወዳእታ እቲ ሃገራዊ ባይቶ ዝወሰዶ መርገጽ፣ ነቲ ክልተ ጫፋት ከሳርሐና ከም ዘይክእል ጽኑዕ እምነት ነይሩኒ እዩ። ኣብ ከምዚ ዓይነት ናይ ዙም ሚቲንግ ተዓዲመ እውን ቅድሚ እቲ ውሳነ ምውሳንና፣ እዚ ክልተ ጫፋት እዚ ኣየሳርሐናን እዩ። ስለዚ ንኹላትና ሃገራውያን ብሓባር ከሳርሐና ዝኽእል ናይ ሓባር ኣረዳድኣ ክህልወና ኣለዎ ኢልና፣ ነቲ ምስ TDF ዝብል ዝነበረ ሓይልን ነቲ ምስ ሰራዊትና ዝብል ዝነበረ ሓይልን ነጺግና፣ ሓደ ሃገራዊ ዝኾነ ኣረኣእያ ሒዝና ኢና ወፂና ከም ሃገራዊ ባይቶ። ግን ከዓ ሕልፍ ሕልፍ እንዳበለ ከምዚ ኢሎም ከምዚ ኢሎም እንዳተባሃለ ተተደጋጊሙ ይመፅእ እዩ እዚ ኣርእስቲ እዚ። ንዓይ ፌር ኣይኮነን ብውሳነ ዘሕለፍካዮ ጉዳይ ተተመሊስካ ክትኮማስዖ ፅቡቅ ኣይኮነን መስለኒ። ሓደ ነብሱ መሓሮ ሓውና ነይሩ። እቶም ኣብ ኣዋሳ ዝነበርኩም ትዝክርዎ ትኾኑ ኢኹም፣ ሜጀር ብርሃነ ዝብልዎ ኣብዚ ቀረባ ግዜ ህይወት ሓሊፉ። እንታይ ይብለና ነይሩ ኣብ ኣዋሳ? ቧእ ነገር ክትእርም እንተኾንካ ገዳዲፍካ እዩ እምበር ገፋጊፍካ ኣይኮነን ይብለና ነይሩ። ኣብ ክንዲ ገዲፎም ንቅድሚት ዝኸዱ ናይ ቀደም ዝነበረ እንዳገፈፉ እንዳገፈፉ የስዕቡልና ኣለዉ። እሱ ብሓባር ከጉዕዘካ ኣይክእልን እዩ። ከም መርገፅ ግን ከም ዝበልኩኻ ነቲ ክልቲኡ ጫፋት ኣልጊስና ኢና ንሕና ሃገራዊ መርገፂ ሒዝና ወፂና። بالنسبة للإجابة على سؤالك، أولا أتفق معك تماما في إنه كل الخلافات أو كل الإشكاليات اللي قاعد تعمل لنا هي قضايا صغيرة جدا وجانبية ما مهمة. ويعني المؤسف إنه الموضوع ده ما الآن بس، يعني حتى تاريخيا وقديما هي نفس الإشكالية. يعني إحنا بنكرر في نفس الإشكالية في إنه اللي بتبقى لنا عقبة هي أشياء جانبية ما رئيسية. لكن بالنسبة لسؤالك في موضوع إنه موقفنا نحن، هل نحن مع أو ضد هنا، المجلس الوطني أخذ قرار لأنه نحن لسنا مع ولسنا ضد. نحن أخذنا موقف وطني ومشينا في الخط ده. فما المجلس الوطني عنده خط يختلف تماما من خط نحن مع الجيش أو نحن مع الTDF. فبالتالي الموقفين ديل نحن ما كمجلس وطني بعيدين منهم تماما. شكرا. تفضل. أستاذ سيد ናባኻ ዕድል ክበካ እሞ። መርሓባ፣ ሰላም ሰላም ንኩልኹም። መጀመርያ ሰላም ጋሻና፣ ነቲ ዘቕረብካልና ኣስተምህሮኻ ብጣዕሚ ነመስግን። ከምኡውን መጅሙዐት ልሕዋር ባረከላ ፊኩም። ኣብታ ክትገልጽ እንከለኻ ኣብቲ መጠረሳ እንድር ክበልካ እታ ወይቲን ትብል ብጣዕሚ ዓጂባትኒ። ምኽንያቱ ወይቲን ንመንግስቲ ጥራይ ዘይኮነስ ማሲ ነቲ ስርዓት ኣብ ውሽጢ ዘሎ ወይቲን ኣብዚ ደገ ዘሎ ከማን ብሕልፊ ሕጂ እዚ ናይ መንእሰያት ጸገም ክትንከፍ ዝጸንሐ ባዕሉ ክጠፍእ ደኣ እምበሪ ከነጥፍኦ ከም ንኽእል ጌርና ንወስዶ የለናን። ምኽንያቱ እቲ መጠረሳ ዝመጸ መንእሰይ ካብ ናይ ሰዋ ባህሊ፣ ካብ ናይ ሻዕብያ ባህሊ መፅዩ ከምዚ ናይ ሽፍታ ብድሕረይ ሳዕሪ ትብቆል ዓይነት እዩ። ከምዚ every Frenchman wants to be Napoleon, every Eritrean ከዓ ልክዕ ከምዚ ናይ ኢሳያስ ብድሕረይ ሳዕሪ ትብቆል፣ I'm the alpha and omega። ሕጂ ካብዚኣ ወይትንሲ ከመይ ጌርና ንወፅእ? ብሓደ ክንሰርሕ ትብል ቅድሚት ብሓደ ክንሰርሕ ምባልና እቲ ባህሊ ናይ ኢንክሉሲቪቲ ተፃዋርነት እንድሕር ደየለስ ከመይ ጌርካ እዩ ክስራሕ? ኣብዚኣ ዶ ቁሩብ ክተብርሃልና ምኽኣልካ? የቐንየለይ። ዶክተር በሽር ናባኻ ዕድል። ዶክተር በሽር። ወሲዱ ነይሩ፣ ሕጂ ይኣቱ ኣሎ። ኦኬ፣ ናብታ መልሲ ክንምልሳ እሞ ደሓን ኣሹ። ኦኬ። ደሓን ደሓን ኣነ ክሳይ ክትከውን። ዶክተር በሺር ኣቲኻ ዶ? ያ። ደሓን ሶሪ፣ ኡስታዝ ተኽላይ ይኺድ ናብታ መልሲ እሞ ደሓን። ኦኬ፣ ሕጂ ነይረ፣ ሕጂ ኣትየ ኣለኹ። ሶሪ፣ ሕጂ ናይ ሰማዕክዋን እዛ ኣሽሙ። Every Frenchman will be Napoleon ክትብል ጥራይ ሰሚዐካ፣ ድሕሪ ቆሪፃ ናፖሊዮን ኮይና ንሕና። Every Eritrean wants to be ኢሳያስ ኢለካ። ብድሕሪ ሳዕሪ ትብቆል። እሱ ስለ ዝኾነ ከዓ እቲ ባህሊ እቲ እቶም ብሕልፊ እዞም መንእሰያት መጠረሳ ዝመፁ ንዕኡ ሒዞሞ መፅዮም እቲ ተፃዋርነት ፈፂሙ ክኸውን ኣይከኣለን፣ ክሳብ ህይወት ምጥፋእ ኮይኑ ኣሎ። እሞ ከምዚ ሲ ብሓደ ኮይንና ክንሰርሕ ቅድሚ ምባልና ብሓደ ክንፃወረሉ ንኽእል መንገድን መድረኽን ከመይ ጌርና ንፈጥር እንተንዘራረብ ወይ ከዓ እንተተብርሃልና ዶ ይመሓሸን ኢለ ዝሓቶ ዘለኹ ንጋሻና። የቐንየለይ። እሞ ክምልሳ ዶ? መልሳ እሞ ዳሕራይ ክምልሳ ኣነ ከብለካ። Thank you, thank you ሰይድ። ኣገዳሲ ሕቶ እዩ። ብዙሕ ምስትውዓል ዘድልዮ። እዞም ዓዲ ክብሉ ከለዉ it's a million dollar question ይብሉ እሞ እዚኣ 10 ሚልዮን ከማን ምሃብክዋ። ምክንያቱ ነዚኣ እንተ ንምልሳ ጉዳይና ኩሉ ምተወደአ ነይሩ ማለት እዩ። እቲ ዝዓበየ ናትና ዕንቅፋት ንሱ እዩ። ንሱ እዩ ከዓ ጨኒቕና ዘሎ። ኣነ ግን እንታይ ይብል፣ ክንቡርክት ዘይክንቡርክት መጀመርያ ብርባ ንውረድ ይበሃል። ንሕና እንተ ደኣ ንሕና መጀመርያ እቲ ብሓባር ዲና ክንሰርሕ ዘለና፣ ሽግራት ዲና ክንፈትሕ፣ ከመይ ጌርና ኢና ነቲ ስርዓት ክሳይ ነውድቆ ነውፅኦ ስትራተጂ ክንርኢ ክንሕንፀፅ፣ all this መጀመርያ ንብሓባር ከስርሐና ዝኽእል ሰነዳት ከነቕምጥ ኣለና። ነቲ ብሓባር ከስርሐና ኢልና ዘፅደቕናዮ ሰነዳት ተማእዘዝቲ ኮይንና ብሓባር ክንሰርሕ ምስ ጀመርና ከዓ ኩሉ ነገር ንዓይ እንዳቐለለ እንዳቐለለ፣ ኩሉ ቀሊል እዩ ማለት ዘይኮነስ እንዳሓሸ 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 እዩ ዝኸይድ። ስለዚ somehow somewhere ክንጅምር ኣለና። ንሕና እኮ ብዘይካ ክንገብር ኢና እንተዘይኮይኑስ ሓንቲ መዓልቲ ኮፍ ኢልና ዘቲና እውን ኣይንፈልጥን ኢና። ንሕና ግን at least ሓደ ዝሰፍሐ ፅላል ንግበር እሞ መዛተዪ ባይታ ከማን ንረክብ። ንጉዳይና መፍትሒ ክንረኽበሉ ላዕልን ታሕትን ንብለሉ፣ ብምኩራት ብምሁራት ዝወሃበና ማዕዳታት ተቐቢልና ነቲ ዘለና ሽግራት ክንፈትሓሉ ንኽእል መካኒዝም ክንገብር። ኣነ ኣብቲ ምቋም ናይቲ ሰፊሕ ፅላል ዓቢ ተስፋ እዩ ዘለኒ። ምክንያቱ it's a good beginning። ንሱ ናይ መወዳእታ እዩ ማለት ኣይኮነን፣ ግን ከዓ ፅቡቕ መጀመርታ እዩ። ፅቡቕ ኣርኣያ ኮይኑ ንፅቡቕ ስጉም እንተ ደኣ ርእይዎ ከዓ እቲ ዝተረፈ ናብኡ እንዳዓሰለ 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 ክመፅእ ይኽእል እዩ። ስለዚ ሽግራትና ፋሕፋሕ ኢልና ክንፈትሖም ኣይንኽእልን ኢና። Only thing ክፍታሕ እንተ ደኣ ኮይኑ ናትና ሓድነት ኣገዳስነት ኣለዎ በሃላይ እየ። ብኸምኡ እየ ክሪኣ ኣነ ዝኽእል። نعم. هو قال موضوع الأستاذ في السؤال كان إنه الأغلبية الناس منتظرة وكده، وبعد ذاك حصل الإشكالية بتاعت القطع في السؤال، لكن الإجابة بتقول إن إحنا إذا كان دايرين نشوف أي عمل هل حيكون منتج أو ما منتج، خليه نبدأ نعمل، بعد ذاك نشوف الإنتاج. فالآن إشكاليتنا حتى الآن إنه ما في عمل، يعني دائما إحنا نقول حنعمل وحنعمل حنعمل، لكن ما قام أي عمل جامع قدر يوحدنا كلنا. فبالتالي أنا بشوف في قيام المظلة دي أمل كبير جدا. وأنا ما بقول إنه مثلا المظلة دي هي الختام، لكن بقول إنه هي It's a good beginning. يعني بداية جيدة جدا، يعني بداية كويسة شديد، لأنه نحن نقدر نحقق قفزة للأمام. نعم، وبالتالي هو يعني لازم نعمل على قيام المظلة عشان نشوف نتائجها. تفضلوا. Thank you ኡስታዝ ዶክተር በሽር። ኦኬ፣ ኣኽቲ ኣኼር ያሲን፣ ናብ ዕድል ክበክና ኣኼር። مساء الخير. مساء الخير. كيف الحال؟ تحياتي لكم جميعا وللمناضل تخلاي. أنا كان عندي عبارة، مش ما عندي أسئلة، لكن شوية ملاحظات عندي. طبعا العمل بتاعت المعارضة الإريترية لم يكن سهلا، يعني، بالمناسبة، يعني، الناس في الوضع المعقد وفي تصفية النظام اللي كله أخضر ويابس، يعني، مسألة كبيرة جدا. والنضالات، يعني، زي ما نعرف كلنا، يعني، إنه نضالات طويلة جدا، من قريب 60 سنة يعني وأكثر. وهذا الإرهاق لم يكن يعني، فالعمل يعني في تجربة هناك، تجربة عملاقة نضالية لهذه المعارضة، وعندها رؤية ومشروع وطني واضح، وبالتالي ده الأساس يعني اللي يديها دفعة شوية ويسهل الموضوع يعني لكل الأجيال الجديدة. لكن اللي أنا عايزة أقوله يعني الملاحظات اللي كان عندي إنه صحيح المجلس الوطني فعلا يعني قام وعمل مجهود كبير يعني حتى في عملية التنسيق يعني. ولو إنه التنسيق في تلك المرحلة المفروض كان يجود العمل الداخلي للمجلس وللقوى دي، حتى لما ينجح هذا المجلس في قواه الداخلية حيدي يعني أمل كبير وإيجابيات كثيرة للآخرين يعني. لكن برضو ده لا بأس، هو عمل كويس ومشى عمل يعني في التنسيق، الناس مشت كويس يعني. لكن دائما المجلس كمظلة يعني كان عنده مؤتمر وقيادة سياسية، فحتى الوحدة تتطلب يجب المجلس الوطني أن يخش في مؤتمر يعني تنظيمي، دي مسألة تنظيمية يعني، ما ممكن يخش في عمل وحدة ومع قوة تانية وهو جسم ومظلة وعنده أسس تنظيمية وقيادات ومؤتمر محدد بقوة بفترة معينة يعني. فالتضارب في إنه أنت مباشرة عايز تعمل عمل توحد مع قوة تانية من غير عمل مؤتمر ومن غير تنسيق، ده ذاته تضارب في السلوكية يضرب يعني النظام الأساسي بتاع المجلس الوطني. فدي أعتقد كانت من الأشكاليات اللي كان وقع فيها المجلس يعني. وبالتالي حتى يعني لما أنت بتحكي إنه كانوا في ستة ولا أربعة ولا خمسة، إنه هم ناس قلال وكيف المجلس الكثير يحكموه، ده برضو ده ما بيتعمل. أنت يعني تقسم المجلس عشان تعمل وحدة مع قوة تانية وتخلي القوة دي، فعمل برضو بيضرب الأساس، النظام الأساسي للمجلس يعني. ودي مسألة كبيرة جدا يعني، وعيب كبير من القوى السياسية مع هذا التاريخ الطويل النضالي إذا هذه المسائل فاتت بشكل يعني. والمسألة الأساسية حتى لو كانت يعني قوة يعني تنظيم واحد، يجب، طالما عنده حجج ما طالعة من الأساس، من النظام الأساسي، فله الحق أن نتوقف كلنا ونستمع ونتفاهم معه يعني. مش مسألة هي كثرة وقلة، ولكن هي كثرة عملية الاتفاق وعملية النظام التنظيمي والنظام الأساسي يعني. فدي مسائل أساسية يعني، لأن أنت زي ما قلت أنا، إذا في يعني عملية في المبدأ خطأ يجب أن ينعكس في السلوك يعني، وإذا انعكس في السلوك هتجي الأشكاليات يعني في بين الناس. فدي مسألة مهمة جدا يعني. والحمد لله يعني الناس اهتدت وشافت الطرق السليمة، وإنه الناس تعمل مؤتمر وبعدين يعني تكمل المشاوير الوحدوية دي إن شاء الله، وكلنا نتمنى إنه الحاجات دي تنجح يعني. نقطة تانية أنا يعني نقطة تانية، نعم، اللي هو بتاع الشباب، وخاصة يأكل والمنظمات اللي دائما تنشطر انشطار أميبي وعاملة فضائح كثيرة يعني، ومحسوبة على المعارضة الأريترية. دي سلوكية غير سوية يعني، وسلوكية بعيدة من النضالات المجتمع الأريتري. لكن أنا بقول شنو يعني، نتيجة الظروف حتى القوى المعارضة حتى إعلامها ضعيف، خليك أنت قوة زي دي تستقطبها وعايز يعني تهتم بيها، لكن ممكن تشكل منظمة مدنية أو حتى يعني منظمة سياسية وتؤهل هي كمنظمة وتشارك مع البقية زي الأحزاب والمنظمات التانية. يمكن كده الضبط يعني يكون أفضل من إنه الناس تستقطبها وتجي مشاكل وكده يعني. أنا وشكرا يعني. شكرا. أستاذ دكتور بشر ናባኻ። دكتور بشر. ዶክተር በሽር በሺር። ዶክተር በሽር የለን እሞ መን ክትርጉማ ክእል? ያ ኣለኹ፣ ሕጂ መፅእ ኣለኹ። ሶሪ፣ ዓፅያ እንከለኹ ዛረብ ነይሩ፣ ማለሽ። ኦኬ። ኦኬ። ሓብቲ ክያር ትብሎ ዝፀንሐት ማለት ሕቶታት ኣይኮነን፣ ርእይቶ እዩ እቲ ክበሃል ዝፀንሐ። ኣወለን እቲ ግደ ናይቶም ተቃወምቲ ዝተገበረ ክቃለል የብሉን። ብዙሕ ፅቡቕ ስራሕ እዩ ተሰሪሑ፣ ብዙሕ ቃልስታት እዩ ተኻይዱ። ብፍላይ እዚ ኩነታት ናይ ስርዓት እዚ ብዙሕ ሽግራት ኣጋጢሙ እዩ፣ ዋላ ከም ተቃወምቲ ሓይልታት ማለት እዩ። ከምኡ ስለ ዝኾነ ከዓ እቲ ስራሖም ቀሊል ኣይነበረን። ድምፂ ኣሎ መስለኒ ባክግራውንድ ናይ ምምዃኑ። ያ፣ እቲ ስራሕ ዝሰርሕዎ ናይቶም ተቃወምቲ ሓይልታት ቀሊል ኣይኮነን፣ ክቃለል ከዓ የብሉን። ካብኡ ናብኡ ከማን ዋላ ውድባት ተቃወምቲ ፅቡቕ ዝኾነ ሃገራዊ ዝኾነ ባይቶ ወይ ከዓ ቤዝ ማለት ናይ ርእይቶን ቆሚጦም እዮም ክመርሕ ዝኽእል ዋላ ንመፃኢ ወለዶታት ከም መበገሲ ኮይኑ ክቃለሰሉ ዝኽእሉ ቤዛት ብዙሕ ፈጢራ እያ። ስለዚ እዚ ከዓ ክነኣደሉ እዩ ዘለዎ። እቲ ሃገራዊ ባይቶ ከዓ ከም ኣካል ንምውሃሃድን ሰብ ንምቀራረብን ነተን ውድባት ብዙሕ ፃዕርን ፅቡቕ ፃዕርን ሰሪሑ እዩ። ግን ሓንቲ ካብቲ ነቐፋታት ክብሎ ዝደሊ ወይ ክዛረበሉ ዝደሊ ማለት እዩ፣ ከም ኮሜንት፣ እቲ ከም ኣካል ኮይኑ እቲ ሃገራዊ ባይቶ ናብ ካልኣይ ኣካል ንክፅንበርሲ ከምኡ ሙሉእ ዘለዎ፣ እዚ ሓደ ካብቲ ጉድለታት ኮይኑ ዝርእዮ እየ። ዳሕራይ ከዓ ማለት ይውሓዱ ይጉደሉ ንርእይቶ እንድሕር ኣለዎም ኣብቲ ማእከል ኣብቲ ባይቶቲ ውሒዶም ወይ ጎዲሎም ኢልካ ንዕኦም ፋሕ ኣቢልካ ሓድሽ ካልኣይ ምፅንባር ምፍጣር፣ እዚታት ብዙሕ ጥቕሚ ዘለዎ ኢለ ኣይርእይን እየ። ግን ማለት ብሓንሳብ ሓቢርካ ተመያይጥካ ወላ ይውሓዱ ወላ ይቕረቡ ይብዝሑ እቲ ዝቐርብ ርእይቶታት ኣኽቢርካ ብሓንሳብ ኮይንካ ካብ ነቶም ዘለዉ ፋሕ ኣቢልካ ሓድሽ ማለት ካብቶም ዘለካ ኣጉዲልካስ ሓድሽ ምእካብ ካብ ትፈጥር እቶም ዘለዉኻ ቅድም ዓቂብካ ንቅድሚት ምስጓም እዩ ኣገዳሲ ትብል ማለት እዩ። ዳሕራይ ከዓ እቶም ዘለዉ ምንቅስቃሳት ክትብሎ ትኽእል፣ ማለት ኩሉ መዓልቲ ዝመቃቀሉ ዘብሉ እዚኦም ብዙሕ ከም ተኣሽሙ ጌርካ ክትወዞም ኣይትኽእልን ኢኻ። ከም ሲሪየስ ጌርካሲ ንዕኦም ምእካቦም መረድኦም እዩ ዘድሊ እምበር ከምኡ ተኣሽሙ ብዙሕ ዘይምሃቦም ማለት እዩ። ያ፣ እዚአን እንተን ቀንዲ ነጥብታት ትዛረበለን ሓብቲ ኣኽያር። Thank you ኡስታዝ። Thank you ብፀይቲ ኣኽያር። Thank you። ኡስታዝ ትምላእ ኣላ ተለካ ክህበካ ዕድል ኡስታዝ ተኽላይ፣ ተዘይኮነ ናብ ካልእ ሕቶና ንከይድ። No, no, just ርእይቶ እዩ and I respect her opinion። ብጣዕሚ እየ ከዓ ዘድንቓ። Thank you። Okay, thank you። ኡስታዝ መንግስተኣብ ዕድል ክህበካ ሳምሐኒ። ኢድካ ኣልዒልካ ኣለኻ ቀዳማይ። ኡስታዝ መንግስተኣብ ኣስመሮም ትሰምዓኒ ተለኻ ንዓኻ የፅውዓካ ዕድል ክህበካ። ኦኬ፣ ደሓን ናብ ኡስታዝ ጀማል ኣማን ክንከይድ እሞ ደሓር። ኡስታዝ ጀማል። ጀሚል ኣማን። ጀሚል ኣማን፣ ሶሪ። ሰላማት ሰላማት ኩልኹም፣ ከመይ ኣለኹም? መጀመርያ ነዚ ፕሮግራም እዚ ዘዳለኹም የቐንየልና ብለኩም። ከምኡ እውን ክቡር ሓወይ ተጋዳላይ ተኽላይ ነቲ ዝሃቦ መግለፂ እውን ብጣዕሚ የመስግኖ። ሕጂ እታ ኣነ ቁሩብ እቲ ክብላ ዝደለኹ ካብታ ናይ ከም ርእይቶ ኣቕሪባታ ሓፍትና ኣኽያር ፅቡቕቲ ሕቶ እያ ነይራ። እቲ ዓቢ ጽላል ኩላትና ንጽበዮ፣ ህዝቢ ዝጽበዮ፣ ባይቶ እውን ካብ መጀመርያ ጉባኤ 2011 2019 ዝጽበዮ ዝነበረ እዩ። ዓቢ ጽላል ጌርካ ድማ ከምቲ ዓንተወይ ዝበልኩሞ ነቶም መንእሰያት ይኹን ንኩሉ ህዝቢ ኤርትራ ጠርናፊ ንክኸውን ተስፋታት ኣለዎ ማለት እዩ። ግን እታ ዝነበረት እታ ሕቶ እንታይ እያ ነይራ? ከም ሕቶ እኮ ዘይኮነ ከም ርእይቶ፣ ነቶም ኣብ ውሽጢ ባይቶ ዝነበሩ ካብ 2007 ብድሕሪኡ ኪዳን፣ ብድሕሪኡ ኮሚሽን፣ ብድሕሪኡ ባይቶ ተፈጢሩ ዝነበሩ ኣባላት ክሳዕ ባይቶ 2011 2019 ዝነበሩ ኣባላት ባይቶ ወይ ከዓ ውድባት ይኹኑ ወይ ከምቲ እቶም ኣርባዕተ ሽዱሽተ ዝበልናዮ ርእይቶ ዝተወሰነ ሓሳብ ነይርዎም። ንዕኡ መጀመርያ ኣብሲልካ ናብቲ ዓቢ ጽላል ምስግጋር ምስ ሓሸ ንርእየ ዝብል ኣነ። ምክንያቱ ኣብቲ ውሽጢ ንሰምዖ ስለ ዝነበርና ክንደይ ምግርጫው ስለ ዝነበረ፣ ስለዚ እቲ ዝሓሸ ኣክንዲ ነቲ ዓቢ ጽላል ትርኢ ኣድላይ ከንሱ ነቲ ዓቢ ጽላል ኣክንዲ ትርኢ ነቲ ምሳኻ ተጓዓዘ ካብ 2007 ዓመተ ምህረት ከዓኒ ንዑ ኣስተብህሎ ክትቦን ምስኡ እሂን ምሂን ኢልካ ደኣ ጻዕሪ ንኸተካይድ ብዙሕ ጻዕሪ ኣድላዩ እዩ ነይሩ። ዝተገብረ ኣሎ፣ ብዙሕ እውን ዘይተገብረ ኣሎ እየ ዝብል። ኣነ ሕጂ ንክቡር ሓወይ ተጋዳላይ ተኽላይ ክብሎ ዝደሊ እንታይ እዩ? ድሕሪ ባይቶ 2015 ብዙሕ ምንቅስቃስ ኣብ ደገ ነይሩ። ብጣዕሚ ኣብ ኤውሮጳ ይኹን ኣብ ኣውስትራልያ ይኹን ኣብ ኣሜሪካን ኣብ ካናዳን ይኹን ብዙሕ ምትብባር ዳሕራይ ከዓ ናይ ወፃኢ ጉዳይ ይኹን ወይ ሓለፍቲ ባይቶ ይኹኑ ኣቦ ወንበራት ይኹኑ መመፂኦም ሓደ ምስቲ ህዝቢ ርክባት የካይዱ ነይሮም። ከምኡ እውን ምስ መንግስቲ ኣሜሪካ እውን በቲ ዝከኣል ከዓኒ ዓቕሚ ዑደታት ገይሮም ከዓኒ ይራኸቡ ነይሮም ነቲ ጉዳይ ናትና ክገልፁን ከረድኡን። እቲ ሕቶ ሕጂ ክብሎ ዝደሊ እንታይ እዩ? ስለምንታይ ሕጂ ባይቶ 2019 እቲ ናይ ስዊድን ዝተገብረ ባይቶ ኣነ ኣባሉ ስለ ዝነበርኩ ኣብቲ ኣኼባ እውን ስለ ዝነበርኩ ንዑ ነቲ ኣብ ደገ ዝግበር ምንቅስቃስ እውን ሓደ ኣተኩሮ ክግበሮ ተባሂሉ ነይሩ። ግን ወላ ሓደ ካብቶም ናይ ወፃኢ ጉዳይ ይኹን ወይ ከዓ ኣቦ ወንበር ናይ ባይቶ ንኣሜሪካ መፂኦም ዑደት ዘይገበርሉ ምክንያት ስለምንታይ እዩ? ምስ ህዝቢ ምርኻብ ማለት እዩ። እቲ ካልኣይ ከዓኒ ስለምንታይ ምስ ናይ ኣሜሪካ ሓደ ግዜ ምስለኒ ዝተራኸቡ ሰባት ኣለዉ፣ ግን ከምቲ ፅዑት ግዜ እንኮለና ፅዑት ርክብ ከዓኒ ምስቲ ወፃኢ ጉዳይ ሚኒስተርን ምስቶም ናይ ኣሜሪካ ዘለዉ ኦፊሻልስ ንምርኻብ ከዓኒ ዘይተገብረሉ ምክንያት እንታይ እዩ ይብል ማለት እዩ። ምክንያቱ ከምቲ ንዝክሮ ድሕሪ 2011 ባይቶ ኣኼባ ምስ ተጨረሸ ኣብ ኣሜሪካ ሓንቲ ውሽጣዊት ስርዒት ንባይቶ ትድግፍ ተመስሪታ ነይራ። እሳ ከዓኒ ብቁጠባዊ ሸናኻት ይኹን ብናይ ፖለቲካ ይኹን ብናይ ሕብረተሰብኣዊ ጉዳያት ይኹን ብጣዕሚ ነቲ ባይቶ ጠቃሚት ኮይና ኣብ ብዙሕ ግዜ ከዓኒ ዋሕዲ ናይ ገንዘብ ክህሉ ከሎ ኣብኡ ከዓ ተሓባቢራ ክገብሩ ዝነብ እዚኦም ኣባላት ውድባት፣ በርገሳዊ ማሕበራት፣ ደቂ ኣንስትዮ ኣባላት ባይቶ ዝነበርዋ እያ። ኮንሰርን ግሩፕ ትበሃል ነይራ ማለት እዩ። ተገደስቲ ናይ ባይቶ ዝነበሩ ማለት እዩ። ግን ብድሕሪኡ ኣሚማ ኣብኡ ሕጂ ብዙሕ ውሽጡ ክኣትው ኣይደልን እየ። ሕጂ ስለምንታይ ከምዚ ዓይነት ምንቅስቃሳት ናይ ህዝባዊ ምንቅስቃስ ንባይቶ ዝድግፍ ስለምንታይ ከምኡ ክግበር ዘይከኣለ ይብል ማለት እዩ። እቲ ካሊእ እቲ ነዚ ሕጂ ዝግበር ናይ ባይቶ ኣኼባ እሱ እውን ፅቡቅ ኣውንታዊ ሸነኻቱ እንተርኢናዮ ፅቡቅ እዩ። ምክንያቱ ኣትሊስት ከምቲ ዓንተወይ ዝበልክዎ እተን ኣባላት ናይቲ ባይቶ ዝነበረ ካብ ምምስራቱ እቲ ኮሚሽንን እቲ ባይቶን ሕጂ ምስአን እሂን ምሂን ኢልካ ኣብቲ ላዕለዋይ ፅላል ዘሎ ምእታው እውን ኣድላዩ እየ ዝብል። የቐንየለይ። أستاذ جميل أمان، بالله ترجمها بالله، ترجمها بالله كلمتك. أنا ከም ናይ ገዛ ብርሃን ገይሩ ክትርጉማ እዩ። ዳሕራይ ሓወይ ተኽላይ ክልተ ነገር ኢሉ ምሳሌ ሓንቲ እታ ናይ ወይተር ዝበላ ብጣዕሚ ዓጂባትኒ ፅብቕቲ፣ ግን ምናልባሽ ዘይፈልጣ ነገር ኣሎ እምበረ እቲ በዓል ድኳን ዝበሎ ኣነ እቲ በዓል ድኳን ነይረ። ترجم، ترجم أستاذ جميل، معلش ترجم كده، ترجم مداخلتك. أنا بقول إنه سؤالي للأخ المناضل تخلاي هو لماذا أوقف نشاط المجلس في الخارج وخاصة أمريكا وكندا وحتى كمان أستراليا؟ بعد المؤتمر الأول في 2011 كان نشاط داخلي وخارجي، وأنا أتذكر كان توجد حراك سياسي يدعم المجلس الوطني في الداخل هنا في أمريكا ماليا وسياسيا واجتماعيا، مكون من بعض التنظيمات السياسية والمجتمع المدني وكذلك أعضاء المجلس الوطني. وبعدين كانت في زيارات من المسؤولين في المجلس الوطني، لقاءات مع الجماهير الإريترية في أمريكا وكندا وأستراليا، وكذلك زيارات وفود إلى الخارجية الأمريكية وبعض السياسيين الأمريكيين في أمريكا. ولماذا وقفت بعد مؤتمر، مع أنه كان قرار في المؤتمر الوطني 2019 كان على أساس أنه هذه تتنشط وتكون لها نشاط سياسي خارجي؟ وهل يوجد الآن برنامج، هل يوجد برنامج للمجلس الوطني لدى المجلس في نشاط خارجي؟ احنا قاعدين نتكلم الحين عن المظلة الكبيرة ومظلة مع السياسيين أخر وكذا، وهذا ممتاز جدا، وأنا من الناس اللي بأيد الشيء هذا. ولذا هل في برنامج للمستقبل على أساس أنه ينشطوا الجماهير الموجودة في الخارج، على أساس أنه كنا نتكلم عن يأكل وبرغيد نحمدو، وهذا النشاط هذه في تخلاي جاوبوا واضح جدا، في عنده إيجابيات وفي عنده سلبيات. ولكن المجلس، نحن نريد مجلس يتحرك في خارج أمريكا. هل في برنامج زي هذا؟ والأخير هي المظلة الكبيرة، هي إرادة الشعب الإريتري والمجلس الوطني من مؤتمره الوطني في 2011. وكما سألت الأخت خيار، كان سؤال واضح. هذا السؤال هذا هو: لا تتناسى التنظيمات السياسية اللي شاركت معاك في المجلس الوطني بداية من 2007 إلى 2008 و2010 و2011 و2019. المفروض يقعد المجلس تعمل مؤتمر، لكن هذه يبشر بخير إنه المؤتمر حيكون قبل الاجتماع اللي حيعقد مع للمظلة الكبرى. وهذه هي عين الصواب، لأنه مناقشة معهم وحلحلة الأمور بينهم هي حتوصلنا إلى نتيجة ثانية. ولكن إذا لم تتحل هذه المشاكل الداخلية في المجلس الوطني، النطر والذهاب إلى مظلة كبيرة، هذه حتكون عقبة كبيرة. والسلام عليكم ورحمة الله وبركاته. وعليكم السلام. بس أنت يا أستاذة جميلة مان، لو يمكن بالله سنانة تساعدنا في الترجمة، لأنه بشير طلع عنده مشكلة. في إمكانية؟ لا، لا، ما في. أوكي، لحظة، أستاذ قرماي. لحظة، لحظة. أستاذ قرماي. قرماي. أنا بعد شوية كمان، بعد شوية أنا كمان حاطلع. خلاص، بس كده تترجم إجابة أستاذ تخلاي. ደሓን ክስቶ፣ ኡስታዝ ተኽላይ መን ኣሎ? ኣሚር ከ ኣሎ እኮ፣ ኣሚር ኣሎ። ኦኬ፣ ኦኬ፣ ኦኬ። أستاذ قرماي ኣሎ፣ خلاص. عربي እኮ ዛረብ። شكرا أستاذ قرماي. ኦኬ፣ ግርማይ። عربي ዛረብ እኮ። قرماي، شكرا. أنا موجود، بس شوية عندي صعوبة، لكن حاحاول. يلا، تمام، تسلم كثير. حتى البطارية عندي يمكن حوالي 30% عندي. Try your best, try your best ግርማይ። تكفينا إن شاء الله. ኦኬ። 30% عندي بطارية. ኢንሻላህ። أستاذ ተኽላይ ናባኻ ኣላ። ኦኬ። ራይ። ሓው ጀሚል፣ እንኳዕ ድምፅኻ ሰማዕና፣ እቲ ገፅካ እኳ ይረኣናዮን ኣለና። ምስ ጀሚል ነዊሕ ሰሪሕና ኢና ኣብዚ ባይቶ። ጎረባብቲ ስለ ዝኾንና ከዓ ብኣካል ብዙሕ ግዜ ንራኸብ ነርና ኢና። ንሱ ብዲሲ፣ ኣነ ኣብ ኒውዮርክ። እቲ ኣኽያር ዘለዓለቶ ጀሚል እውን ዝፀቐጠሉ፣ ነቲ ናትካ ፈንጢሕካ ናብ ካልእ ምኻድ መኽሰብ የብሉን ዝበሎ፣ እዚ ኣፀቢቕና ዝተባሂልናሉ ኢና። ንኣብነት እቶም ሽዱሽተ ኣካላት ነቲ መስርሕ ናይ ሰፊሕ ፅላል ኣይተቐበልናዮን፣ ንሕና ብጉባኤ ክንከይድ ኣለና ክብሉ ከለዉ፣ ማይኖሪቲኦም ብቮት ተሳዒሮም እዮም ኢልና ገዲፍናዮም ምኸድና። ግን ናትካ ገዲፍካ ከይድካ ናብ ካልእ ተኣትዎ ብዙሕ መኽሰብ የብሉን። ካብ ተፈላሊና ንኸይድ ብሓንሳእ ክንከይድ ኣለና ካብ ዝብል ኢና ነቲ ናቶም ጠለብ ናይ ጉባኤና ክንገብር ኣለና ተቐቢልና ንቕድሚት ንኸይድ ዘለና እሞ፣ እቲ ዘለኩም ኮንሰርን ንሕና እውን ፀኒሕናን ተቐቢልናዮን ንሰርሓሉ ኣለና። ሬስት ኣሹርድ፣ ንሕና ተፈላሊና ምኻድ ምርጫና ኣይኮነን። ዝከኣለና ክንገብር ኢና። ብሓባር ክንጓዓዝ። ኣብቲ ንምንታይ እዩ እቲ መሪሕነት ኣብ ሰሜን ኣሜሪካ ይኹን ኣብ ካልእ ቦታታት ጉዕዞ ዘይገበረ ንዝብል፣ ወይ እውን ምስተን መንግስታውያንን ዘይመንግስታውያን ማሕበራት ክራኸብ ዘይፈተነ ንዝብል፣ ዘይተፈተነ ኣይኮነን። ንኣብነት መደባት ነይሩና እዩ። ዶክተር መሓመድ ኣብ ሰሜን ኣሜሪካ ናይ ህዝቢ ኣኼባታት ክገብር፣ ግን ዶክተር መሓመድ ኣብቲ ናይ ሰፊሕ ጽላል ንሱ እውን ቸር ይገብሮ ስለ ዝነበረ፣ ብዙሕ ስራሓት ስለ ዝነበሮ ተጸሚዱ፣ ቁሩብ ክንጸንሕ ካብ ምባልን፣ ካልኣይ ከኣ ኣብ ክንዲ ንበይንና እቲ ባይቶ ንሰፊሕ ጽላል ብሓባር ንሰርሕ ስለ ዘለና ናይ ሓባር ጉዕዞ እንተገበርና ይሓይሽ ካብ ዝብል ኣረዳድኣ እዩ እቲ ዕንቅፋታት ዝፈጠረ። ግን ከኣ እቲ ሰፊሕ ጽላል ከምቲ ዝሓሰቦ ኣብቲ ዝደለዮ ግዜ ክውድኦ ስለ ዘይከኣለ ኩሉ ዕንቅፋታት ተገይሩ። ናብ ስቴት ዲፓርትመንት ክልተ ግዜ ከድና፣ ምስቲ ናይ ኤርትራን ዴስክ ተራኺብና ኢና፣ ኣነ ዝነበርክዎ። ኣብቲ ካልኣይ ግዜ ክንከይድ ከለና ጽቡቕ ተስፋ ስለ ዝነበረና ነቲ ናይ ሰፊሕ ጽላል ምዕዋት፣ ኣብታ ትመጽእ ኣኼባና ብሽም ሰፊሕ ጽላል ክንመጽኣካ ኢና ኢልናዮ ኢና ተፈኒና። ግን ከኣ ከምዚ ትርእይዎ ዘለኹም ስለ ዝተደናጎየ፣ እቲ በበይንኻ ምኻድ እውን ስለ ዘይተመረጸ እዩ እቲ ኩሉ ዑደትን ምርኻብን ዝተቋረጸ። ሆፕፉሊ ኣብዚ ሳመር እዚ እንተ ደኣ እቲ ናይ ሰፊሕ ጽላል መስርሕ ተሳሊጡ፣ ነቲ ሰፊሕ ጽላል ዝመርሖ መሪሕነት ነዚ ከተግብሮ ንሕና እውን ለበዋ ከነተሓላልፈሉ ኢና። የቐንየለይ። بس تصحيح هنا، بس تصحيح هنا ممكن؟ أستاذ خيال، تصحيح. نعم. تصحيح بس، يعني نقطة بسيطة يعني للأستاذ. أوكي، أعطيك هو. أيوة. بالنسبة، هو كويس. المجلس الوطني الخلاف ما كان رافضين المظلة، عشان بس يكون هو قال هم رفضوا، يعني هم ما كانوا رافضين، بس هم كانوا متمسكين بالطرق التنظيمية. أول القيادة شكلت ال16 نفر، كان المفروض الرجوع يكون للقيادة المركزية. رقم 2، كان في عملية المؤتمر يجب أن تكون قبل الوحدة، لأن المؤتمر ده مؤتمر تنظيمي لقوى سياسية، وبالتالي يعمل مؤتمره ومستحقاته وبعدين نخش يعني. فهم ما كانوا رافضين المظلة الواسعة بقدر ما كان بعد المؤتمر الناس تخش عليها. شكرا. شكرا أستاذ خير. ኦኬ፣ ኡስታዝ ግርማይ፣ ንክልቲኤን ክተርጉመን ናይ ኡስታዝ ተኽላይን። أوكي، بالنسبة للرد تبع الأستاذ رئيس المجلس، كان طبعا يعني صحيح النقطة التي طرحتها الأخت أخيار وأيضا جميل أمان. نحن يعني أولينا اهتمام، يعني نفس الاهتمام الذي هم ذكروه، ترك أي عضو من أعضائنا من أجل الدخول إلى مظلة أخرى والدخول لمظلة أخرى، ونحن في حالة انقسام هذه يعني لم نختارها. والدليل على ذلك أنه رغم أنه يعني في التصويت كان الأغلبية كانت أن الذهاب إلى المظلة الواسعة، ولكن نفس الاهتمام الذي كان لديكم كان لدينا، فبالتالي رجعنا إلى داخلنا وأيدنا مسألة أنه حل هذه الأشكال حتى بالطرق التنظيمية والدخول إلى المؤتمر، وبالتالي من بعد المؤتمر الدخول إلى المظلة الكبرى. كان بإمكاننا الذهاب، لكن هذا لم يكن خيارنا، لأنه أصلا ليس هو خيار محبذ. فبالتالي ترك من كان يعني أعدائك ثم اللحاق بالآخرين، وهذه طبعا لم تكن طريقة محببة. وفي النهاية طبعا وصلنا إلى أن نعقد اجتماعنا، مؤتمرنا، قبل المؤتمر الجامع للمظلة الواسعة والدخول بشكل موحد. فبالتالي نفس الاهتمام الذي كان لديكم برضو كان لدينا نفس الاهتمامات. أما بالنسبة لعمل في أمريكا أو في الدول الأخرى، هذا يعني لم نغض الطرف عنه، ولكن كان مسؤولا عنه أولا الدكتور محمد، وهو أيضا كان يعني داخل في مسألة توحيد المظلة الكبيرة، وبالتالي يعني لم يتمكن من التوفيق ما بين ذاك وذاك، وأيضا كنا نرى أنه جميع الأعمال التي حنعملها ممكن أنه كان لدينا الأمل الوصول إلى مظلة الجامعة، فبالتالي مواصلتها من خلال المظلة الجامعة. ولكن حتى بدورنا قبل هذه، طبعا نحن التقينا بالخارجية الأمريكية، بالدائرة الإريترية مرتين، وفي المرة الأخيرة طبعا نحن كان لدينا أمل أن نتوحد وأن نقيم، نؤسس على مظلة واسعة، فبالتالي كنا أيضا أعطيناهم نفس الأمل. فبالمرة التالية سوف لا نعود إليكم إلا تحت مظلة جامعة، يعني تجمع كل المقاومة الإريترية. فنحن طبعا حتى إبقاء نشاطنا الدبلوماسي كان الأمل خلق هذه المظلة، وبالتالي تحرك من خلال هذه المظلة، من خلال القيادة التي تنبثق من هذه المظلة. أيضا دلوقتي إذا كان دخلنا وعقدنا مؤتمرنا ثم دخلنا إلى المظلة الواسعة، نحن حنعطي هذه التوصية للقيام بهذه الأعمال التي نحن أصلا يعني لم نقوم بها، أملا يعني أن نقوم بها تحت يعني مظلة إريترية واسعة. فهي هذه هي الأشياء التي أخرت، وإلا لم يكن بسبب الإهمال أو عدم إعطاء أولوية لهذه الأعمال الدبلوماسية، ولكن رؤيتنا وآمالنا كانت كلها مطروحة أن حنؤسس على مظلة واسعة، وبالتالي من خلال هذه المظلة حتقوم مواصلتها. هذه هي الأشياء التي كانت عائق. وبالنسبة للتوضيح، الأخت أخيار بتقول أن الأربعة التنظيمات لم ترفض ብትግርኛ። ብትግርኛ። እተን ኣርባዕተ ውድባት ንሓድነት፣ ንምምስራት ሰፊሕ ሃገራዊ ጽላል ኣይኮነን ተቃዊመን። እንታይ ደኣ እዚ ምእታው ናብ ሰፊሕ ሃገራዊ ጽላል ብጉባኤ ኣቢልና ኣብ ጉባኤ ብዝወሰንናዮ፣ ድሕሪ እቲ ብጉባኤና እንውስኖ ድማ ከይድና በቲ ውሳኔ ናይ ጉባኤ መሰረት ምስተን ነቲ ናይ ምስራት ሰፊሕ ጽላል ናብኡ ክንኣቱ ብዝብል እምበር፣ ተቃውሞ ኣብ ሰፊሕ ጽላል ናይ ምእታው ሃልይዎን ኣይኮነን። ኣብቲ ኣገባባትን ኣብቲ ውሽጣዊ ሕጊ ናይቲ ባይቶን ተመርኪሰን እየን ነቲ ትኺልና ናብኡ ምእታው ዘይኮነ፣ ናብኡ እንተ ደኣ ክንኣቱ ኮይንና፣ ናብዚ ሓድሽ ጽላል እዚ፣ ነዚ ሓድሽ ተርእዮ እዚ ብናይ ጉባኤ ውሳኔ መሰረት ክንኣትዎ ኣሎና ካብ ዝብል እዩ ዝብል ነይሩ። ወዲአ ኣለኹ። Thank you ኡስታዝ ግርማይ። ቅድሚ ናብ ኣቶ ዘርኡ ምኻደይ፣ ኡስታዝ ተኽላይ፣ ቁሩብ ዓንቶይ ትንክፍ ኣቢልካዮ ነርካ፣ ግን ኣነ ቁሩብ መብርሂ ክትገብረለይ። እቲ ኣንሕና ከም ሽማግለ ክንዛረቦም ከለና፣ እቲ ጉዳይ ናይ ውሽጣዊ ጉዳይ ስለ ዝኾነ፣ ብኣና ባዕልና ባዕልና ክንፈትሖ ኢና፣ ምትእትታው ኣይድልይን እዩ ኢሎም እዮም መሊሶምልና እቶም ሰባት። ከብቅዑ ግን እሳቶም እዮም ፓብሊክ ገይሮሞ እቲ ወረቐት ምፅሓፍ ምውፃእ። እስኻትኩም እኳ በቲ ብልጫ ተዘይኸድኩም፣ እንተ ደኣ እቲ ብሰላም ውሽጣዊ ጉዳይ እዩ፣ ብሰላም ክፍታሕ ኣለዎ ዝበሃል ኣተሓሳስባ ነይሩስ፣ ንምንታይ ድዩ ንደገ ከውፅኡ ተገዲዶም? ንምንታይ እዮም እቲ ፅሑፍ ኣውፅኦሞ ናብ ፓብሊክ? ምስ ኣውፅዎ ኸ ዝውሰደሎም ኣክሽን ኣሎ ዶ? ከምቲ ካብቲ ሕጊ ናይቲ ባይቶ ውፅእ ስለ ዝበሉስ፣ እንታይ እዩ እቲ ኣሰራርሓ ከምኡ እቲ ናይ ሚድያ ኣዋፅፃ? ዋላስ ሰብ ከከም ድላዩ እዩ ዝገብር? እንታይ መስለካ፣ ንሳቶም ሓደ ከምዚ ኣኽያር ትብሎ ዘላ፣ ነቲ መስርሕ ናይ ሰፊሕ ጽላል ተቃዊሞሞ ኣይኮኑን። እንታይ ደኣ ነቲ መስርሕ ናይ ሰፊሕ ጽላል ብጉባኤ ክውሰን ኣለዎ እዮም ዝበሉ ዝበለቶ። ብጉባኤ ደኣ ኣብ ካልኣይ ጉባኤ እንዲ ተወሲኑ ኣብ ሰፊሕ ጽላል ክንከይድ፣ መሪሕ ግደ ክንጻወት፣ ኣብ 6 ወርሒ ንኹለን ውድባት ክንረኽበን፣ ኣብ ሓደ ዓመት ከኣ መስመሪ ጉባኤ ክንገብር ኢሉ እኮ ኣብቲ ጉባኤ ተወሲኑ እዩ። ሓደ እንደገና ከኣ ነቲ ውሳነ ናይቲ ጉባኤ ከጽድቕ ኣብ ካልኣይ ምዱብ ኣኼባ ናይ ማእከላይ መሪሕነት ነዚ ከኣ እንደገና ኣጽዲቑሉ እዩ። ናብቲ መስርሕ ንኽኣቱ ብኡ መሰረት ከኣ ሽማግለታቱ ሰዲዱ ክከታተሎ ጸኒሑ እዩ። ዘይተወሰነ ኣይኮነን። እዚ ሓድሽ ዘምጽእዎ ባህሪ እዩ። እንደገና ደብዳበ ክጽሕፉ ከለዉ፣ እቲ ኣርእስቲ ናብ ዝምልከቶ ኣካል ኣድረስ ተገይሩ። ግን ከኣ ማዕሬና እቲ ንሕና ክንረኽቦ ከለና ሙሉእ ዓለም ከኣ ረኺብዎ። ሕጂ እዚኣ ነቲ ኣገባብ ናይ ኦፊሻል ደብዳቤ ከመይ ጌርካ ደሊቨር ትገብር ዘይሓለወት ስለ ዝኾነት መልሲ ክንህበሉ ኣይንግደድን ኢና ኢልና ጠጠው ኢልና ጸኒሕና። ግን ከኣ እቲ ክልቲኡ መሪሕነታት ብዕቱብ፣ ማለተይ እቲ ሰክረታርያን ፈጻሚት ኣካልን ብዙሕ ግዜ ተራኺብና ተዘራሪብና እንታይ ይሓይሽ ኢልና። ንሕና ምትህልላኽ ዘእቱ የብልናን። ምስዚኦም ተሃላሊኽና እዚኦም ባ እቲኦም ባ እንዳተባሃልና ክልተ ኣካላት ኮይና ክንከይድ ጽቡቕ ኣይኮነን። እታ ዝደልይዋ ዘለዉ ጉባኤ ምግባር እንድያ። እወ፣ እንታይ ጸገም ኣለዎ? ጉባኤ እሞ ዘይንገብር? ጉባኤ ጌርና ከኣ ብሓንሳእ ንኸይድ ንቕጽል። ስለዚ ነታ ናቶም ጠለብ ወሲድና ኢና። ከመይ ገይሩ እዩ ተፈቲሑ ንዝበልካኒ፣ ነቲ ናቶም ጠለብ ወሲድና ኢና ናብ ጉባኤ ክንኣቱ ወሲንና። ስለዚ እታ ኣፈታትሓ ናይታ ግርጭት ዝነበረት ናብ ውሳነ ናብ ጉባኤ ምእታዋ እያ ነይራ። የቐንየለይ። Thank you ኡስታዝ ግርማይ፣ ናባኻ። اوكي، بالنسبة انه يعني الدخول في اي مزلة اخرى كبيرة، يعني جامعة، هذا كان قرار المؤتمر، ونحن كنا ننفذ قرار المؤتمر، لأن المؤتمر أقر، مؤتمر ستوكهولم أقر إنه وأعطى مسؤولية، خول القيادة بمسؤولية إنه أن تتصل بكل الاتجاهات خارج المجلس الوطني والوصول إلى اتفاق، ثم الدخول، ثم تأسيس أو إقامة مزلة جامعة. هذا كان قرار المؤتمر، والقيادة كانت تتصرف به. وهذا قرار المؤتمر أيضا أكد عليه الاجتماع الثاني الدوري للمجلس المركزي للقيام بهذه المسألة. فبالتالي كل ما التصرف أو كل الأعمال التي كنا نقوم بها لم تكن إلا يعني ترجمة لقرارات المؤتمر بإقامة مزلة جامعة. ولكن الأخوة طبعا، وهذه طبعا هي كلها واضحة، وبدرت منهم يعني تصرف يعني غير مفهوم لدينا، وبالتالي أيضا المراسلة اللي تمت بيننا، بين القيادة وبينهم، أرسلوا إلى القيادة بآرائهم ومقترحاتهم وطلبهم الدخول إلى المؤتمر، ثم من خلال المؤتمر الدخول إلى المزلة الجامعة. ولكن في نفس الوقت أيضا، يعني، نفس الرسالة الذي وجهت إلى قيادة المجلس أيضا أصبحت يعني رسالة عامة وفي منصات التواصل الاجتماعي أو في منصات مختلفة. فبالتالي هذا أيضا لم تكن مسألة أسلوب صحيح وأسلوب متبع. إذا كان خاطبت المجلس، فبالتالي خطابك للمجلس يجب أن لا يخرج إلى الخارج حتى أن يأتيك الرد. ولكن نحن أيضا قلنا إنه كان بإمكاننا الرد لهذه الخطاب التي وصل، لكن رأينا أنه عدم الرد، ورأينا أيضا في نفس الوقت أنه إيه هي الطلبات التي تطلب من إخوة أعضاء المجلس. هو إذا كان هو الذهاب إلى المؤتمر فليكن، فبالتالي لبينا طلباتهم أقرينا بالدخول إلى المؤتمر قبل الذهاب إلى المظلة الجامعة، رغم أنه هذا كان قرار من المؤتمر، وهذا هو الرد. طبعا هذه كانت الرد. أعتقد هو እዚኣ ጥራሕ ነይራ ተኽላይ። ያ። ኦኬ። ኡስታዝ ግርማይ፣ thank you። ኡስታዝ ዘርኡ የዕብዮ፣ ዕድል ክበካ፣ ማይክ ክፈት። የቐንየለይ ዶክተር ነቢል። የቐንየልና ከዓ ሕዋር ንዳርጋ ዓሰርተታት ዓመታት ዝተፈለናዮ ተቓላሳይ ተኽላይ ዘራኸብካና። እንኳዕ ደሓን መጻእካ ተኽላይ። ጽቡቕ ኣርእስቲ እዩ። እዚ ተጠርኒፍና ክንቃለስ ኣለና ምባልካ፣ እዚ እቲ እወንታዊ ጉዕዞ ናይ ቃልስና እዩ ኢለ እኣምን። ምኽንያቱ ናይ ስልጣን ምውድዳር ግዜ ስለ ዘይኮነ እዩ። ውድባት ክቆማ እንከለዋ ቀዳማይ ዕማመን ኣብ ስልጣን ምውድዳር እዩ። ይኹን እምበር ሕጂ ንቕድም ዘገድሰን እንታይ እዩ ብምርኣይ ግድን ሓቢርና እንቃለሰሉ መስርሕ ክርከብ ኣሎ ምባልካ እቲ ጽቡቕ ጎኒ እዩ። ክሳዕ ሕጂ ግን ብዙሕ ግዜ ከምኡ ክበሃል እዩ ጸኒሑ። ህዝቢ ዝደልዮ ድማ ውድባቱ ሓንጎልን ቅልጽማተትን ኣተሓባቢረን ካብዚ ዘለዎ ህይወት ከድሕንኦ እየን ዝጽበያ ካብ እተን ፖለቲካውያን ውድባቱ። ይኹን እምበር ካብ ምቋም ምሕዝነት ኣትሒዙ ክበታተን እምበር ሓደ ፖለቲካዊ ግንባር ክሰርሕ ኣይተራእየን። እዚ ከዓ ካብ 1999 ክሳዕ ሕጂ ክንሪኦ እንከለና 25 ዓመት እዩ። ናይ ሓደ ወለዶ ዕድመ እዩ። እቲ ዕንቅፋት፣ ቀንዲ ዕንቅፋት እንታይ ኢልካ ትኣምን? ኣብቲ ሓደ ሃገራዊ ግንባር ሰሪሕካ እቶም ዕንቅፋት ዝኾኑ ሰጊርካዮም ክሕለፍ ዝከኣል ዶ ይመስለካን? ምኽንያቱ ክሳዕ ሕጂ ዕንቅፋታት፣ ዕንቅፋታት፣ ዕንቅፋታት እናጓነፈ እዩ ዝኽየድ ዘሎ። ስለዚ ናብ ህዝብኻ ብቕልዑነት ቀሪብካ ነቲ ዕንቅፋት ክእለ ንህዝብኻ እናፍለጥካ እቶም ክትቀራረብ እትኽእል ሓይልታት መሪሕካዮ ቃልስኻ ክትቅጽል ዘይከኣል ዶ ይመስለካ? ተግባራውያን ተቓለስቲ ሒዝካ ክትቅጽል ዘየኽእል ምኽንያት እንታይ እዩ ትብል? የቐንየለይ። Thank you ዘሩ። ኡስታዝ ግርማይ። أولا أشكر الغرفة على إتاحة هذه الفرصة، وأيضا اللقاء بالأستاذ المناضل الزميل. وأنا طبعا سررت كثيرا عندما سمعت أنه يعني لا بديل إلا للعمل المشترك، وهذا هو المطلب الجماهيري. ولكن هذه المطلب وهذا يعني أصبح شعار، الكل بيقول إنه ليس لدينا أي مفر للتخلص من هذا النظام إلا أن نعمل مع بعض وأن نتكاتف ونتآزر ونجمع كل قوانا الجسدية يعني والمادية وكل إمكانياتنا. ولكن هذا يمكن ظللنا نقول هذا الكلام لل25 عام الذي فاتت، ولم نرى يوما واحد إنه مظلة واحدة أو تجمع كبير يعمل مع بعضه البعض. فما هي في رأيك، ما هي العوائق التي أدت إلى هذا الانشقاقات والاختلافات وعدم العمل مع بعضنا البعض؟ إذن، أيضا، هل ترى أنه في إمكانية لتجاوز هذه العوائق؟ كل ما يطلبه شعبنا هو أن نتجاوز هذه العوائق التي حلت إلى دون العمل مع بعضنا البعض بشكل موحد وتحت مظلة واحدة. لأنه هذه الفترة ليس هي يعني فترة إنه تقاسم السلطة، ولكن هي فترة تقاسم النضال أو التآزر من أجل النضال وإزالة النظام. فبالتالي، هل يعني من أمل إنه أن نتجاوز هذه العوائق وللوصول بنضالات شعبنا وإلى غايته المنشودة؟ وشكرا. Thank you ኡስታዝ ግርማይ። ኡስታዝ ናባኸ። ኣራይ፣ የቐንየለይ ዘርኡ ኸዓ እንኳዕ ደሓን መጻእኻ፣ እንኳዕ ኸዓ ገጽካ ረኣናካ። ሓቅኻ ከም ዝበልካዮ ነዊሕ ግዜ ኮይኑ ካብ ዘይንረኣየ። ኣብተን ክልተ ናትካ ሕቶታት፣ ሓደ፣ ሓድነት ሓድነት ንብል፣ ግን ከኣ ሓድነት ዘየግብረና ምኽንያት እንታይ እዩ? ንኣስታት ዕስራን ክንደይን ዓመታት ክንስራሕን ክንፍንጣሕን ጸኒሕና ትብል ነይርካ እሞ፣ እወ፣ እዚ ኩልና ነቲ ሓድነት ንደልያ ንዝምረላ፣ ብተግባር ክመጽእ ከሎ ግን ኣረጋጊጽናዮ ኣይንፈልጥን ኢና። እዚ ብዙሕ ምኽንያታት ክህልዎ ይኽእል እዩ። ሓደ፣ እንታይ እዩ እቲ ጸገም? ንሕና ንኹነታትና ብግቡእ ስለ ዘይገምገምና ኢና ዘይፈለጥናዮ ዘለና። ሓደ ብናቱ ኣገላልጻ ከምዚ ክኸውን ይኽእል፣ ከምዚ ክኸውን ይኽእል ይብል እዩ። ትርዳእ ኣለኻ? ግን ብሓባር እቲ ጸገም ናይ ተቃወምቲ ሓይልታት እንታይ እዩ ተባሂሉ ዕቱብ ዝኾነ መጽናዕቲ ተገይሩሉ ሽግራቱ እንተዝፍለጥ መፍትሒ ምተገበረሉ። ኣነ ከም ኣነ ግን ኣብ ክልተ ነገራት ምናልባታት ክኸውን ይኽእል እቲ ምኽንያት ዝብል ኣረኣእያ ኣለኒ። ሓደ፣ ሰባት ውድብ ክምስርቱ ከለዉ ካብቲ ናቶም ውድብ ዝሓሸ ውድብ ከም ዘየሎ እዮም ዝኣምኑ። እቲ ናቶም ውድብ ኣስመራ ዘእትወና ኮይኑ እዩ ዝስምዖም። ኩሉ ድሕሪ ውድቦም እዮም ዝሰርዕዎ፣ ዋላ እቲ ሃገር። እዚ እንተ ደኣ ኾንካ ክትሰርሕ ኣይትኽእልን ኢኻ ምስ ሰብ። ትሕትና ከተርኢ ክትክእል ኣለካ። ካልኣይ፣ ኢድ ናይቲ ጸላኢ ቀሊል ኣይኮነን፣ ኣብ ውሽጥና ኣሎ። ነዚ እንተዘይኣሚንና ምሒና ክነውጽኦም ኣይንኽእልን ኢና። ብሸለል ክንደይ ግዜ ኢና ክንሓልፍ? ዕቱብ መጽናዕቲ እንተ ደኣ ተገይሩ ኸኣ ክተለልየሎም ትኽእል መገድታት ከኣ ብዙሕ ኣሎ። ካብ ርእይቶኦምን መዓልታዊ ኣሰራርሕኦምን ንሶም ዝፈጥርዎ መሰናኽላትን ነዚ ኣኪብካ ደሚርካ ኣጉዲልካ መን ምዃኖም ከተለልዮም ትኽእል ኢኻ። ንመጻኢ ኸ ከምዚ እንዳበልና ዲና እንዳተፈላለና ክንከይድ ወይስ እንታይ እዩ ዝበልካዮ? ንኹሉ መወዳእታ ኣለዎ። ሓቢርካ ብሓንሳእ ክትጓዓዝ፣ መጸዋዕታ ክትገብር፣ ክትጽዕር፣ ክትደክም፣ ኩሉ ነገር ክትገብር ጽቡቕ እዩ። እንተዘይኮይኑ ኢልካ ግን ገዲፍካዮም ሰጊርካዮም ምኻድ ፍታሕ ኢለ እየ ዝኣምን። ከምኡ ከዓ ክግበር ኣለዎ። የቐንየለይ። بالنسبة للسؤال الذي طرحته، طبعا هو سؤالين، والسؤال الواحد هو يعني، نحن دائما نرفع شعار وشعار الوحدة، شعار العمل مع بعض، ولكن لم نحقق هذا الشعار حتى يومنا هذا. أتفق معك، ويعني الفترة للأعوام الذي مضت، سواء كانت 20 سنة أو أكثر من 20 سنة، لم نحقق هذا الهدف. وأنا يعني أقول إنه لسببين نحن لم نتمكن. أولا، نحن لم نقعد مع بعض ونتدارس ونقيم إيه هي المشاكل التي تواجهنا وكيف، وإيه هي الأسلوب الذي يجب أن نتبعه للخروج منها. الكل منا يعني يحلل، والكل منا يفكر بالطريقة التي يراها، فبالتالي هذه لا توصل إلى فهم مشترك وإلى حل، والبحث عن الحل المشترك وإنزاله على أرض الواقع. هذه هي المشكلة، لأنه نحن يعني في هذه المسألة يعني حتى الآن لم نقم يعني دراسة وافية وتقييم مشترك وتقييم جامع للوضع التي نعيشه وللطرق الخروج منها. النقطة الثانية يعني يكون سبب آخر هو إنه الواحد منا عندما يأسس، أو المجموعة منا عندما تأسس تنظيم أو حركة، بترى أن هذه الحركة هي أفضل حركة، لا يمكن أن تداهيها أي حركة أخرى في إريتريا، وهي الوحيدة اللي ممكن توصلنا إلى إريتريا. غيرها يعني هو يعني لا يسوى شيء. فهذه الفكرة موجودة، فهذه تخليك أن لا تعمل مع بعض، لأنه ترى نفسك أنت الأجدى وأنت الأحسن وأنت اللي ممكن، يعني اللي عندك يعني كل شيء بإيدك لتحقيق هذه المسألة. دي واحدة. الثانية هي طبعا نحن لا يجب أن نقر أنه نحن مخترقين من قبل النظام، فبالتالي أيادي النظام أو يعني عناصر من النظام موجودة في داخلنا تعمل على سبيل أنه لم نصل إلى حل ولم نصل إلى الطرق الصحيحة أو الطرق التي، أن نسلك الطرق التي توصلنا إلى أهدافنا. وهذه طبعا لو الناس اجتمعت وقعدت ودرست وقيمت كل تصرفات وسلوك كل عناصر التي ممكن تكون عائق لهذه المسألة، ممكن الوصول إلى هذه الأيادي وإخراجها من داخلنا. وأما يعني هل في أمل للوصول إلى حل هذه المسألة والتقدم والوصول إلى حل؟ طبعا هذه نحن كلنا أمل، والناس يعني تعمل في هذا الاتجاه بدون أن تيأس، ولكن بالتأكيد في النهاية حنصل إلى أهدافنا. ሽክራን ኡስታዝ ግርማይ። ኦኬ፣ ኡስታዝ ባሻይ ዕድል ክበካ ንዓኻ። መን ኢኻ ትብሎ ቅድመይ ነይሩ? መንግስቲ ኣብ ቅድመይ ነይሩ እንዳወደቐ እምበር ሕተቶ መን ወድቕ ኣሎ፣ ሓቅኻ ኢኻ። ኡስታዝ መንግስቲ ኣብ ዕድል ክበካ ደሞ ሕጂ ዕድል ስቴብል ኮይና ትኾነ። ሃሎ ሃሎ፣ ሕጂ ስማዕ ኣለኹ ዘሎ ብሞባይል እያ። እወ እወ፣ ሕጂ ጽቡቕ ኣለኻ ኡስታዝና። ኦኬ፣ ቴንክ ዩ ባሻይ፣ ቴንክ ዩ ከዓ ኣሚን። እንቋዕ ከዓ ንሓውና ተኽለ ኣብርሃ ብካልኣይ ግዜ ከምዚ ክንሪኦ በቃዕና። ሎሚ ሒዝካልና ዝመጻእኻ መልእኽቲ ዓቢ ብስራት እዩ፣ ዓቢ ተስፋ እዩ ከዓ ነቲ ሰፊሕ ጽላል መስሪቱ ለውጢ ከምጽእ ላዕልን ታሕትን ዝብል ዘሎ ኣካላት ዓቢ ሞራላዊ ድፍኢት እዩ። እዚ ገዛና መጅሙዓት ኣልሕዋር እውን ሽማግለ ኣውፂኡ ከቀራርብ ሽግራትና ክፈልጥ ብዙሕ ላዕልን ታሕትን ኢሉ እዩ። ምስጋና ግብኦ እዩ። ሕጂ ከዓ እቲ ድልየቱ ተረጋጊፁሉ ኣሎ ማለት እዩ። ስለዚ ኣነ ብሓደ ሸነኽ እቲ ሓጎሰይ ክገልፅ ደልየ ማለት እዩ። ዋላ ትፅቢትና ላዕሊ ከም ላዕሊ እዩ ነይሩ። ኣብ ምምስራት ናይዚ ፖለቲካዊ ሓይልታት ዓቢ ግደ ዝተፃወተ ባይቶ ኣብ መወዳእታ ብዘጋጠመ ዕንቅፋት ብኡ ክቕፅል እዩ ዝብል እምነት ኣይነበረናን። ክምለስ እዩ ዝብል ተስፋ እውን ነይሩና እዩ። እቲ ተስፋና እውን ተረጋጊፁ ኣሎ ካልኣይ ማለት እዩ። ካብኡ ሰጊረ ከዓ ዋላ ምስቶም መንእሰያት ዝበሃሉ ዘለዉ ይኣክል ድዩ፣ ውድብ ሓድነት ንፍትሒ ድዩ፣ ምስኦም ብልፍንቲ ዝሰርሑ ዘለዉ 10 ዝኾኑ ውድባት ድዩ ከዓ ዘተ ተጀሚሩ ኣሎ ማለት እዩ። ስለዚ እቲ ናይ ምትእኽኻብ መስርሕ ምጅማሩ ንቕድሚት ከዓ እናደፍአ ይኸይድ ምህላውን እዚ ኣዝዩ ዘሐጉስ እዩ፣ ክድፋኣሉ ዘለዎ እዩ ብኩላህና ማለት እዩ። እንተ ደኣ ብሓድነት ኮይና ነዚ ስርዓት እዚ ንስዕሮ፣ ነቲ ንሕና ንደልዮ ዕላማታት ንበፅሖ ዝብል እምነት ኣሊና፣ ነዚ ዝግበር ዘሎ ምትእኽኻባት ድኽመታት ክህልዎ ክእል እዩ፣ ጉድለታት ኣለዎ፣ ብዙሕ ደንጊዩ ዝመፅእ ዘሎ ነገር እዩ። ግን ከነተባብዖን ክንደፍኦን፣ እናነቐፍና ግን ከዓ እናሓገዝና ከዓ ግዴና እናተፃወትና ንቕድሚት ክንደፍኦ ከነሰጉሞ ክንፅዕር ኣለና። ቴንኪዩ እየ ዝብል። ዓብዪ ብስራት እዩ። ኣብ ጉባኤ ከዓ የራኽበና። የቐንየልና ኡስታዝ መንግስቱ። كلمة، مداخلة الأستاذ منقستاب أسمروم كانت، يعني، كان يثني لما تقدم به الأستاذ. أولا، نحن طبعا اليوم، يعني، أثرت، يعني، البشرى التي أعطيتنا اليوم، طبعا هذه كانت بشرى كبيرة لتوجه المجلس الوطني بعد مؤتمره إلى المظلة الكبيرة. فعلا، طبعا، يعني، أملنا كان أيضا كبير، ولأنه هذا المجلس، يعني، سعى وعمل أعمال كبيرة من أجل الوصول إلى ما وصلنا إليه، لكن تعثر في الآونة الأخيرة، وهذه كانت كبوة حصان كانت، وبالتالي أيضا نحن كنا متوقعين أنه المجلس سوف يلحق بنا أو سوف ننضم مع المجلس، يعني في المؤتمر. هذا كان أمل لم، يعني هذا الأمل لم ينقطع مننا حتى كنا نرى هذا حيتم. وأيضا البشرى الأخيرة برضو الثانية أيضا أنه تنظيمات يأكل وتنظيمات الأخرى والوحدة من أجل، أو التجمع من أجل الوحدة أو التنظيمات العشرة الأخرى أيضا بدأنا الحوار معهم، فبالتالي أمامنا طبعا الأمل كبير أنه كل هذه القوة الإريترية والسواعد الإريترية سوف تجتمع في بوتقة واحدة أو في مظلة واحدة، وحنصل إلى بإريتريا إلى بر الأمان، وحنحقق آمال وطموح شعبنا. وهذه يعني، هذا هو المنتظر، وإن شاء الله يعني نرى بعضنا البعض في المؤتمر الجامع. هو أنا يعني رفعت إيدي لكي أعبر عن شعوري وفرحتي، وليس إلا. شكرا أستاذنا. ኡስታዝ ኣስመሮም፣ ኡስታዝ ኣስመሮም ወዲእኻ እንዲኻ? ወዲቑ ኣይወዲቑ ከዓ ዕድል መስለኒ። ኡስታዝ ባሻይ ክበካ ዕድል ሞ። ኦኬ፣ ቴንክ ዩ። መጀመርያ ገዛ የቐንየልና ነዚ ዕድል እዚ ዝኸፈትኩም። ድሕሪኡ ተኽላይ ከመይ ኣለኻ፣ ከመይ ትኸውን ምስ ስድራ ቤትካ? እንቋዕ ከኣኒ ጋሻና ኮንካ መጻእካ። ጽቡቕ ዜና ከኣ ሰሚዕና። ቴንክ ዩ። እወ፣ ብሓፈሽኡ ከምዚ ክበሃል ዝጸንሐ ህዝቢ፣ ሰብ ዕውር እንታይ ዝበሃል፣ ዕውር እንታይ ትደሊ ምርኣይ ድዩ ገለ ዝበሃል ኣሎ። ንሕና እንደልዮ ከም ተቓለስቲ መጠንሲ ስምረት እዩ። እዚ ከዓ ካብ ንፍጠር ዝተመነናዮ ማለት እዩ። ኣብ ሜዳ ስኢናዮ፣ ኣብ ኢትዮጵያ ስኢናዮ፣ ኣብ ግዳማዊ ዓለም እውን ስኢናዮ። ክሳብ ሕጂ ምእንትኡ ንቃለስ ኣለና ማለት እዩ። ግን ፖለቲካ ስለ ዝኾነ ኣነ ቁሩብ ምስቲ ናይ ዘርኡ ፅግዕ ዝበለ ሕቶ እየ ክሓትት። ምኽንያቱ ዝኾነ ማሕበራዊ ዕርቂ ናቱ ሕግታት፣ ናቱ ልምድታት ክህልዎ ክእል እዩ። ፖለቲካ ከዓ ናቱ ባህሪ ኣለዎ። ትርር ዝበለ እዩ ማለት እዩ። ምኽንያቱ ናይ ምምሕዳር ጉዳይ ስለ ዝኾነ። ኣብ ኢትዮጵያ ዝሓለፈ ዕንቅፋታት ስለምንታይ ክሰላሰል ዘይከኣለ? ጂኦግራፊካሊ ጥራይ ድዩ ነይሩስ ካልእ ሽግራት እውን ነይርዎ? ክትሕብረና ከም ተመክሮ መጠን ምእንቲ ክምዝገብ። እቲ ናይ ፖለቲካ ኣነ ሕጂ ዝሪኦ ዘለኹ ንምንታይ ክምዝገብ ኣለዎ? ዝነበረ ጉድለታት፣ ዝነበረ ሽግራት፣ ዝነበረ ፀገማት ከም ተመክሮ መጠን ክምዝገብ ስለ ዘለዎ ማለት ናይ ኢትዮጵያ ክትምዝግቦ ከለኻ ከም ሰነድ መጠን ከዓ ሰባት ፖለቲካውያን ክሓቱ ስለ ዝኽእሉ ኣነ ንባዕለይ ከምኡ ስለ ዝሓትት እንታይ እዩ ከመይ እዩ ነይሩ? ጂኦግራፊካል ጥራሕ ድዩ? ካልእ ተፅዕኖታት ነይርዎ ድዩ? ካልእ ሽግራት ነይርዎ ድዩ? እንታይ ነይሩ ክትሕብረና? ካብኡ ተምሃርኩም ንስኹም ብቐዳማይ ደረጃ፣ ብኻልኣይ ደረጃ ከዓ እቶም ሰማዕቲ ኩላትና ብምድጋፍ ወይ ከዓ ብምንቃፍ ንቐርብ ነበርና ሰባት ክንመሃሮ ዘድልየና ነገራት ስለ ዘሎ ሓደ። ካልኣይ ኣብ ግዳማዊ ዓለም ምስ ተመፀ ካብ ናይ ኣዋሳ፣ ካብ ናይ ሽወደን ጀሚርካ ባይቶ ማለት እዩ፣ ዘሕለፎ ተመክሮታት ብምሉኡ እንታይ እዩ እቲ ኣብ ሓደ ከምፅኦ ዘይከኣለ? እቲ ሽግራት እንታይ እቲ ፀገማት ባህሪ ናቱ እንታይ እዩ? ወይ ከዓ እቲ መክሰባት ዝረኸቦ ከም ጂኦግራፊካል ሎኬሽን ዝተፈልየ ኮይኑ ክረአ ከሎ እንታይ እዩ እቲ ካብቲ ሎኬሽን ዝተረኽበ ኣወንታዊ ነገር እንተልዩ ወይ ኣሉታዊ ነገር እንተልዩ ወይ ከዓ ካልእ ዝነበረ ፀገማት እንታይ እንታይ እዮም ነይሮም ክሳብ ሕጂ ከፀብየኩም ዝኸኣለ ማለት እዩ። እዚ እውን ብሰነድ ደረጃ ክምዝገብ ከሎ ከመይ ጌርካ ትምዝግቦ፣ ከመይ ጌርካ ተቕርበልና ትኽእል? ሳልሳይ ደረጃ ሕጂ በፂሕናያ ዘለና ኣብዚ ክትሕብረና ዘለኻ በፂሕና ኣለና ማለት እዩ። ስለዚ ነቲ ዝነበርናዮ ሃለዋት ፍሉጥ እዩ። ናይ ቀደም ዋላ ርሕቕ እንተበለ ናይ ዝቐረባ ዓመታት ግን ዳርጋ ኣብ ሕማቕ ኩነታት እዩ ወጋጊኑና፣ ኣባኢሱና። ዋላ እውን ዝንገርን ዘይንገርን ኮይኑ እምበር ከም ዓርካ ከይተረፈ ዝተሳእነሉ ኩነታት ፈጢሩ እዩ። ኣብ መንጎ ብፆት ዝነበሩ፣ ኣብ መንጎ ኣዝዮም ብሓባር ዝተቓለሱን ኣዝዮም ብሓባር ን50 ዓመት ካብኡ ንላዕሊ እውን ዝሐለፉ ኣካላት ብዙሕ ፀገም ፈጢሩ እዩ። እዚ ፀገም እዚ መዓስ ከመይ ጌርካ ክሕከም እዩ እውን ናብ ፐርሰናል ከይተረፈ ተኣታትዩ እዩ። ፖለቲካሊ ድማ ብዓቢኡ ከም ትርእይዎ ዘለኹም ኩልኻትኩም እዩ። ስለዚ እቲ ዝነበረ ኩነታት ነዚ ሓደ ገዲፍናዮ፣ ብሸነኽ ብኻልእ ኢዳታውነት ዝነበረ ወይ ብሸነኽ ወያነ ተሓባቢርካ ምኻድ ዝበሃል፣ ነዚ ሓደ በዚ ምስ ህግደፍ ኣለኹ ዝብል ዓይነት፣ ምስ መንግስቲ ኣለኹ ዝብል ዓይነት ድማ ገዲፍናዮስ ኣብ ሓደ መፂና ኣለና ኢሉ ክበሃል ከሎሲ፣ እቲ ፖለቲካዊ ትርጉም ናቱ፣ ፖለቲካዊ ፍታሕ ናቱ ክረአ ከሎሲ፣ እቲ ክምዝገብ ከሎ ከመይ ጌርኩም ኢኹም ክትምዝግብዎ? ዋላስ ኣብኡ ከሎ ከምቲ ናይ ማሕበራዊ ክጋጥም ዝኽእል ነገራት ሕድገት ትበሃል ነገር ኣብኡ ከሎ እቲኻ ድዩ ክኸይድ፣ ዋላስ ንመሃሮ ነገራት ኣሎ? እንታይ እቲ ከም ትምህርቲ ከተቐምጥዎ ዘለኩም ነገራት እሞ ክምዝገብ ዘለዎ ነገራት ንዓና ኸዓ ክትሕብሩና። ብርከ ካብዚ ዝነገርካና ሕጂ ኣነ ብሩኽ መዓልቲ፣ ጽቡቕ መዓልቲ፣ እንኳዕ ኣብዚኣ በጻሕና ኢለ እየ ክኸይድ ዝኽእል እምበር፣ ከም ትምህርቲ ወሲደሲ ጽባሕ ንግሆ ከምዚ ክግበር የብሉን ኢለ ተነቃፍን ነቓፍን ፈሊጠሲ መዝገብ እናረኣኹ ዝምህረሉን ዝመሃረሉን ነገራት የለን ማለት እዩ። ካልእ ምስኣ ክውስኻ ዝደሊ እንድሕር ህልዩ፣ ቴስቲንግ ታይም በጺሕና ኣለና ሕጂ። ኣብዛ ብዙሕ ፈተናታት ኢና ሓሊፍና፣ ኣብ ሜዳ ፈተና ሓሊፍና፣ ኣብ ግዳማዊ ዓለም ከምዚ ክብሎ ዝጸናሕኩ ኣብ ኢትዮጵያ ፈተና ሓሊፍና፣ ኣብዚ ግዳማዊ ዓለም ፈተና ሓሊፍና፣ ኣብዚ 4 ዓመታት 5 ዓመታት ፈተና ሓሊፍና። ሕጂ ድማ ፈተና መጽእ ኣሎ። ምስዚ ምድላዋት ብዙሕ ግዜ ኣብዚ ገዛ እዚ ተዛሪብናሉ ኢና። እንታይ ይገብሩ ኣለዉ ህግደፍ፣ ስርዓት ኣስመራ ማለት እንታይ ይገብር ኣሎ፣ እንታይ ይዳሎ ኣሎ፣ ሓጢኣት ኩሉ ናብ መን የጸግዖ ኣሎ፣ ንነብሱ ከዓ ብንጽህና ከመይ ገይሩ ገልጻ ኣሎ፣ እንታይ ይሰርሕ ኣሎ ገገምጋምና ሂብና ኢና ኣብዚ ገዛ እዚ ከም ስርዓት ማለት እየ። ሕጂ ነዚ ክትጥምት ከለኻ ኣብዚ እዋን እዚ ዝገብሮ ዘሎ ሕጂ መን ዶ ከሊእኩም ዓድኹም ይበሃል ኣሎ። መፂኹም ድላይኩም ትገብሩ ትኽእሉ ኢኹም፣ መን ዝኸልኣኩም ነገር ኣሎ ይበሃል ኣሎ። ስለዚ ገለገለ ምልክታት ከምቲ ዓንተወይ ዝበልካዮ ሰብ ዝጠልቦ ዝመስል ነገራት ክገብር ከሎሲ ከመይ ክትርእይዎ፣ ከመይ ክትመዝንዎ ኢኹም? ብዙሓት ክታለሉ ዝኽእሉ እውን ኣለዉ። ምናልባት እውን ኣብ ውሽጢ እዚ ውድባትኩም ክህልዉ ይኽእሉ ይኾኑ ገሊኦም። ነዚ ብምንታይ መንገዲ ክትነፍይዎ ኢኹም? ከመይ ጌርኩም ከ ክተብሉ ኢኹም? ድሕሪ ሕጂ ኸ ዘሰይም ተመክሮ ድዩ ክሕለፍ? እንዳሰመርካን ፋሕ እንዳልካን፣ እንዳሰመርካን ፋሕ እንዳልካን፣ ዋላሲ ሕጂ ሓለዋ ናይ ነብስኹም ኣለኩም፣ ሓለዋ ሰውራ ብሉ ሻዕብያ፣ ንሕና እውን ፀጥታ ንብል ማለት እዩ። ሓለዋ ናትኩም ናይዚ ባይቶታት ትገብርዎ ዘለኹም ሕጂ ኸ እንታይ ውሕስነትኩም? ሕጂ ኸ ግምዕምዕ ክመፅእ ከሎሲ እንታይ ዓይነት ክግበር እየ ዝብል ዘለኹ። ሳልሰይ መወዳእታ ክገብራ ዝኽእል እንታይ እያ? ሽማግለ ናይ ምቅርራባት ሓቲቶም እኳ ፀኒሖም በዓላቶም ክግበር ከሎሲ ንሳቶም ከይፈለጡ ከለዉ ብዙሕ ተዘራሪብናሉ ኢና ኣብዚ ገዛ እዚ ብዛዕባ ናይ ኣቀራራቢ ሽማግለ። ንሳቶም ከይፈለጡ ሓደ ደረጃ ክትበፅሑ ከለኹም ንስኻትኩም ሲ ከም ሃገሮም ድዮም ክሰምዑ ዘለዎም ሲ ምሳኹም ኮይኖም እዮም ክእውጅዎ ነይርዎም እቲ ነገር? የቐንየለይ። Thank you ኡስታዝ ባሻ። ግርማይ ኣለኻ ዶ? ያ፣ እወ። أولا، الوحدة كانت مطلبنا منذ زمن بعيد، حتى بحثنا عن الوحدة، العمل الموحد والوحدة في الميدان فلم نجدها. ثم أيضا بحثنا هذه الوحدة عندما أصبحنا في المقاومة وفي المواقع التي، مواقع تواجدنا التي كانت في ذلك الوقت في إثيوبيا، أيضا لم نجدها. ثم أيضا في الخارج أيضا لم نجد هذه الوحدة. فبالتالي الوحدة كانت دائما مطلب مركزي، ولكن لم يتحقق. فهنا أنا أريد أن، هل نحن يعني عندنا تقييم وشيء يعني موثق للإخفاقات ولكل هذه الإخفاقات التي واجهتنا في مناطق مختلفة، بدءا بإثيوبيا؟ لو بدأنا بإثيوبيا، هل كان الموقع الجغرافي كان العائق لعدم الوصول للوحدة أو للمظلة الجامعة التي تتطلع بدورها، أم كانت في أسباب أخرى؟ هل قيمت هذه المسألة؟ هل في يعني وثائق الناس ترجع إليها حتى أن لا تقع في نفس المشكلة وتستخلص منها دروس للمستقبل؟ أيضا في الخارج، عندما طلعت إلى الخارج والموقع الجغرافي تحول، ماذا حقق أو ماذا حققت من يعني نتيجة لترككم للموقع الجغرافي الذي كنا نقيم فيه المؤتمرات، وهذه المؤتمرات لم تنجح؟ هل أيضا في، يعني حققنا مكاسب أو تجاوزنا عائق معين، أم هي نفس العوائق اللي موجودة؟ الشيء الآخر إنه يعني حتى نحن في الخارج، إنه إيه هي الأسباب التي إلى يومنا هذا التي دائما نتقارب ثم ننشطر ثم نتقارب وننشطر؟ هذه هل يعني في دراسة، يعني وثائق اللي ممكن الواحد يرجع لها، أو أيضا تملكوها للشعب حتى يفهم إيه هي العوائق التي تعيشها المعارضة بالذات عندما تتجه في سبيل إنشاء مظلة جامعة والعمل من خلالها؟ هذه جانب. والجانب الآخر أيضا في نقطة ثالثة أيضا، أنت ذكرت أنه يعني في، كانت قطبين في كذا أعوام اللي مضت الذي كانت فيه مشاكل في إثيوبيا، قطب الذي يرى أنه أن يعمل من خلال التعاون أو من خلال التقارب مع التحالف مع جهات اللي هي جهة حكومة تجراي أو، والجانب الآخر أيضا ينحاز مع قوى الدفاع الإريترية. فبالتالي أنت ذكرت أنه يعني نحن لا مع هذا ولا مع هذا. هل هذه يعني ممكن كيف نفهمها هذه سياسيا؟ وبالتالي وكيف توصلت إلى هذه المسألة؟ هل كل هذه الإخفاقات والمشاكل التي ذكرت في الثلاثة المواقع اللي موجودة هذه في يعني شيء موثق ممكن الناس ترجع إليه وممكن أن تقدموها لنا؟ الشيء الأخير برضو، يعني النقطة الأخيرة برضو، يعني كانت في لجنة منبثقة من هذا، بحوار لوعي مشترك، وكانت تعمل معكم، يعني تتقارب معكم للوصول إلى اتفاق أو للتوفيق بين كل الاتجاهات المختلفة وللوصول إلى المظلة الجامعة. فاليوم أنتم توصلتوا إلى هذه النقاط التي ذكرتها. هل أعلمتوا هذه الجبهة، هذه اللجنة التي كانت تعمل معكم، أم هي يعني لم، يعني مثلها ومثل بقية الجماهير تسبع اليوم في هذه الغرفة؟ في كانت نقطة أخرى أيضا، أنه مسألة اختراقات النظام، أيضا هذه ذكرتها، لكن يعني أيضا إذا كان المشاكل اللي دائما تواجهنا هي أنه إذا كان في أيادي النظام داخلنا، فبالتالي هل يعني لكي لا نقع أيضا بعد إقامة هذه المظلة الكبيرة، هل في يعني سياج أمني يدافع عنها حتى من كل الاختراقات؟ هل هذه المسائل أيضا أنتم وادعين في الحسبان، أم يعني مثل السابق أنه نحن يعني الأبواب تكون مفتوحة ويدخل إلى داخلنا، يعني سواء كان أيادي العدو أو أي مخرب آخر، فبالتالي نقع إلى نفس المشاكل؟ هل هذه المسألة أيضا وضعت لها يعني حسب لها جيدا لحماية أي مظلة نقيمها حتى لا تخترق وحتى لا تكون يعني لعبة في أيادي جهات مستهترة بهذه المظلة؟ فأعتقد هي هذه كلها مجمل الأسئلة التي كانت، وإن كانت طويلة. دكتور نبيل، أنا خلاص يمكن 5% كده عندها، فبالتالي ما حأكون أترجم الرد حتى أمشي وأفتش على كهرباء ولا على الشاحن. شكرا لك أستاذ قرماي، مقدرين مساعدتك وتعاونك وأنت في ظروف سفر. ففي دكتور بشير حيكمل الترجمة إن شاء الله، وتقريبا شبه ختمنا. شكرا، دكتور، شكرا. شكرا أستاذ ግርማይ፣ thank you። እሞ ኣብ እተን መልስታት ዶ ክንኣቱ ኡስታዝ ተኽላይ? ወይ፣ ከምኡ እዩ ዝመስል። دكتور بشير، دكتور بشير، دكتور بشير، هل متابع؟ ኣሎ ድዩ? أيوة، نعم. خلاص، تسلم. طيب يا أخوي. ኦኬ፣ ናባኻ ተኽላይ። ሕራይ፣ የቐንየለይ። ባሻይ፣ ከመይ ኣለኻ? እንቋዕ ተራኸብና። ስድራኻ ደሓን ክትህሉን ተስፋ ገብር። እቲ ዘመን ኣምፅኦ ፖለቲካዊ መርገፃት ምስ ብዙሓት ፈተውትና ፈላልዩና ዝበልካዮ ይርዳእኒ እዩ። ግን ከዓ ቁሩብ ሓደ ሓደ ግዜ ኢሞሽናል ስነ ንኸውን እዩ እምበር፣ እቲ ዕርክነት ዝያዳ ስለ ዘምዝን በቲ ግዝያዊ መርገፃት ተፈላሊኻ ሕቖን ከብድን ኮይንካ ክትከይድ ፌር ኣይኮነን። ኣይ ቲንክ እዚ ንፋስ እዚ ምስ ሰገረ ዕርክነት እውን ክምለስ እዩ። ብዙሕ ጸገም ዘሎ ኣይመስለንን። ምጽውዋር ጥራይ ዘገድሰና ነይሩ። ባሻይ ርእይቶኻ ክህልወካ ኣለዎ፣ ክህልወካ ክእል። ኣነ የኽብረልካ። ዋላ እውን ዘይኣምኖ እንተኾንኩ፣ ንስኻ እውን ከምኡ። ንዓይ ክህልወኒ ክእል ርእይቶ፣ ኣብቲ ርእይቶይ ዘይክትሰማማዕ ትኽእል፣ ግን ከኣ ነቲ ዝነበረና ዓርክነት ዝበትኽ ክኸውን ኣይነበሮን። ከምኡ እንተገይርና ከኣ ቁሩብተይ ጉድለታት ኣለዎ እሞ፣ ኣነ እኳ ከም ዝመስለኒ፣ it's not a big deal። ብዙሕ ግዜ ኣብ መርገጻት ብጾት ክንፈላለ ጸኒሕና ኢና። ተመሊስና ከኣ እቲ ብጻይነትና ቀጺልና ኢና እሞ፣ it's all good። ኣጆኻ፣ ሓደ መዓልቲ ይርዳእኒ ኣሎ፣ ካብ ምንታይ ተበጊስካ ናበይ ትኸይድ ኣለኻ። እቲ ዘቕረብካዮ ሕቶታት፣ ርእይቶታት ብርክት ዝበለ፣ ኣነ ከምዚ ኣርባዕተ ሓሙሽተ ዝኸውን ርኢ ኣለኹ መስለኒ። ኣብ ኣዲስ ኣበባ ዝነበረኩም ጉድለት ናይ ጂኦግራፊ ሽግር ድዩ ወይስ ካልእ ነይርዎ ዝብል፣ ኣነ እቲ ኣብ ኣዲስ ኣበባ ናይ ኣዋሳ ጉባኤ ክንገብር ከለና ከም ዓቢ ክሳራ ከሲርና ኢና ዝበልክዎ፣ እቲ ብኩራት ናይ EPDP እዩ። ብዝተረፈ፣ ጉባኤ ናይ ኣዋሳ ሕብሪ ናይ ኤርትራ ዘርኢ፣ ንኹሉ እቲ ብዙሕነትና ዘንጸባርቕ ጉባኤ እዩ ነይሩ። ግን ከኣ ኣብ ጉዕዞ ንኣሽቱ ሂክኣፕስ ረኺቡ፣ ናይ ተመክሮ ጉድለት እዩ ማለት እዩ። ኣብ ንሓድሕድና ዝነበረና ተጻዋርነት ይጎድል ነይሩ እዩ። ብኡ መጠን እውን ኩሉ ዝፈልጦ ማለት እዩ። ናይ ኩናማ ካብኡ ምልጋስ፣ ካልእ ካልእ ንኣሽቱ ነገራት እውን ምምዕራያት ናይቲ መሪሕነት ቅድሚ እቲ ጉባኤ ምግባርና ኦል ዚስ ነይርዎ፣ ግን ተመኪርናሉ። ከምኡ እንዳኾነ ከሎ ግን፣ ኣነ እውን ኣብቲ ኣመራርሓ ስለ ዝነበርኩ፣ መጸዋዕታ ንገብር ነይርና ኢና ንኹሉ እቲ ሓይልታት፣ ዋላ ንEPDP እውን ከይተረፈ ኦፊሻል ደብዳቤ ሰዲድናሎም ኢና። ሕጂ ኣብ ካልኣይ ሃገራዊ ጉባኤ ክንኣቱ ከለና ዝተምሃርናዮ ነገር እንተሎ ግን፣ እቲ ንዑ ናባና እተው ምባል ኣሮጋንስ ምዃኑ ኣጸቢቑ በሪሁልና። መን ኢና ንሕና ናባና እተው ንብል? ምናልባት እዚ ንዕኦም ፕሮቮክ ይገብሮም ስለ ዘሎ፣ ናትና ኣፕሮች ክቕየር ኣለዎ። ብሓንቲ ደርፊ መዋእልና ኮለል ክንብል ክንነብር ኣይኮናን ኢልና፣ ኩልና ዝተሰማማዕናሉ እንታይ ነይሩ? ኩልና ሓደ ዓዳምን ተዓዳምን ዘይብሉ፣ ኩሉ ፖለቲካዊ ሓይልታት ተጠርኒፉ ሰፊሕ ጽላል ክምስርት፣ ባዕሉ ኸኣ ሰነዳቱ ከጻፍፍ፣ መሪሕነቱ ክመርጽ፣ ጉባኤኡ ክገብር ብሓባር። ነዚኣ መርገጺ እዚኣ ሒዝና ኢና ካብ ጉባኤ ናይ ስቶክሆልም ወጺእና። ንዓ ሒዝናያ ኸኣ ክሳብ ሕጂ ንኸይድ ኣለና። እቲ ኣፕሮች ጽቡቕ ኣፕሮች ነይሩ። እቲ በተን ካልኦት ዝተዋህበ ግብረ መልሲ እውን ብጣዕሚ ጽቡቕ። ስለዚ ድሌት ናይ ኩላትና ስለ ዝነበረ እቲ ምትእኽኻብ፣ ኩልና ብዝገበርናዮ ጻዕርታት ዳርጋ 5 ዓመት እውን ወሲዱ እናሃለ ኣብዚ ደረጃ እዚ በጺሕና ኣለና። And I hope ንዓና ክጥዕመና፣ ንህዝብና ክጥዕሞ፣ ንሃገርና ክጥዕማ እቲ ንደልዮ ዘለና ምትእኽኻብ ኣብ መወዳእታ ክበጽሕ። ካልእ ብዛዕባ እቲ ዝተፈላለየ መርገጻት ኣብቲ ባይቶ ዝነበረ፣ ገለ እቲ ምስ TDF ምድግጋፍ ዝብል፣ ገለ ኸኣ እቲ ምስ ሰራዊትና ዝብል፣ እንታይ መዕለቢ ጌርኩምሉ? ብምንታይ ሰጊርኩሞ? እንታይ እዩ ዝገበርኩሞ ፍታሕ ዝብል ነይሩ እዩ። ንሕና ምስዞም ክልተ ኣካላት እዚኦም ብተደጋጋሚ እቲ ሰክረታርያ ይኹን እቲ ፈጻሚ ተራኺቡ፣ ዋላ እቲ ማእከላይ መሪሕነት እውን ተራኺቡስ ሓቲትዎም እዩ። ንምንታይ ምስ TDF ኮይንና ሓቢርና ክንከይድ ኢና ትብሉ? ናቶም ንሕና ምስ TDF ወይ ከዓ ታንክታት ናይ TDF ተሰቒልና ኣስመራ ክንኣቱ ኢና ኣይበልናን። ምስ TDF ግን ክንተሓባበር ኢና ኢልና። ሎጂስቲካል ክኸውን ይኽእል፣ ካልእ ካልእ ክኸውን ይኽእል። እታ ናቶም መልሲ እየ ሕጂ ዝደግም ዘለኹ። ኮይኑ ግን ኣጋጣሚ ምስቲ ዝነበረ ናህርን ምስቲ ዝነበረ ሽግርን ንሳቶም እውን ካብቲ ኣባልነት ናይ ባይቶ ኣልጊሶም ናብቲ ሃገራዊ ስሙር ግንባር ኣትዮም እዮም። እቶም ሓደ ምስ መንግስትና ምስ ሰራዊትና ዝብሉ ዝነበሩ፣ እቲ ምስ ሰራዊትና ኢና ዝበልናዮ ኢሎም ረጊፆም ዝሓዝሉ ክሳብ ሕጂ በቲ መርገፂ እቲ ኣብቲ ባይቶ ይቕፅሉ ኣለዉ። ሓደ ነገር ግን እቲ ባይቶ ንፁር ገይርዎ እዩ። ነዚ ርእይቶ እዚ ክልተ ጫፋት ኢልዎ እዩ። ነቲ ክልተ ጫፋት ከዓ ከሳርሐና ከም ዘይክእል ብንፁር ኣቐሚጡ ኮኒንዎ እዩ። ሓደ ውሕስነት ዝህበና እንታይ እዩ? ኩላትና ተራኽበና እታ ሰፊሕ ፅላል እያ። ኣብታ ሰፊሕ ፅላል ግን ምስ ሰራዊትና ዶ ምስ TDF ዶ ዝብል የብሉን። ንዓና ውሕስነት ዝህበና ማለት እዩ። ብኣና ወገን ሲል ጌርናዮ ኢና ንሕና ከም ዘይንቕበሎ፣ እቲ ባይቶ ከም ዘይቅበሎ፣ ጉዳይ ኤርትራ ብኤርትራውያን ኢልና ወሲንና ኢና። ኣብቲ ናይ ሰፊሕ ፅላል ቆይሙ ዘሎ ሰነዳት ከዓ ነዚ ክልተ ጉዳይ እዚ ዝምልከት ኣብኡ የለን። ካልእ ኣብታ ናይ መወዳእታ ከም ዝተረዳእኩኻ ባሻይ፣ ብዛዕባ እቲ ኣብ ውሽጥና ዝተረኽበ ዘይምርድዳእ፣ ነቲ ምእዋጅ ብሓባር ዲኹም ክትእውጅዎ ነይርኩም ወይስ ንስኹም ክትእውጁ መሰል ነይርኩም እዩ እቶም ወከልቲ ወይ እቶም እቲ መሪሕነት ንዝብል እንድዩ። መጀመርያ ነገር እቲ ኣዋጅ ኦፊሻል ይኮነን ወፂኡ። ንሕና እቲ ስትራክቸር ምስ ፈጠርናዮ፣ እቲ ግዜያዊ መሪሕነት ምስ ኣቆምና፣ ስምምዕና ዝነበረ ኣብ ፈስቲቫል ናይ 1 መስከረም ክእወጅ ንህዝቢ፣ ክሳብ ሽዑ ከዓ ነንዝምልከቶ ኣካል ማለት ንሕና ንኣባላትና ክንነግር፣ እተን ካልኦት ከዓ ንኣባላተን ክነግራ። ብኸምዚ ኢና ተፈላሊና ኸድና። ንፅባሒቱ ንግሆ ግን መን ምዃኑ ዘይንፈልጥ ኣብኡ ዝነበረ ናብ ፌስቡክ ዘርጊሕዎ። ናብ ፌስቡክ ምስ ዘርግሖ ብፆትና ይኹን ብፆት ናይቶም ካልኦት ኣካላት ውድባት ኩሎም ብሓባር ኩልና ርኢናዮ። ኣብ ትኪ ዘሎ ቆልዓ ኣይተብኪ ኮይኑ ነቲ ናትና ከዓ ንምንታይ ንሕና ከይፈለጥና ኣብዚ ወፂኡ ዝብል ሕቶ ልዒሎም። ወንሕና ከም ዘይኮንና ነጊርናዮም። ንሕና ብመገድና ኣኼባ ፀዊዕና ኦፊሻሊ ክንነግሮም መደብ ከም ዝነበረና፣ ነቲ ህዝቢ ግን ፓብሊክሊ ዝንገር ግን ን1 መስከረም ምንባሩ ሓቢርናዮም። ግን እቲ ዝሃብናዮም መልሲ እኹል ኣይነበረን። ንምንታይ ንሕና ምስ ህዝብና ንሰምዖ? እዚ ካብ ቁፅፅርና ወፃኢ እዩ። ንሕና ዝገበርናዮ ኣይኮነን። ካብኣ ንላዕሊ ንህቦም መልሲ ከዓ ኣይነበረን። እዚአን እየ ተረዲኤ። ምናልባት ዘጉደልክዎ እንተሎ ሓብረኒ ባሻይ ክምለሰካ። مرحبا بكم، رجعت تاني أنا. الإجابة على الأسئلة اللي كانت موجودة، أولا شكر السائل وأثنى على كلامه وقال له: يا أخي، هو مؤسف طبعا الموضوع بتاع إنه العلاقات الخاصة بين الناس تتأثر بسبب آراء أو مواقف، سواء كانت سياسية أو يعني أشياء موجودة في الساحة. كان يعني هو طبعا يتفهم الحالة اللي وصلت له، لكن كان المفروض إنه الناس تحاول تفصل ما بين علاقاتها الخاصة مع بعض وبين آرائها السياسية. بالنسبة لمؤتمر واسا، اللي هو كان اتعمل فيه مؤتمر المجلس، هو بيقول إنه كان في شوية نواقص، أو كان في يعني من ضمن النواقص الموقف تبع ال EPDP، وبعد ذاك المشاكل اللي حصلت فيما بعد. لكن بصفة عامة الوقت ذاك الأمل كان كبير والمجلس كان قوي وكان معقود عليه الأمل. بعد ذاك الإشكاليات اللي جات مع الزمن، مشكلة الكنامة وغيره، وكلها دي يعني الناس أخذت منها خبرة. وحاولت تستفيد من الأخطاء اللي حصلت وطلعت، يعني، حاولوا الناس يتكلموا ورسلوا بيانات أو خطابات رسمية، سواء كان لحزب الشعب أو لمجموعة الكوناما وغيرهم، لكلهم، يعني، كل الناس اللي كانوا عاملين أو اللي حصلت، كان عندهم آراء اتسببت في الخلافات. كلهم حاولوا يحتووهم وحاولوا مخاطبتهم. لكن في النهاية نحن لما دخلنا المؤتمر الثاني اللي هو في ستوكهولم، حاولنا، يعني النقطة الرئيسية اللي ركزنا عليها إنه نتعلم من الأخطاء الماضي، ونحاول نحدد رؤية واضحة في إنه ما، يعني، موضوع إنه ندعو الناس لإنه يخشوا التحالف، دي كانت، شافوا إنه هي يجب تعديلها، يعني، لازم ما يكون في داعي ومدعو، الناس كلها تحاول، يعني، تحاول تلملم جهودها وتعمل مظلة جامعة وكبيرة تضم كل الأحزاب والمنظمات المجتمع المدني الموجودة في الساحة. بالنسبة للسؤال الثاني اللي هو الموقف من الTD، يعني هل، يعني، الانقسام اللي حصل في موضوع المؤيدين للتجراي والمؤيدين للنظام الإريتري، زي ما وضحت، المجلس كان عنده موقف واضح، والموقف إنه نحن لا، يعني ما بخارجنا أو ما بينفع معانا، أو نحن شايفين إنه الجانب لا مع هؤلاء ولا مع هؤلاء، يعني الرؤيتين خاطئة. نحن طلعنا برؤية وطنية، يعني ما بتقف لا مع هؤلاء ولا مع الجيش أو مع التجراي. فلما نتكلمنا مع الناس مثلا مؤيدين تجراي، هم وضحوا لنا بصورة واضحة إنه يا أخي نحن مش، يعني، ما بنقول إنه نحن دايرين نركب أو ندخل البلد على ظهر دبابة تجراي، لكن يجب التعاون معاهم والعمل مع التجراي. دي النقطة اللي قالوها. لكن بعد ذاك حصلت هنا وطلعوا، ذكر اسم تنظيم أو مجموعة هم طلعوا انضموا لها، أنا بس ما قدرت أعرف الكلمة وترجمتها بالعربي صراحة. لو في واحد ممكن يساعدني، الناس اللي كانوا مؤيدين، هم دخلوا. እንታይ ሽሞም ኢልካ ነታ እቶም TDF ናብ ስሙር ሃገራዊ ግንባር ከይዶም። ስሙር ሃገራዊ፣ ስሙር ده معناتها ግንባር። حزب الوحدة معناتها ولا؟ الموحد، سمور موحد. أيوة، سمور موحد، لكن وحدة المهم في الجبهة الوطنية الموحدة دي الجبهة خرج الوطنية. لها تنظيمين، أسملاش وتنظيم أيوة، بلين. أيوة، ናይ ብሌን። ናይ ብሌን። يا. So مشوا التنظيم شنو الموحد قلت لي؟ مو عشان أسجلها. الجبهة الموحدة تقريبا. الجبهة الموحدة، أوكي. الجبهة الموحدة. دي المشوا لها الناس المؤيدين أو شو شايفين الرؤية بتاعت تأييد التجراي. والمجموعة الثانية اللي هي مؤيدة الجيش الإريتري أو اللي بتقول إن هي مؤيدة الجيش الإريتري استمرت في التحالف، لكن رؤية زي ما ذكرت، رؤية التحالف كانت المجلس واضحة. المجلس، ما التحالف، المجلس. آسف، أيوة، المجلس كانت واضحة لأنه الناس يكون عندها يعني برنامج بعيد من الاثنين، من الرؤيتين. والمظلة أيضا رؤيته كانت واضحة. النقطة الأخيرة كان في موضوع البيان اللي طلع، كان اللي هو البيان مكان الاختلاف، اللي هو سبب الاختلاف الأخير. وجات الأسئلة في إنه هل كان، يعني، المظلة، القيادة المؤقتة، هل كان من حقها إنها تطلع البيان ده أو ما تطلعه كده؟ هو واضح، ونحن وضحنا الموضوع ده، إنه القيادة المؤقتة ما نشرت أي بيان. الحصل إنه تم النقاش وتم، يعني، تثبيت النقاط أو الورق البيانات يعني، وكانت الفكرة إنه يتم مناقشتها داخليا داخل الأحزاب الموجودة في التحالف، لكن يتم طرحها للجماهير في سبتمبر أثناء المؤتمر. لكن حصل إنه في واحد من الناس اللي كانوا معانا بصورة غير قانون، يعني من غير علمهم هم، قام نشر البيان ده في وسائل التواصل الاجتماعي، ووصل لكل الناس، حتى نحن فوجئنا به إنه موجود، والناس اللي الأحزاب اللي شافوه، شافوا إنه يا أخي، كيف ينشر قبل ما نحن نطلع عليه. فبالرغم إنه نحن حاولنا نوضح لهم إنه البيان ده ما نشرناه نحن، ودي حاجات خارجة عن إرادتنا، يعني نحن شيء ما عملناه وتعرضنا لإنه في شخص سرب البيانات دي للتواصل الاجتماعي وسبب البلبلة دي. حاولنا وضحنا لهم وده الشيء اللي حصل، وهذه الأشياء خارج عن إرادتنا، يعني ما في شيء نقدر نعمله. والآن وصلنا للاتفاقيات أو الاتفاق اللي وصلنا به مؤخرا. شكرا جزيلا. ዘጉደልክዎ ኣሎ ዶ? ኖ፣ ጽቡቕ ተርጒምካ ኣለኻ። ያ። ጽቡቕ ኣላ። ኦኬ፣ ኡስታዝ ዑቕባይ ናባኻ እሞ ዕድል ክበካ። የቐንየለይ። ባሻይ ፎሎው ኣፕ ኮሽን ዘለዎ መስል። ምናልባት ትልዎ ከቐድሞ ክእል እየ። ባሻይ ደሓን ፎሎው ኣፕ ተኾይና ክትነጥር ትኽእል ኢኻ። እሞ ድሕሪ ናይ ክልቲኦም ይኣኽለና ዶ ኣቡ ናስር? እወ፣ ኣኽለና። ኦኬ፣ ኦኬ፣ ኡስታዝና። ኣጆኻ። መወዳእታ እምበኣር መን እዩ ሕጂ ልዕል ኣቢሉ ኢዱ ጠጠው ኣቢሉ ዘሎ? ወዲ ሸሪፍ፣ ወዲ ሸሪፍ ምሳና كان مترشح عبد الله الشريف። ወዲ ሸሪፍ መወዳእታ። ወዲ ሸሪፍ ወዑቕባይ ወባሻይ ሰለስቲኦም ጥራይ። ኦኬ። Thank you. ኡስታዝ ባሻይ እሞ ዕድል ክበካ ዶ? ኦኬ። ሶሪ፣ ኣብዚሐልካ ክኸውን ይኽእል እዩ እቲ ነገራት፣ ሓያሎ እዩ ነይሩ ከምቲ ዝበልካዮ ዘቕረብክዎ። ምናልባት ሓደ ብሓደ ክትከዶ ክስታይ ኮይኑካ ክኸውን ይኽእል እዩ። ኣነ እንታይ እየ ተተኩረሉ ነይረ፣ እቲ ጂኦግራፊካል ሎኬሽን ኣብኡ ዘሎ ድማ ኩሉ ነገራት፣ ዋላ እውን ምስቲ ዝድግፍ ዝነበረ ወያኔ፣ ኣብ ኢትዮጵያ ከለኹም ክህልወኩም ዝኽእል ዝነበረ ተፅዕኖ እንተልዩ ፖለቲካሊ፣ ኩልኻትኩም ውድባት እውን ኣገባብ ኣቀላልሳኹምን ኣጠማምታኹምን ኣብቲ ዝሕግዘኩም ኣካል ከመይ ነይሩ? ምኽንያቱ ከምኡ ዘብለኒ ዘሎ ዝተዛረቡ ኣካላት መራሕቲ ዓበይቲ ስለ ዘለዉ፣ ብዛዕባኦም ስለ ዘሎ እየ ከምኡ ዝብል ዘለኹ። እሞ ኣብኡታት ክትርኢ ጥራይ ነቲ ቦታ ከም ቦታ ዘይኮነስ ከምኡ ኣብዚ ግዳማዊ ዓለም ምስ መጻኹም ከዓ ዘለኩም ፕሬሸር ብመንጽር ናቱ ክትሪኦ ከለኻ ፖለቲካሊ ክስታይ ክተብሎ እየ ደልየ ነይረ። ካልኣይ ነገር እዚኣ ሓንቲ እያ። እቲ ካልኣይ ነገር ድማ እቶም ምሳና ዝጽንበሩ ዘለዉ ነቲ ዝነበሮም መርገጽ ኣይተጣዕሱሉን፣ ግን ኣብቲ ንሕና ዘለና ናይ ምስምማዕ ነጥብታት ተሰማሚዖም። እንተ ደኣ ከምዚ ክገብሩ ኮይኖም ሲ ከም ተመክሮ ዝተምሃርናዮ ነገር ወይ ንስኻትኩም ከም ተመክሮ ትምሃርዎ ነገር የለን ማለት እዩ። ከምኡ ክደግሙ ክፉት ዕድል ኣለዎም ማለት እዩ። ምኽንያቱ ይሰማምዑ እሞ ናብቲ ኢልኩሞ ዘለኹም ነቲ ሓደ ቅድም ዝነበረ እንድሕር ዘይተጣዒሶምሉ ከዓ ከምኡ ክገብሩ ሲ ሸለል ተባሂሎም ኣለዉ ማለት እዩ። ጥራሕ ናብዚአን እንቋዕ ተሰማምዑ እምበር እቲ ሓደ ከም ትምህርቲ ተቐሚጡ ተሰነደ ነገር የለን። ኣነ እንታይ እየ ዝብል ነይረ ሕጂ፣ እቲ ክንመሃሮ ዘለና ነገራት ብመልክዕ ሰነድ ክቕመጥ ኣለዎ፣ ምኽንያቱ ንኩላህና ትምህርቲ ምእንቲ ክኸውን እየ ኢለ ነይረ። ግን ክበዝሓካ ክእል ይኸውን ምናልባት። ካልእ እታ ሓንቲ EPDP እዩ ነይሩ እቲ ሽግር ደይነበረ ምዃኑ ኣብቲ ናይ ቀደም ናይ ኢትዮጵያ ትብል ነገር ቁሩብ ንዓይ ትኸብደኒ እያ ክወስዳ። ምኽንያቱ EPDP ዋላ ሕጂ እውን ተገዲፍዎ እታ ክትገብሩ ኢኹም። ክገድፎ እዩ ማለት እየ ዘይኮንኩሲ ሃይፖቴቲካል እየ ዝዛረብ ዘለኹ። እንድሕር ቱ ማተማቲካል ትኾነልና ዝኾነ ውድብ ካባኻትኩም ዋላ ንስኻ ባዕልኻ ምስ ውድብካ እንድሕር ገዲፍካዮ ሓደ ነገር ሲ what will the remaining እንታይ ዝበሃል ፓኬጅ እንታይ ክገብር እዩ ማለት እዩ። ስለዚ እዚስ ፍታሕ ወይ ቅኑዕ ኣዘራርባ ኮይኑ ዶ ስምዓካ ወይ ከዓኒ ይሃርም ዶ ናብ ሂፖክራሲ ዝኸይድ ናብ ገለ ከይኮነና ኢለ እየ። የቐንየለይ። ብዝተረፈ I'm sorry ኣብዚሐልካ ክኸውን ይኽእል እየ። ይቕሬታ። ደሓን፣ ጸገም የለን። እተን ሕቶታት ብፍላይ እታ ቀዳመይትን እታ ካልኣይትን፣ ኣብታ ቀዳማይ ፎሎ ስለ ዘይገበርኩ ክርድአን ኣይከኣልኩን። ሶሪ፣ እንድሕር ኣብሪህካለይ ንዓይ ከማን። ይምክን በሪሃሉ ይኮን፣ ጋሻ ግን ንዓይ ኣይበርሀለይ። እታ ቀዳመይቲ? ትርጉማ ማለት። እወ። እታ ቀዳመይቲ እንታይ ኢለ፣ ኣብ ኢትዮጵያ ከም ሎኬሽን ከቕርቦ ከለኹ ሲ፣ ንኣብነት ዶክተር ዩሱፍ እንታይ ኢሉ ነይሩ፣ ምእንቲ ክንዝክር ክጠቕመና ብጭብጢ ክኾነና፣ ወያነ ሲ ይደልዩ ኣይነበሩን ነቲ ስርዓት ከውርድዎ፣ ከውድቕዎ ድልየት ኣይነበሮምን። ኮንቴን እዮም ዝገብርዎ ነይሮም። በቃ ከም ዘለዎ ፓራላይዝ ክገብርዎ ጥራሕ፣ ከም ዘለዎ ከብልዎ እዮም ደልዩ ነይሮም እምበር ክቕየር ደልይዎ ኣይነበሩ ዝብል ኣዘራርባ ነይሩ። ሕጂ ከምዚ ዝኣመሰለ ነገራት ኣብ ውሽጥኩም ነይሩ ድዩ ዋላ ሳብጀክቲቭ ኣበሃህላ ናይ በዓል ዶክተር ዩኑስ እዩ፣ ዩሱፍ እዩ እዚ ዘረባ እዚ? ኣለዎ ድዩ ጭብጥነት ዋላ ናቱ ርእይቶ እዩ ናይ ዶክተር ዩሱፍ? ወይስ ከምኡ ዓይነት ባህርያት ነይሩ እዩ ኣብቲ ቦታ? እዚ ዓይነት እየ ዝደሊ ዘለኹ ማለት እዩ። ምስ መጻእኹም እንታይ ፕረሸር ነይሩኩም ኣብዚ ዓዲ ኤሮጳ ምስ መጻእኹም? ሕጂ ካብ ኣብኡ ዝነበረኩም ምናልባት ክህሉ ዝኽእል ዝነበረ ፕረሸራት ኣብዚ ኸ ነይሩ ዶ ወይ ከዓ ሪሊፍ ዝረኸብኩሞ ነገራት ነይሩ ዶ እየ ኢለ። እሳ እያ እታ ትበርህ ዘለዋ ዝበልካያ እሳ። ካልእ ወሲድካ ትኸውን ኢኻ ምሽ? እታ ሳልሰይቲ እዛ ካልኣይቲ እስከ፣ ና፣ ና፣ እታ ካልኣይቲ እስከ ባሻይ ኣብርሃያ፣ ናብዚ ምስ መጻኹም ናብዚ ምስ መጻኹም ሲ እንተ ደኣ ፕረሸር ነይሩኩም ኣብ ኢትዮጵያ፣ ኣብዚ ኸ ፕረሸር ከምኡ ዶ ገጢሙኩም ዋላስ ሪሊፍ ዝረኸብኩምሉ ነገራት ኣሎ ኣብዚ ፎሬን ወርልድ? ተረዲኤካ፣ ተረዲኤካ። እቲ ሳልሰይቲ እታ ናይ APDB እያ ምሽ? ሳልሰይቲ እታ ካልኣይቲ እታ እቶም ኣትዮም ዘለዉ ሲ መርገጾም ከይገደፉ ኣትዮም፣ ግን ኣብቲ ናትና ነጥብታት ስለ ዝተሰማምዑ ኢልዋ ተኽላይ። ሕጂ እንተ ደኣ ነቲ ንሳቶም ዝኣምንሉ ነበሩ ደይተጣዒሶምሉ ሲ፣ ብምኽንያት ምሳኻትኩም ምስምምዖም ሲ ተኣማንነት ክህልወኩም ይኽእል ድዩ? ክሳዕ ክንደይ ክትተኣማመኑ ኢኹም በዚ መንገዲ እዚ? ከምኡ እንተደገሙ ከ ጽባሕ እያ እታ ካልኣይቲ። ሳልሰይቲ ድማ EPDP እዩ ነይሩ ሽግር እምበር ኣብ ኢትዮጵያ ካልእ ሽግር ኣይነበረን። EPDP ደይምህላዉ እዩ እያ ትብል ነይራ እሞ EPDP ደኣ ሕጂ ዋላ ሃይፖቴቲካል ማለት እየ ዝብል ዘለኹ እንተገደፎ፣ ዋላ ንስኻ ንባዕልኻ እውን ውድብካ ተገደፎ ሲ፣ እዚ ስነ ሞጎት እዚ ክሰርሕ ድዩ? أوكي. الأسئلة كانت إنه هل تأثير مكان إقامة المؤتمر كان عنده دور كبير في فشل المجلس؟ بيسأل الأستاذ باشاي في يعني هو من ضمن الأمثلة جاب إنه دكتور يوسف كان في أحد، يعني من ضمن الكلام اللي قاله، قال إنه التجراي أصلًا من البداية ما كان عندهم، ما كانوا دايرين إنه النظام يسقط، بس دايرين إضعافه كده. يعني هل الكلام ده مبني على يعني مستندات ثابتة، أو هو يعني من ياتو نوع من الكلام يعني؟ في نفس الإناء، طيب، بعد ده إذا كان عندكم ضغوطات زي دي لما كنتوا هناك في أثيوبيا، هل واجهتكم نفس الضغوطات أو ضغوطات أكثر بعد رجعتوا من طلعتوا من أثيوبيا؟ ده السؤال الأول. السؤال الثاني، قال له: يا أخي، إذا كان في ناس كانوا اختلفتوا في البداية، بعد ذاك عادوا وانضموا للمجلس الوطني، لأنه الآن التقيتوا في نقاط بتاعت تفاهم. ما لم، يعني، بدون ما يتم معالجة نقاط الاختلاف اللي كانت قبل كده بصورة عميقة، ويتم كتابتها ويعني حفظها كأرشيف، حتى تنفع الأجيال القادمة يعني. فإذا كان أنتم مثلًا قمتوا وقلتوا خلاص يعني نتجاوز الخلافات اللي قبل كده من غير ما تدرسوها وتتعمقوا فيها، الضامن شنو إنها تتكرر مرة تانية، إنه يحصل اختلاف تاني ومرة تانية وترجعوا لنفس النقطة الأولى؟ السؤال الثالث هو قال له، أنت قلت كان من ضمن الإشكاليات إنه حزب الشعب كان خارج أو ما دخل المجلس الوطني. فما شايف إنه الحاجة دي منقصة أكتر من إنه، يعني، مثلًا حزب واحد لو رفض، ما المفروض يأثر على الكيان، على كيان كامل. فمن ضمن الأمثلة مثلًا، أنت الآن حزبك، لو مثلًا الحزب اللي أنت قاعد فيه بقيادته، لو قمت قلت ما داير تبقى في المجلس الوطني، هل المجلس المفروض يتأثر يعني بخروج أو دخول حزب واحد؟ دي ما بتشوف فيها إنها إشكالية في حد ذاتها؟ دي كان الأسئلة الثلاثة. تفضل أستاذي. Thank you. ቁሩብ ሕጂ ሓይሽ መስለኒ ኣብታ ኣረዳድኣ ናይ ሕቶኻ። በታ ናይ PDP ክጅምር። እቲ ናይ ኣዲስ ኣበባ ናይ ኣዋሳ ጉባኤ ሕፅረት ነይርዎ ዝብሎ EPDP ጥራይ ስለ ዘይሓወሰ እምበር፣ ኩሉ እቲ ኣብቲ ግዜ እቲ ዝነበረ ፖለቲካዊ ሓይልታት ተሳቲፍዎ ነይሩ እዩ እየ ክብል ደልየ። ግን ዋላ ሕጂ እውን EPDP ምሳና ይኸይድ ኣሎ፣ ሓሳቡ እውን ክቕይር እዩ። ካልኦት እውን ምሳና ከዱ ኣለዉ። ከም ዝበልካዮ ኩሉ ነናቱ ሕሳብ ክገብር ይኽእል እዩ። እሱ ውሕስነት የብሉን፣ ግን ንነገራት ኣብታ ሸዓ ዝነበረት ኩነታት ጥራይ ኢኻ ክትገልጻ ትኽእል። ናይ ጽባሕ we cannot predict መን እንታይ እዩ ክኸውን ኣጸጋሚ እዩ። ከም ዝበልካዮ ሓደ ብመገዱ ክኸይድ ይኽእል እዩ። ንሱ I agree with you። ኣብቲ ካልኣይ እቶም ክልተ ኣካላት ዝነበሮም መርገጻት ከይተጣዕስሉ ወይ እውን ከይሰሓብዎ፣ ሕጂ እውን ኣብቲ ሰፊሕ ጽላል ምሳኹም ይኸዱ ኣለዉ እሞ፣ ከምኡ ክገብሩ ይኽእሉ እዮም ንዝበልካዮ፣ እዎ ክገብሩ ይኽእሉ። ክገብሩ ይኽእሉ እዮም፣ ግን ከኣ ንሕና ነቲ ሰፊሕ ጽላል ነቑመሉ ዝተሰማማዕናሉ ሰነዳት ስለ ዘሎ፣ ካብቲ ሰነድ ወጻኢ ክሰርሑ ከለዉ ግን ካብቲ ኣባልነት ናይቲ ጽላል ክስጎጉ እዮም ማለት እዩ። ንሕና እኮ ክሳብ ኣብቲ ናይ the end እንታይ ኢኻ ትብሎ ጎልና ንበጽሕ፣ ሓደ እንዳወደቐ ሓደ እንዳተስአ ከም ንኸይድ ፍሉጥ እዩ። ኩልና ብሓንሳእ ጀሚርና ብሓንሳእ ክንኣቱ ዘይንኽእል ክንከውን ንኽእል። ገለ ሳብ መገዲ ትተርፍ ክትህሉ እያ። እሞ እቲ ዝበልካዮ መርገጾም ክሳብ ዝኾነ፣ እሞኻ ክሳብ ዘይተጣዓስሉ፣ እንታይ ውሕስነት ኣለኩም ዝበልካና፣ ዋላ ሓንቲ። ውሕስነትና እተን ሰነዳትና እየን። በተን ሰነዳትና ክምእዘዙ ተሰማሚዖም ኣለዉ። ካብ ጉዕዞ ካልእ እንተ ደኣ ገይሮም ግን መገዶም ካልእ እዩ፣ ንሕና ከኣ መገድና ካልእ እዩ። ካልእ እታ ሳልሰይቲ ኮይና ዝተረዳእትኒ፣ ህግደፍ፣ EPRDF፣ ኢህወደግሲ ንህግደፍ ከልግሶ ኣይደልን እዩ ነይሩ፣ ኮንቴይን ክገብሮ ጥራይ እዩ ዝደሊ ነይሩ ዝበልካዮ፣ ምናልባት ሓቅታት ክህልዎ ይኽእል እዩ። I'm not really sure about it፣ ግን ሓደ ነገር ዝፈልጦ፣ ባይቶ ነቲ ናቱ ኣተሃላልዋ ከበርኾ ሓደ ሰንትራል ኮማንድ ክገብር ወሲኑ። ኩለን ተን ወታደራዊ ዩኒት ዝነበረን ከኣ ናብቲ ናይ ሓባር ሰንትራል ኮማንድ ክጽንበር ተሰማሚዐን ኩለን ተን ውድባት። ነቲ ሰንትራል ኮማንድ ዝመርሖ ኮማንደር እውን መሪጽና። ግን ክዕወት ኣይከኣለን። ከም ዘለኒ ኣረዳድኣ፣ እንታይ ዝብል ርእይቶ ነይሩ ናይ EPRDF? ክትዕጠቑ ትኽእሉ ኢኹም። ነቲ ስርዓት ንኽትሃርምዎ እውን ዘድልየኩም ሓገዛት ክንገብረልኩም ንኽእል ኢና። ግን ሓንቲ ነገር፣ ኣብ ዓድኹም ኳሕ ኣቢልኩም ናብ ትግራይ ኣይትምለሱን ኢኹም ኢሎምና። ሕጂ ንሕና ነጻ ንብገሰሉ መሬት የብልናን። ኣብ ኤርትራ ሃሪምና ደኣ ኣበይ ኢና እሞ ክንዕቆብ? ምናልባት ንሕና ንኽንሃርም ድሌት ስለ ዘይነበሮም ዶ ክኾኑ ይኽእሉ፣ ከም ዝበልካዮ ኮንቴይን ጥራይ እዮም ክገብሩ ዝደልዩ እምበር ክሃርሙ ኣይደልዩን እዮም ዝበልካዮ ድዩ እቲ ሓቂ ወይስ ካልእ እዩ ነይሩ እቲ ዕላማ ዝፈልጦ ኣይነበረን። ብኸምዚኣ ግን ከም ዘታረፉና እፈልጥ። እቲ ናይ ዶክተር ዮሱፍ ዝበሎ ንሱ ዝረኸቦ ሓበሬታ ከም መራሕ ውድብ ክኸውን ይኽእል እዩ። ኣነ ንዑ ዲስፒት ክገብሮ ኣይክእልን እየ። ናቱ ክሳይ ኣለዎ፣ ኮንታክት ኣለዎ። ንሱ እውን at some point ኣቦ ወንበር ናይ ፈጻሚት ስለ ዝነበረ ካብቲ መብዛሕትና ዝነበርና ኣባላት ባይቶ ንላዕሊ ኣፍልጦ ወይ ከዓ ዝምድና ምስቲ ስርዓት ናይ ኣዲስ ኣበባ ነይርዎ ክኸውን ይኽእል ኢለ እየ ዝኣምን። ስለዚ ሓቁ ክኸውን ይኽእል እዩ ዶክተር ዮሱፍ። Thank you. ምስ ተመለስኩም ፀቕጥታት ነይርኩም ድዩ ዝብልከ? ናብ ስቶክሆልም ምስ ተመለስና ምንም ፀቕጥታት ኣይነበረናን። ኣጋጣሚ ከዓ ኣብቲ ግዜ እቲ ናይ ኩናት ግዜ ስለ ዝነበረ ኣብቲ ዝጀማምረሉ ዝነበረ ናይ ቃላት ኩናት እዩ ነይሩ። እቲ ዝነበረ ዝምድና ክቕፅልዎ ፀገም ኣይነበሮምን። ኣብ ስቶክሆልም ስለ ዝገበርናዮ ዘምፃሎም ስምዒት ኣይነበረን። እኳ ደኣ ክንራኸብ መደብ ቆፀራ ጌርና ነርና ኢና ኣብ መቐለ። ኣብ መቐለ ከድና ክንራኸብ ምስ ሓደ ኣባል መሪሕነት ናቶም ኣብ ኣሜሪካ ዝመፀ ብኣካል ተራኺብና ቆፀራ ወሲድና ምስ ኣመራርሓ ናቶም ክንራኸብን ዝምድናና ክንቅፅሎን መደብ ነይሩና እዩ። ኣጋጣሚ ኮይኑ ግን እቲ ኩናት ምስ ተጀመረ እቲ ዝምድና ተበቲኹ። Thank you, أستاذ. شكرا جزيلا. نعم. الآن الأسئلة بقت واضحة أكثر. حأبدأ بالسؤال الأخير اللي هو تبع حزب الشعب اللي هو EPDP. فعلا أنا لما ذكرت الموقف، يعني موضوع ال EPDP، ذكرته باعتبار إنه من ضمن الأشياء إذا كان في حاجة ناقصة في مؤتمر واسا هو، يعني إذا كان في حاجة ناقصة، هو فعلا فقط ده كان ناقص، يعني إنه EPDP ما كانوا معانا في المجلس. لكن تاني كان ما شايفين الأمور كلها كانت إيجابية يعني. والآن ال EPDP قد يكون معانا، قد ما يكون معانا، قد في حزب تاني قد زي ما قلت قد يطلع يدخل، فالأشياء هذه كلها واردة يعني، هي مش ما حاجة ثابتة. أي حزب ممكن يشوف إنه هو ما يستمر معانا في المظلة، يمكن يكون داخل المظلة أو خارج المظلة، فدي ما تعتبر إشكالية كبيرة. النقطة الثانية، الحزبين اللي كانوا قبل كده عاملين عندنا اختلاف معاهم، الآن موجودين في المظلة. هل إنه عندنا ضمانات أو ما عندنا ضمانات؟ الضمان الوحيد اللي عندنا له هو ما تم الاتفاق عليه، المستندات والنقاط اللي نحن اتفقنا عليها الآن، إذا التزموا بها والتزمنا بها نتقدم، نمشي لقدام مع بعض. إذا طلعوا أو يعني خالفوا ما تم الاتفاق عليه، كمان حيطلعوا يعني. فهي يعني نفس الموقف. فما عندنا أي ضمانات ما عدا ما تم الاتفاق عليه من نقاط. ونحن ما منتظرين إنه الناس تمشي لحد نهاية النضال مع بعض. يعني أكيد في ناس كتار حيطلعوا زي ما يعني كتار، قد نختلف، قد تحصل إشكاليات. فدي كلها حاجات موجودة وواردة في عالم المعارضة وفي عالم السياسة. فبالتالي الأشياء دي، زي ما قلت، ما في أي ضمانات لعدم اختلافنا ما عدا ما تم الاتفاق عليه. والنقطة الأخيرة، موضوع إقامة المحل، إقامة المؤتمر. أنا الحاجة اللي بعرفها إنه في فترة، يعني كان في قيادة مركزية تم إنشائها لتقوية التحالف، والوقت ذاك كان، يعني جاتنا تعليمات واضحة من التجراي إنه يا أخي إذا كان دايرين تعملوا قوة عسكرية وتضربوا إريتريا، نحن ما عندنا مشكلة، لكن ما بنسمح لكم إنكم أنتوا تعملوا نقطة الانطلاق من أثيوبيا وتضربوا الأراضي الإريترية وترجعوا تاني للأراضي الأثيوبية. ونحن لأنه ما عندنا نقطة تانية ننطلق منها ونرجع لها، فدي كانت من ضمن الإشكاليات اللي اتخطت قدامنا. لكن أكتر من كده أنا ما في حاجة تانية أقدر أقولها، وما أقدر أعلق على ما قاله دكتور يوسف، باعتبار إنه هو عنده مصادره الخاصة، هو كرئيس حزب، وكان أيضا الرئيس ናይ እንታይ ሽሙ ሓላፊ ነይሩ። ናይ ፈጻሚ ሽማግለ ኣቦ ወንበር እዩ ነይሩ። المكتب اسمه هنا ፈጻሚ ሽማግለ التنفيذي للمجلس الوطني. المكتب التنفيذي، أيوة. هو كان رئيس المجلس التنفيذي للمجلس الوطني، فبالتالي أكيد حيكون عنده معلومات أو لقاءات قلت أكثر مع القيادة الأثيوبية، وبالتالي معلوماته حتكون يمكن أكثر مننا، فبالتالي ده كلام هو اللي يقدر يجاوب عليه. وبالنسبة للضغوطات في ستوكهولم، ما حصلت علينا أي ضغوطات، باعتبار إنه هم ما كان الموضوع في الفترة دي كان أصلا، كان الحرب كانت كلامية، يعني كانت بشكل قاعد تبدأ. بعد ذاك نحن كان في فتور في العلاقة فعلا، ما اهتموا لأنه المؤتمر اتعمل خارج أراضيهم. بعد ذاك حاولنا نواصل العلاقة اللي كانت قبل كده. تم ترتيب لقاء من قبل واحد من أعضاء القيادة التجراي اللي هو مقيم في أمريكا. فقام نسق لهم وعمل اللقاء، إنه هيعملوا لقاء مع الجهة المعنية في أثيوبيا. بس ما تم اللقاء وقامت الحرب، وبعد ذاك خلاص العلاقات أو الخطوط اللي كانت بيناتهم انقطعت، لكن ما حصل عليهم أي ضغوطات هنا في ستوكهولم. نعم. فاصل دكتور نبيل. أوكي. دكتور نبيل. ሰዓት እያ፣ ሶሪ። ኦኬ። እሞ ወዲ ሸሪፍ፣ ኖ፣ ኖ፣ ዕቑባ የለን፣ ቀድም። ኣነ። ዕቑባ ኢኻ፣ ናባኻ። Thank you, thank you ዶክተር ነቢል፣ thank you ሓው ተኽላይ። ናተይ ሕቶ እኳ ቀረባ ሓሲበ ዝነበርኩ ፓርሻሊ መሊስካያ ኣለኻ ብምዚ ባሻይ ዝበሎ። ግን እንታይ ክብለካ ደልየ፣ ኣብዚ ሕቶታት ከነቕርብ ከለና ካብ ፅቡቕ ድሌት፣ ካብ ሰናይ ትምኒት፣ ህዝብና ካብቲ ዘሎ ብዙሕ ወፅዓ እሞ ቀልጢፉ ፍታሕ ናይ ምርካብ ድሌት ካብ ምህላው ዝተበገሰ እዩ እምበር፣ ንዓኻትኩም እንዳበዳህና ወይ ከዓ ንዓኻትኩም ኣብ መንቀራቕሮ እቲና ንክንከይድ ስለ ዝደለና ኣይኮነን፣ ግን ኣካልኩም ኢና ካብ ምባል ዝተበገሰ እዩ። ሕጂ እቲኣ ሕቶ ኣብዚ ዝመፅእ ቀዳይ ነገር መዓስ ከም ምዃኑ እቲ ጉባኤ ትገብርዎ ገና ኣይተወሰነን ኣሎ፣ ኣይሕበርከናን። ኣብዛ ጉባኤ ስኒ ንስኻ ከም ተኽላይ ሕጂ እንታይ ትፅበ? ሓቀ ብዙሕ ሓይልታት ኣብ ደገ ኮይኑ ይፅበየኩም ኣሎ። ንስኹም ኣብቲ ዝነበርኩሞ፣ ኣብቲ ከም ኣቦ ወንበር ኮንኩም መሪሕኩሞ ትኸዱ ዝነበርኩም ፖለቲካዊ ሓይልታት ተመሊስኩም ናትኩም ግደ ንህዝብና ተስፋ ዝህብ ስለ ዝኾነ፣ ሓቀ እቲ ህዝቢ ዝፅበየኩም ሲ ምናልባት ብውሽጢ ስለ ዘይትሪእዎ ትኾኑ እምበር ብደገ ኣብዚ ሕዋር ትሳተፉ ነርኩም ተትኾኑ፣ ምስኣ ውስኽ ኣቢለ ከዓ ህዝብኹም ክበሃል ከሎ ኣካል ናይ ህዝቢ ኢና ንሕና ተጠርኒፍና እሞ ኣብዚ ከዓ ተትሳተፉ ከዓ ፅቡቅ ነይሩ፣ እቲ ድምፂ ናይቲ ህዝቢ ክትሰምዕዎ። እሞ ካብዛ ትመፅእ ዘላ ጉባኤ ንሕና ብወገንና እንታይ ድፍኢት ክንገብር ኣለና? ነዞም ኣብቲ ጉባኤ ትኣትዉ ዘለኹም ናይ ሓባር መርገፂ ሒዝኩም ክትወፅሉ እትኽእሉ ኣገባብ ተዘይኮይኑ ከማን እቶም ኣንፃር እቲ መርገፅ ናይ ሓድነትን ናይ ብሓባር ሰሪሕካ ዝኽየድን እዞም ሰባት እዚኣቶም እንኳን ክጋለፅሉ ዝኽእሉ ኣገባባት ከም ዘሎ እሞ ንስኻ ዘለካ ፅቡቕ ትስፊት ተስፋ ድዩ፣ ፅቡቕ ድሌት ድዩ፣ ወይ ከማንሲ እንታይ እዩ ትፅቢትካ ንሕና ክንገብሮ ዘለና ከማን ክትገልፀልና ፅቡቕ ነይሩ እዩ። ሓው ተኽላይ የቐንየለይ። Thank you, thank you, thank you ዕቑባይ። كل الأشياء اللي بتعمل فيها الآن تبدو شكليا على إنها هي أشياء رغبوية، يعني رغبتكم في إنكم أنتوا تقدموا للشعب ده ورغبتكم لإنه البرنامج ينجح وكده. لكن الأشياء الواقعية، أنت في رؤيتك لأنه العمل ده ينجح، ما هي الضغوطات اللي نحن نقدر نمارسها؟ يعني أنت لو قدرت تقيم رأي الناس ورأي يعني الجماهير والشعب وكده، حتى يعني لو تابعتوا، هو ذكر من ضمن يعني الحضور والناس اللي بيناقشوا في مجموعة حوار وكده. ف يعني الطريقة اللي ممكن الشعب يمارس بها ضغوط على الناس، على المجموعات المشاركة أو المستهدفة، لأن هي تشارك وتدي مواقف إيجابية لأنه العمل ده يقوم. شنو هي؟ يعني مثلا، لا، يعني يكون في وسائط ووسائل حتى لفضح الناس اللي مثلا يسببوا لبلبلة وعدم نجاح عمل كهذا يعني. فدي النقاط اللي قالها الأستاذ. تفضل، نعم. ጽቡቕ፣ ዕቑባይ ትብሎ ዘለኻ ኩሉ ርዳእኒ እዩ። ንስኻትኩም ትገብርዎ ዘለኹም ጻዕርታት ካብ ጽቡቕ ድልየት፣ ካብ ጽቡቕ ትምኒት ምዃኑ ኣጸቢቑ ርዳእና እዩ። ይህን ምሂን ክንበሃል ከኣ ናይ ግድን እዩ። ጸቒጥና ሓቂ ከነውጽእ፣ ክንሓትት፣ ርእይቶ ክንህብ ናይ ግድን እዩ። ስለዚ ኣብዚ ምንም ሕማቕ ክስማዓካ የብሉን፣ ንሕና እውን ሕማቕ ኣይስማዓናን። ደስ እንዳበለልና ኢና ንሕቶታትኩም እውን ብኣኽብሮት ተቐቢልና በታ ዓቕምና ክንምልሶ ንፍትን። ብዛዕባ እቲ ኣብዛ ጉባኤ እዚኣ እንታይ ትምነ፣ እንታይ ትጽበ ክትብለኒ ከለኻ፣ ኣነ ሓንቲ እየ ዝጽበ። ብድሕሪኡ ዝምነዮ ነገር እውን የብለይን። እታ ዝጽበያ ኸኣ እንታይ እዩ? እቲ ን5 ዓመት ለይትን መዓልትን ዝጸዓርኩሉ ሰፊሕ ጽላል ክዕወት ዝከኣለኒ ክገብር እየ። ክሳብ መወዳእታ መቓልስቲ ከም ዘለዉኒ ኸኣ እፈልጥ እየ። ዝበዝሕ ኣባል ባይቶና ናብኡ ገጹ ከም ዝኣምን እውን ኣጸቢቐ እኣምን እየ። ስለዚ ካብዚኣ ንጽበያ ውጽኢት ነቲ ሰፊሕ ጽላል ዋላ እውን ነቶም ጥርጠራታትን ንኣሽቱ ንኣሽቱ ቅሬታታትን ዝነበሮም፣ ነቲ ዝነበሮም ሽግራት ፈቲሕና ኣብቲ ጉባኤ ብሓባር ኮይና ናብቲ ሰፊሕ ጽላል ንክንከይድ ጥራይ እየ ዝጽበ ኣነ። ካልእ ዝጽበዮ ነገር የብለይን። ደሓር I don't accept no for an answer ኣብዚኣ። ናብ ሰፊሕ ጽላል ኣይንኸይድን ኢና ትበሃል ኣይቅበልን እየ ኣነ ክነግረካ። نعم، الأستاذ عقباي، الكلام اللي قلته أقدره جدا، وأقدر مجهودكم اللي تعملوه ورغبتكم وأمانيكم لأنه الوضع يتحسن يعني. أما بالنسبة لسؤالك لي أنا، أنا أمنيتي إنه المجهود اللي بذل في فترة ال5 سنين إنه ينجح. هذه أقصى، يعني، دي أمنية كبيرة بالنسبة لي، أتمنى إنها تتحقق. ويعني حتى الخلافات الصغيرة وحتى المجموعات الصغيرة مثلا اللي عندها آراء هنا وهناك، كل الناس تتوحد تحت المظلة الكبرى والمجهود اللي بذل ينجح. دي كل اللي أقدر أقوله. وصراحة حتى يعني موضوع ما أقبل رأي يقول مثلا ما دارين ننضم تحت المظلة أو ما دارين نبقى مع المظلة. نعم. دكتور بشير. شكرا. نعم. في إضافة، هو قال أغلبية المجلس مع المظلة الجاية. أيوة، نعم. أيوة، نعم. أيوة، شكرا لك. شكرا. ኡስታዝ ሃይለማርያም፣ መወዳእታ ወዲ ሸሪፍ ኢልና ስለ ዝነበርና፣ ኣብኣ ክንዓጹ ኢና። ወዲ ሸሪፍ ናይ መወዳእታ እዩ። ግን ኡስታዝ ሃይለማርያም፣ ዳሕራይ ኢድካ ኣልዒልካ ጸኒሕካ ኣብቲ ክፉት መኣዲ ንገብሮ ኣብኡ። دكتور نبيل، بفقدك معلش، أستاذ هيل مريم تسفاي، يعني أقداس لا، دحين أستاذ هيل مريم، بفقد دكتور نبيل. No, no, no. It's okay. ኣነ ቁሩብ ተኽላይ። ተስሒሕ ነይረና ንብዛ ናይ ተኽላይ እርም እምበር ካልእ የብለይ። የቐንየለይ። ተስሒሕ ተኮይነን ቅድሚ ኣቡ ሸሪፍ ክበካ እሞ ድሓር ወዲ ሸሪፍ ክገብረ ድሓር ቀፅል። ተስሒሕ ተኮይነ ቀፅል። ሕራይ። ተፈቂድካ ኢኻ። ብጣዕሚ ዘሐጉስ እዩ፣ ሓድሽ ነገር እዩ። ከምቲ ዝበልኩሞ እዚ ገዛ እዚ ገዛና እዩ ነይሩ፣ ግን እቲ ሆስቲሊቲስ እንድሕር በዚሑ ፍርያት ስለ ዘይብሉ ኢና ነዊሕ ግዜ ተፈሊና ካብዚ ገዛ እዚ። ግን ሕጂ እቲ መንፈስ መፂኡ ዘሎ ናይ ናብ ሰፊሕ ፅላል ናይ ምኻድ መንፈስ ስለ ዝኾነ፣ ናይ ኩልና ዕላማ ከዓ ስለ ዝኾነ እየ ብዚ ዘለኹ። ብዝኾነ ኣነ ነብሰይ ወኪለ እየ ዝዛረብ ዘለኹ። ኣብ ብዙሕ ናይ ስራሕ ቦታታት ስለ ዘለኹ፣ ኣብቲ ፖለቲካዊ ሓይልታት፣ ኣብ ናይ ዘተ፣ ኣብ ዝተፈላለየ ነብሰይ ወኪለ እየ ዝዛረብ ዘለኹ። ናይ ዝኾነ ውድብ ርእይቶ ኮንኩን ዝህብ ዘለኹ፣ ስለዚ ከይጋጨወኩም ኣብዛ ከጠንቅቕ እፈቱ። ብመጀመርያ ሓደ ኣነ ክብሎ ዝደለኹ፣ ክእርሞ ዝደለኹ ሲ፣ እዚ ትግራይ ሲ ደልዩ ነይሮም ድዮም ንስርዓት ህግደፍ ክወድቕ ዝብል ተደጋጊሙ ዝመፅእ ሕቶ እዩ። ባዕሉ ክወድቕ እዩ ዝብል እምነት ነይርዎም። They did not want to do anything ዓይነት እየ ዝሪኦ ኣነ። እቲ ዝገበርዎ ካልኩሌሽን በቃ ባዕሉ ክወድቕ ዝብል ግምት ነይርዎም። They didn't want any intervention። ካብኡ እቲ ዝገብርዎ ዝነበሩ ንዓና ካብ ምድጋፍ ኣትሒዞም ካብኡ ንላዕሊ ክገብርዎ ዝደልዩ ነገር ኣይነበረን እየ ዝብል። እታ ብተስሒሕ ክኣትዋ ዝደለኹ ነገር እንታይ እያ? ኣብታ ናይ ወተሃደራዊ ክንፊ ኣብቲ ንብሄረ ኩናማ ክትዕ ዝነበረሉ እዋን ዝተወሰነ ውሳኔ እንታይ ነይሩ? እተን ዕጥቃዊ ቃልሲ ዘካይዳ ኣብ ትግራይ በበይነን እየን ነይረን። ግንባር ሃገራዊ ድሕነት ንበይኑ፣ ካልኦት ተሓኤ ንበይኑ፣ ሳግም ንበይኑ፣ በበይኑ እዩ ኮፍ ኢሉ ነይሩ። ስለዚ ኣብቲ ግዜ እቲ ዝተላዕለ ክትዕ እንታይ ነይሩ? እዚኦም ሲ ናይ ባይቶ ኣካላት እዮም። ንምንታይ ሓደ ኮማንድ ወይ ሓደ መሪሕነት ዘለዎ ሰራዊት ገይሮም ኣይሰርሑን ዝብል ክትዕ ተላዒሉ። ፅቡቕ ነገር፣ ግንባር ሃገራዊ ድሕነት ንሕና ድልዋት ኣለና፣ እቲ ዘለና ሰራዊት ክንፅምብር ድልዋት ኣለና ኢሎም ማለት እዩ። እባ እዚኣ ካብ ተረኽበት እምበኣር ነዚ ካብቲ ገዛ፣ ካብቲ ባይቶ ማለት እዩ፣ ዮሃንስ ኣስመላሽ ተመዚዙ ንትግራይ ከይዱ ነቲ ሓይልታት ካብ ዓፈር ክሳብ ኩናማ ኣብ መንጎ ዘሎ ኩሉ ውድባት ኣብ ሓደ ኮማንድ ገይሩ ብሓደ እዚ ክኸይድ ነዚኣ ኮኦርዲኔት ክገብር ተላኢኹ ማለት እዩ። ነዚኣ ተላኢኹ ብጀካ እታ ናይ ግንባር ሃገራዊ ድሕነትን ሶሪ፣ ኣብኣ ከለኻ ኣቋርፀካ። ግዜ መዓስ እዩ ኣብኣ ከለካ ምእንታን እቲ ሰብ ክፈሎ ክገብረካ መዓስ? እቲ ዕለት ልክዕ ከብሎ ኣይክእል፣ ግን እዚ ክትዕ ናይ 2013 እዩ ነይሩ። ክንደይ ነይሩ? 2013? ያ። ግን ሕራይ፣ እሳ እያ እታ ዕለት። ስለ ኣብዚ ግዜ እዚ ብባይቶ ተወኪሉ እዩ ከይዱ፣ ኣብኡ ፀኒሑ ብዙሕ ኤፈርት ዝተገይሩ፣ ብዘይካቶም ናይ ግንባር ሃገራዊ ድሕነት፣ ኣብ ርእሲኡ እውን ናይ ሳሆ ውድብ፣ ካልኦት ብሓደ ኮማንዶ ክምርሑ ምርጫ ኣይገበሩን። ንሕና በብዘለናዮ እምበኣር ንዕኦም ኮኦርዲኔት ትገብር ሓንቲ ሽማግለ ተባሂላ ዘይሰርሐት ሽማግለ ተገዲፋሎም መፅያ። ስለዚ ኮፍ ኣባህላ ፀይቖምሲ ምስ ዓዳላ ይበኣሱ ዝበሃል ኣሎ። ኣትሊስት ንስኻ እተን ዘለዋውኻ ሰራዊት ኩሎም ኤርትራውያን እዮም። ኩሎም ሓደ ሰራዊት ዓሊምካስ ንፀላኢ ዘይትዋግኣሉ ምክንያት የለን። ነናትካ ኣብኣ መጅሙዓት፣ መጅሙዓ፣ መጅሙዓ ሒዝካ ምፅናሕ ግን ንትግራይ ብሌም ክንገብሮም ንኽእል ነገር ኣይኮነን። ካልኣይ እታ ኣብዚ ናይ ትግራይ ተስሒሕ ዝበልኳ እንታይ እያ? ተኽላይ ዝበላ እታ ብመትከል ኣብዚ ዶብ ውግእ ከተካይዱ ኣይትኽእሉን ኢኹም። እታ ኣብዛ ናህና ቦታ ኮይንኩም ሲ ኣብ ዶብ ውግእ ከተካይዱ ኣይትኽእሉን ኢኹም። ንምንታይ ንሕና ዝኾነ ነገር ኣብዚኣ እንተተባሪዓ ጠንቂ ናይ ውግእ ምጅማር ምስ ኤርትራ ክትቁፀር ስለ ትኽእል እዚኣ ኣይነፍቅድን ኢና። እነፍቅዶ ነገር እንታይ እዩ? ከምታ ቀደምኩም ኣቲኹም ውሽጢ ተጥቅዕዎ ነገር ግን ንሕና ፀገም የብልና። ካብ ዶብና ዝረሓቐ ስራሕ ክትሰርሑ ተመሊስኩም ከዓ ኣብዚ ክትዕስክሩ ፀገም የብልና። ግን ኣብዛ ዶብ ብጫፍ ብዛላምባሳ ረኢናዮም፣ በዚ ርኢናዮም በዚ ርኢናዮም እንዳበልካ ተኹሲ ኣብ ዶብና ምግባር ኣይነፍቅድን ኢና እዮም ኢሎም። እሞ ቁሩብ ኣብኣ እየ ክእርም ደልየ፣ ካልእ ዝሳይ የብለይን። ሓንቲ ተወሳኺ ኣብ 2015 ክልተ ነገር ገይሮም ኢህኣደግ፣ ክልተ ነገር። ሓደ እንታይ እዩ? እቲ ዝነበረ ምስ ናይ ኢትዮጵያ ቴሌቪዥን ዝኸይድ ዝነበረ ብዙሕ ፕሮግራም ዘይኮነ ስራሓት፣ ፅቡቅ ፕላን ዘይነበሮ ሲ ናብ ሳተላይት ቴሌቪዥን ክቕየር ሲ መፅናዕቲ ግበሩልና ተባሂሉ ማለት እዩ። ሕጂ መፅናዕቲ ግበሩልና ክንሕግዘኩም። ስለዚ ሓደ ኣይሕግዙናን ነይሮም ክበሃል ሲ ብሚድያ ሕግዘካ፣ ብገለ እዩ ዝሕግዘካ ጥራይ፣ ብሰራዊት ወይ ከዓ ብብረት ኣይኮነን ዝሕግዘካ። እምበኣር እዚኣ ኣብ ደብረ ዘይት ኣኼባ ጌርናስ ንጉባኤ ድሕሪ 6 ወርሒ ክኸውን ተቋፂርና ምስ መፀና ኣብ ኣዲስ ኣበባ እያ እዚኣ ነገር ትርከብ ዘላ። እምበኣር ኣብዚኣ ኣነ ምለስ ስለ ዝነበርኩ ሓቲቶምኒ ማለት እዩ። ፈፃሚ ሽማግለ ናይ ባይቶ ድራፍት ክትገብረልና ወይ ክትፅሕፈልና ሓደ ናይ ሚድያ ሳተላይት ቴሌቪዥን ክንገብር እሞ ፕሮፖዛል ኣቕርቡ ኢሎምና ኣለዉ እሞ ክትፅሕፈልና ብሉኒ ማለት እዩ። ኣነ እብገስ እየ ነይረ። ናተይ ስራሕ እውን በብወርሒ ዝኸይድ ናይ ካሪክሉም ትምህርቲ ስለ ዝነበረ ክፀንሕ እንተኮይነ ክቕይሮ ኣለኒ፣ ሓደ ወርሒ ክዘልል ኣለኒ ካብ ስራሕ ማለት እዩ። ፀኒሐ ሓደ ወርሒ ከዓ እቲ ፕሮፖዛል ተፃሒፉ ማለት እዩ። እዚ ትርእይዎ ዘለኹም ፕሮፖዛል ሽሙ ኤሪሳት እዩ። ብተግባር ኤሪሳት ፕሮፐርቲ ናይ ባይቶ እዩ። እታ ኢሳት ስለ ዝነበረት ብኣ መጠን ኤሪሳት ሽም ወሲድና ወይ ወሲደ እታ ድራፍት ተዳልያ ማለት እዩ። ነዚ ኤሪሳት ዝሳተፉ ድማ መን ክኾኑ እዮም? ምሽ ባይቶ ባዕሉ ክሕዞ ገለ ዘይኮነ ኩለን ዘን ሚድያታት ናይ ኤርትራ ካብ ዓዋተ ጀሚርካ ኣሰና፣ ዓርኮብኮባይ፣ ኣዝማሪኖ ዝተረፈስ የለን። ዘይተቐበሉና ኤረና ጥራይ ነይሮም ማለት እዩ። እዚኦም ኩሎም ክጥቀሙሉ ነቲ ሳተላይት ቴሌቪዥን ኣብ ክንዲ ን20 ሃቡና ክንደይ ሃቡና ንሳቶም ፋንድ ክገብርዎ ነዚ ክስታይ ብዝብል ብናህና ክሪኤሽን ሕጂ እንታይ እዩ ንሕና ኣብ ኢድና ተሂቦምና ወይ መስርዑ እውን ክስታይ ክብል ስለ ዝኽእል እዞም ዝልምኑ ዘለዉ ውድባት ናይ ሚድያ ንዓኣቶም ክውዕል ዝገንዘብ መዓልታት ንምቀለሎም ተባሂሉ እቲ መፅናዕቲ ኣብ ዝኾነ ግዜ ከተንብብዎ ከቕርቦ ክእል እየ ናብዛ ዌብሳይት እዚኣ። ሓደ ናይ 48 ገፅ ዘለዎ መፅናዕቲ እዩ። እቲ ዝተገብረ መፅናዕቲ እንታይ እዩ? ሰለስተ ኣርባዕተ ናይ ሳተላይት ማሕበራት ተጠቒሰን ገንዘብ ክንደይ ክውድኣልና ከም ዝኽእል ንዓመት ማለት እዩ። እቲ ዝተሓተ ዋጋ ዝረኸብናዮ 486,000 ዶላር እዩ ነይሩ ማለት እዩ። ሕጂ እቲ መፅናዕቲ ዝቐረበ ነቲ ፋንክሽናል እምበር ነቲ ንዕኡ ዘመሓድር እዚ ኣካል ካልኣይ ሸነኽ መፅናዕቲ ኣይተገብረን፣ ግን ኣርእስታት ተገይሩ ተገዲፉሎም ማለት እዩ። ነዚ 486,000 ካብ ሰለስተ ኣርባዕተ ናይ ሳተላይት ማሕበራት ዝተዋህበ ዋጋ ዝተሓተ እሱ ነይሩ ማለት እዩ። መንግስቲ ኢትዮጵያ ብኸመይ ካብ ፓርላማ ኣፍቂዱ የምፅኦ፣ ናይ ሳተላይት ኢሉ የምፅኦን እዩ ናይ ፀጥታ ኢሉ የምፅኦ ናይ ብዝገበረ መንገዲ ግን ነቲ ናይ 486,000 ዶላር ዝተዋህበ ክንድኡ ዝኸውን ከዓ ስታፊንግ ንምምሕዳር ወሲኾም 1 ሚልዮን ግራንት ገይሮም ማለት እዩ። 1 ሚልዮን ግራንት ገይሮም ነቲ መፅናዕቲ ኣቕሪብና፣ እዞም ውድባት ከዓ ኩለን ተናጊርወን ማለት እዩ። በጋጣሚ ሲ ሓናንሲ ኣነ ሓንቲ ካልአን ነይረ ትብለኒ ማለት እዩ። ብዓርኮኮባይ ትሰርሕ ስለ ዝነበረት ሲ በቃ ኩሎም ተቐቢሎሞ እቲ ፋንድስ ንዖም ክወሃብ እተን ኩለን ከዓ ኢንክሉዲንግ ኣዱሊስ ረሲዐ ኢንክሉዲንግ ኣዱሊስ ሓሓንቲ መዓልቲ ክወሃበን ሽዱሽተ መዓልታት ንዓኣቶም ሓደ መዓልቲ ከዓ ንባይቶ። ባይቶ ሕጂ ዝበሃል ተልይዎ ዝግበር ተልይዎ ሓንቲ መዓልቲ ኣላቶ። ሕጂ ብዙሓት ጉሪምሪም ኢሎም ማለት እዩ በቲ ዝነበሮም ተሳትፎ ናይ ቅድም ኣተሓሕዛ ገሊኦም ዕጉባት ነይሮም ማለት እዩ። እንታይ ደሞዝ ነይርዎም ኣብቲ ሓንቲ ክሰርሑ ከለዉ ነዚኣ ከም ፅልኢ ሪኦማ ብዙሕ ተፃብኦታት መፅዩ። ግን ኣብኡ ሰሚናር ክግበር ክሳብ ዕድመ ተገይሩ በዓል ዳንኮኔል ከማን ተዓዲሞም ነይሮም ኣብኡ ማለት እዩ። ሕጂ ብዙሓት ኣብኡ ዝነበርኩም በዓል ዋላ በዓል ሳሙኤል ዓካ ዓካ ሕጂ ደሃይ ኤርትራ ዘሎ በዓል እሱ ከይተረፈ ድልዋት ነይሮም ክኸዱ። በዓል ኣቡ ፈይሰል ዝክሮ እዩ። እዚኣቶም ካብ ክኸዱ ዝነበሮም እዮም ነቲ ሰሚናር። እዚኣ ንትግራይ ብሌም ምግባር የለ፣ ንገለ ምግባር የለ፣ ናይዚ ባይቶ ሓላፍነት እዩ ነይሩ። ነዚ ገንዘብ እዚ ተቐቢሎም ናብቶም ናቶም ዘለዉ ኣካላት መቒሎም ከመሓድርዎ ኣይገበርዎን። ብናተይ ተበግሶ ንስመር ፓልቶክ ሒዘ መፅእቲ ዶኪመንት ምስ ዘይሰርሑሉ እቲ ገንዘብ ተመሊሱ እዩ። ጠብዓን ድሕሪ ዓመት ተመሊሱ፣ 1 ሚልዮን ተመሊሱ እዩ። ብናተይ ተበግሶ ንስመር ፓልቶክ ሂበዮም ማለት እዩ። ሕጂ እዚ ዳሕራይ ካልእ መርገፅ ዝቐየረ ኣሚቸ ንሱ እዩ ዘመሓድር ነይሩ። እሱ ተረኪብዋ። እንታይ ኢለ ኣነ፣ በጃኻትኩም ተኽኢልኩም ሲ እዚኣ ብናይ ህዝቢ ግበርዋ፣ እዛ ኤሪሳት ናይ ህዝቢ ግበርዋ እሞኒ ተበገሱላ፣ ኣመዝግብዋ፣ go ahead። ንምንታይ እዚ ናይ ኣብ ባይቶ ክሰርሕ ኣይከኣልን ኣሎ ይብሎም። በዚኣ ሕጂ ክሳብ እዚ ባእሲ ናይ ሕጂ ትርእይዎ፣ ገሊኦም ኣብ ደንቨር ከፊቶማ፣ ኣብዚ ሳንዲየጎ ከዓ ናህና እያ ዝብሉ ኣለዉ። ሓንቲ ከዓ እዛ ናይ ሎስ ኣንጀለስ ሕጂ ቀፂላ ዘላ ማለት እዩ። ኣብዚ ህውከት እዚ ብዙሕ ተኸይዱ እቲ ፕሮጀክት ተሪፉ። ስለዚ እቲ ሓደ ሓደ ግዜ እቲ ሓጢኣት ሲ ንትግራይ ወይ ንኢህኣደግ ጥራይ ዝወሃብ ኣይኮነን። ንሕና ከም ውድብ ከም ኤስደለ ንዓመት 10,000 ንኸፍል ነርና ንኽራይ፣ ዶላር ንኽራይ። ብዙሓት ውድባት ግን ብናይ ሃውሲንግ ብነፃ ዝነብርኦ ገዛውቲ ነይርወን ዝኽፈለሎም ማለት እዩ። ስለዚ እቶም ሕጂ ዋላ እውን ንሕመ ዘለና ከምዚ ገይሮም ከምዚ ገይሮም ተባሂሉ ዝረኸብናዮ ነገር የለን። ኣብ ሃውሲንግ ብዓልና ኢና ፋንድ ንገብር ነርና ማለት እዩ። ስለዚ እንታይ እየ ክብል ደልየ ኣነ፣ እቲ ባሻይ ዝብሎ ዘሎ በቃ ብመዓልቱ መታን ከይንብርዞ ነዚ ጥራይ ተስሒሕ ኢለ ዝኣተኹ፣ እቲ ናህና ጉድለታት ንቀበል፣ ንዓኣቶም ከዓ ታሪኻዊ ሓላፍነት ነሰክሞም ኣብቲ ዝሃሰዩና ሸነኻት ንምባል እዩ። የቐንየለይ ነዛ ግዜ እዚኣ ዝሃብኩምኒ። ድሕሪ ሕጂ እውን ብዝተፈላለየ ኡስታዝ ሃይለማርያም ከይኸድካ ከለኻ፣ ምእንታን ክሊር ክትከውን እዛ ኤረሳት ትብል ደጋጊምካ ዝበልካያስ እዛ ሕጂ ዘላ ድያ ኤረሳት ዋላ ካልእ እያ? እወ ንሳ ናብ ናይ ህዝቢ ክትግዕዝ ከላ እታ ሽምሲ ከም ምስ ዶኪመንትስ ናታ ተዋሂባቶም እያ፣ ንፓልቶክ ተዋሂባቶም። ስለዚ ካብኡ እዮም ተበጊሶም እዛ ትርእይዋ ዘለኹም። ግን ኣብ መዘጋግባ ባእሲ ተፈጢሩ ነይሩ። ኣነ ክኣልዮ ዝኽእል ነገር ኣይነበረን፣ ግን ኣነ I gave them the document. Okay. Thank you. No clarification. Thank you. هنا كلام كان طويل، ممكن هحاول اختصر بقدر الامكان، بغير اذا كان في اي نقص ممكن الاخوان يعملوا تصحيح فوق التصحيح. الاستاذ عمل تصحيح اللي هي اول حاجة قال يا اخي، لانه الموضوع مهم، هو السبب اللي خلاه يجي حوار لوعي مشترك. فترة غيابه لفترة كان يعني في فترة من الفترات يمكن خط ما كان هنا يعني. فالمهم هسه شاف إنه موضوع الحديث عن المظلة لأنه مهم وهي رغبة جماهيرية، فبالتالي رأى إنه عودته كانت مهمة، فرجع يتابع. النقطة المهمة اللي أشار لها، قال إنه هو في اعتباره موجود في حزب وفي مثلا في لجان مختلفة، حتى لا يؤخذ كلامه على اللجان اللي هو موجود فيها، كلامه ده يوكل، هو قال يعني بيتكلم موكل نفسه يعني، أو يقول يعني الكلمة الصحيحة يعني، يتكلم يعني نيابة، ما بيتكلم نيابة عن أي شخص أو جهة أخرى. بدأ حديثه في إنه يا أخي أولا الكلام اللي بيقول إنه تجراي ما كان يريد إنه النظام، أو ما كان داير النظام يسقط أو داير يسقط النظام. هذه رؤية أن التجراي كانوا شايفين إنه النظام أصلا حيسقط براو. هم فقط كانوا بيقدموا لنا الدعم. هم شايفين إنه المعارضة محتاجة لشوية دعم والنظام حيسقط يعني. فدي هي الرؤية بتاعتهم، إنه أصلا النظام ساقط، ساقط لا محال. فما موضوع إنه هم ما دارين يسقطوه أو ما دارين يسقط، هذه ما شايفها صحيحة. النقطة الثانية موضوع موضوع القيادة المركزية، لما تم تكوين جهات مسلحة من أحزاب داخل المجلس الوطني، تم الاتفاق على إنه يعملوا قيادة مركزية، لأنه أي حزب عنده مجموعة عسكرية براها يعني. فما دام هم كلهم تحت التحالف، تم إرسال الأخ يوهانس أسملاش لأنه يعمل قيادة موحدة ما بين المجموعات العسكرية الموجودة في الساحة، وهي أصلا قاعدة تحت المجلس الوطني. وموضوع العمليات العسكرية، التجراي ما رفضوا إنه نحن نعمل أو يكون في أي عمل عسكري، بل رفضوا إنه يكون في عمل عسكري في الحدود الأثيوبية الإريترية، لأنه هم شايفين إنه دي قد تكون ذريعة لقيام حرب حدودية مرة أخرى. عشان كده هم قالوا إذا كان دايرين مثلا تعملوا عمليات داخل إريتريا معاكم، لكن في المناطق الحساسة والمناطق اللي فيها إشكاليات حاليا ما دايرين يكون في عمل عسكري يكون شرارة لانطلاق يعني مرة أخرى، يعني حرب مرة أخرى زي ما كانت في، يعني مرة أخرى زي ما كانت في القبل، يعني من قبل. الحاجة الأخيرة اللي أشار لها في موضوع إنه قيادة تجراي عرضت على قيام قناة فضائية، وذكر إنه هو كان موجود في أثيوبيا في الفترة ديك، يعني مدد إجازته عشان يقعد، لأنه تم، يعني طلبوا منه إنه يعمل رؤية أو يقدم رؤية لقيام قناة. والقناة دي، الرؤية اللي اتقدمت كانت القناة اللي حاليا إريسات. فلكن لضعف المجلس ما قدرت تستمر أو ما تم تنفيذها، لأنه الرؤية كانت واسعة، يعني إنه يتم احتواء جميع وسائل الإعلام الموجودة حاليا، عددها، يعني عشان ما أذكر جزء وأخلي جزء، من ضمنهم ناس إرينا وناس وسائل مواقع ناس عدوليس وعواتي وعركوكوباي واسمه شنو بتاعت بريطانيا دي بتاعت، مهم كلهم من غير ما، عشان ما أذكر واحد وأخلي واحد، كل الجهات الإعلامية الموجودة حاليا تم دعوتها لأن هي تدير القناة دي، والقناة تكون شاملة. وتم يعني طلعوا لحد مليار، مليون دولار، سوري، مليون دولار، طلعوا لها ميزانية اللي هي 486 ألف دولار. ده كان لإقامة القناة، ونفس المبلغ لإدارتها، يعني لعملية الإدارة وكده. فهم الأثيوبيين بطريقتهم الخاصة قدروا يمرروا الموضوع ده من البرلمان ويطلعوا المليون دولار يدونا ليها نحن عشان نعمل القناة دي ونشتغل بها. لكن حصلت الإشكاليات، وهو شخصيا أداها أو طرح الفكرة لمجموعة سمر اللي كانوا في البالتوك، وفي النهاية الحصل إنه الفكرة ما نجحت زي ما أدوها للمجلس. فبالتالي لوم التجراي وإنه هم ما كانوا يقدموا، وده أنا بشوفه، وقال يشوفوا ما عادل وما صحيح. وإطلاق الكلام قد يكون سهل، لكن في الواقع إنه التجراي قدموا الدعم المادي والدعم اللي كان مطلوب في الفترة ديك. ያ ኣሕፅር ኣቢለ እየን እየን። እታ ዶኩመንት ናብዚ ገዛ ኣመሓዳሪኣ ንገሩኒ ክሰዳ ክእል እየ። وإن طلب ما يؤكد، يعني، دايرين الوثائق، أنا ممكن أرسلها لكم، وما عندي إشكالية الآن. ሰይድ፣ ምስ ሰላሕ ኣቡ ናስር ክትዋሰል ትኽእል ኢኻ፣ ናብ ሰላሕ ክሰዳ ትኽእል ኢኻ። ፅቡቅ። ሓንቲ ንእሽቶ ፍቃድ ተሂብኩምኒ 2 ደቂቕ ናይ ሚኒስተር በረኸት ስምኦን ክነግረኩም ኣብ 2015 እንታይ ከም ዝገበረ። ኣብ 2015 ነዚአን ኩለን ውድባት በብሓደ ይፅውዐን ማለት እዩ። በብሓደ ይፅውዐን፣ ቆፀራ ይገብሩሎም ኣብ ግዮን ሆቴል። ኣብ ግዮን ጥራይ ባይቶ ጥራይ ዘይኮነ ከዓ እንተላይ ወፃኢ ባይቶ ዘለዎ ማለት እዩ፣ እንተላይ EPDP ዘለዎ ይፅውዖም። ክፅውዖም ከሎ ርእስቲ ኣይተነግሮምን፣ እንታይ ምዃኑ እቲ መፀዋዕታ ኣይተነግሮምን። ኩሎም ግን ኣብኡ ይእከቡ። ክኸዱ ከለዉ እንታይ ኮን ክብሉና ኮኑ፣ መቸስ ነናቱ እንድዩ ሰብ ዝዛረብ፣ ከምዚ ክብሉ እዮም ዝኾኑ፣ ከምዚኦም ክብሉ ዝኾኑ፣ ከምዚኦም ዝብሉ ዝኾኑ፣ ከምዚ እንዳተባሃሉ ከይዶም። እዚ በረኸት ስምኦን ኮፍ ምስ በሉ፣ በሉ ኣብዚኣ ተራኺብኩም ኣለኹም፣ ብሓባር ኮንኩም ሲ እንታይ ከም ትገብሩ ተማኸሩ ኢሉ ተሲኡ። ዋ ዋ ዋ፣ ፅናሕ እባ፣ ፅናሕ እባ ኢሎም። ኖ ኖ፣ ኣይፀንሕን እየ፣ ዝተፈላለየ ትርጉም ክወሃቦ ስለ ዝኽእል ባዕልኹም ትገብርዎ ክትገብሩ ብሓደ ኮፍ ኣቢልናኩም ኣለና ኢሉ ገዲፍዎም ከይዱ ማለት እዩ። ኩለን ዘን ውድባት ኣብኣ ነይረን። ዳርጋ ንዓመት በብወርሒ እናተኣከባ ተዛትየን። መንግስተኣብ ኣስመሮም ሓደ ካብቶም ኣኼባ ዝመርሑ ዝነበሩ ክኸውን ይኽእል እዩ፣ በራረዩ ስለ ዝነበሩ ማለት እዩ። ኣብ መጨረሽታ ከዓ እዚኦም ብሓደ መኺሮም፣ ባይቶን ወፃኢ ባይቶን ዘለዉ ሲ ብሓደ መኺሮም ገለ ክገብርዎም ኣይከኣሉ። ስለዚ ዝፈትወካ ዘድልየካ ሲ ከምዚኣ ከማን ገይሩ የቕርበካ እዩ። እዚ ሕጂ ሲ ኣይገበሩልናን ዋላ ሓንቲ ዝብል ሲ ኣብ እዝነይ ኣይኣቱን እዩ ንዓይ። የቐንየለይ፣ ወዲአ ኣለኹ። ኡስታዝ ግርማይ፣ thank you። መክርውዳእ ምእንታን ጋሻና ከዓ ብዙሕ ስለ ዝገበረ፣ ኡስታዝ ተኽላይ፣ ቁሩብ ትውስኾ ኣለካ ነዚ ነገር ዋላ ቅድም ናብ ወዲ ሸሪፎ ከይድና ድሓር ኣብቲ መጠቕለልታ ንገብሮ? ኖ ኖ፣ ደሓን እዩ። ብኡ እንተኸድና እውን ሕማቕ ኣይኮነን። ምኽንያቱ ዝተፈላለየ ርእይቶ ኣብ ዝተፈላለየ ግዜታት ወሃብ ስለ ዝነበረ ኣነ ብዙሕ ነዚ ዝቃወሞ ኣይኮንኩን። ዝብሎ ዝፀንሐ ሃይለማርያም እውን ዝፈልጦ ነገር እዩ ነይሩ። ኦኬ፣ thank you ኡስታዝ ተኽላይ። ወዲ ሸሪፍ፣ ና ዕድል ክበካ መወዳእታ ኢኻ። أوكي، شكرا جزيلا أولا وأهلا بكم جميعا. شكرا. أنا ححاول أختصر بقدر الإمكان لأنه الوقت متأخر في لكثير من الناس يعني. أو حابدأ بالتفاؤل، نبرة التفاؤل الموجودة مع الأستاذ تخلاي أبراهام. والتفاؤل مهم هو في السياسة يعني. الناس لازم تكون متفائلة، بس لازم التفاؤل يكون فيه قدر كبير من الوعي بالسياق العام، ويكون حذر جدا عشان ما يتحول إلى تفاؤل ساذج يعني. أنا بذكر الكلام ده لأنه قاعد أربطه بحديث الدكتور عبد الرازق قبل أسبوعين، كانت نبرته كده فيها حالة من اليأس يعني. فالتفاؤل، أنا مع التفاؤل، بس يا ريت يكون في تفاؤل واعي وتفاؤل حذر جدا جدا، نتيجة للاعبين الكتار يعني الموجود والسياق التاريخي الموجودين فيه نحن يعني. لأنه لو استمرينا بهذا التفاؤل يعني حنبدأ زي ما قال المثل اللي قاعد يقول عليه ده، حننتظر لما النظام ينتهي بتاع المثل الثاني اللي أعطاه. Anyway، أنا لو عندي اختلاف مع الطرح اللي طرح المجلس، اللي هو اللي يقول اللي نحن عندنا خيارين، يا نبقى مع النظام يا نبقى مع، أنا بتكلم في الحرب اللي قامت، يا مع القوة بتاع تجراي. أنا مستغرب أنه المجلس لما ياخد موقف ويقول نحن لا مع هؤلاء ولا مع هؤلاء، على أي أساس اتخذ هذا الموقف أولا يعني؟ ثانيا، أنا أستطيع أن أتفهم أنه نحن يكون عندنا موقف مع النظام أو مع البلد كما كان يدعي البعض، لو أنه البلد في خطر، يعني، كما كان يدعي، أنا أستطيع أن أتفهم، ولو أن أنا ضده أصلا، يعني، لكن أستطيع أن أتفهم هذا. لكن كون يكون عندنا موقف مع قوة تجراي أو القيادة بتاع تجراي، إيه الالتزام اتجاه تجراي؟ نحن كإريتريين مثلا، كقوة وطنية، كأفراد إريتريين، كشعب، التزامنا اتجاه مجموعة تجراي، أي قيادة تجراي، أي ثورة تجراي، أو شعب تجراي، ما هو التزامنا اتجاهه عشان ناخد موقف واضح كده من الحرب؟ يعني أنا أستطيع ده على مستوى الأفراد ذاته، لكن على مستوى التنظيم وعلى مستوى المجلس الوطني كمظلة واسعة عريضة تضم، لابد أن يكون الموقف حذر جدا جدا جدا، ولا بد أن يكون وطني. يعني موقف تقول أنا لا مع هؤلاء ولا مع هؤلاء، أنا شايف الموقف ده موقف غير سليم، غير، أنا ما بشوفه، لأنه أنت ما عندك أي التزام اتجاه المجموعة الأخرى، ولا وأنت كقوة وطنية، قوى تغيير وطني، عندك التزام اتجاه أنه تغير هذا النظام، يعني. فبالتالي، يعني، الموقف اللي اتخذ لا مع هؤلاء ولا مع هؤلاء، أنا بشوفه موقف ما صحيح، ما سليم وطنيا. هذا رأيي أنا. اثنين، أزمة المجلس هي أزمة معقدة في تقديري. أزمة المجلس الوطني منذ بدايته، منذ تكوينه، نشأته، المكان الذي نشأ فيها، هذه التعقيدات كلها تخلي أزمة المجلس معقد. لكن أنا ما يهمني في الموضوع ده هو أنه أي قوة وطنية سياسية عندها ثوابت وطنية متفق عليها، هذا عرف متفق في ثوابت وطنية. أول ما تطلع من هذه الثوابت، أي فرد يكون أو أي تنظيم موجود، مفروض المجلس الوطني ياخذ موقف منه على طول. أوكي؟ لم نرى هذه المواقف أيام الحرب. كل تنظيم موجود في المجلس كان ياخذ موقف حسب توجهاته، أو قياداته ذاته كانت تتحدث في مكان، وكان يقول: "أنا لا أمثل المجلس، أنا أمثل صوتي"، وكل هذا يأكد لنا كان أزمة المجلس. فالمجلس إذا لم يعالج هذه المسائل ولم يدخل في مسألة الفصل ويحط ثوابت وطنية واضحة، ويكون الناس الموجودين في هذه المظلة عندهم التزام واضح اتجاه هذه الثوابت الوطنية المتفق عليها، خرجت منها، المجلس ياخذ موقف ويطلع بيان اتجاه هذه القوة أو اتجاه هذا الفصل. لم نسمع مثل هذه الأشياء في المجلس في خلال so far، يعني 13، 14 سنة منذ تكوينه. دائما مواقفه كانت مرتعشة ومواقف غير واضحة. أنا ما عايز أتكلم كثير عن أزمة المجلس، ممكن نخليها في الحوار المفتوح لأنه الوقت متأخر، فأتوقف هنا. لكن أنا ضد مسألة الخيارين ده، يا تختار هؤلاء يا تختار هؤلاء. أنا ضد هذه المسألة وضد موقف المجلس في أنه لا مع هؤلاء ولا مع هؤلاء. وشكرا جزيلا. شكرا أستاذ شريف. أوكي، أستاذ بشير. أوكي. أولا ኣነ እዚ ተፋኡል፣ እንታይ ዝበሃል ተፋኡል? ባህጊ፣ ባህጊ። ባህጊ። ያ፣ እዚ ባህጊ ወይ ትምኒት ተበጊስካሉ ዘለኻ ብጣዕሚ ሽወያ የሰክፈኒ እዩ። ምክንያቱ ባህጊ ፅቡቕ እዩ። ድልየት ምህላው፣ ካብ ድልየት ተበጊስካ ምስራሕ ፅቡቕ እዩ፣ ግን ጥንቁቕ ክኸውን ኣለዎ እቲ ድልየት። ጥራይ ክፉት እንድሕር ኮይኑ ብዙሕ ሽግራት ክገብረና ስለ ዝኽእል። ሕጂ ኣነ ጥንቁቕ ዝኾነ ድልየት ወይ ባህጊ ክብል እንከለኹ ካብዚ ናይ መወዳእታ ዝነበረት ምስ ዶክተር ዓብደራዚግ ዝነበረ ርክብ እሱ ሕጂ ብጣዕሚ ከምዚ ሙትሻኢም ነይሩ ማለት እዩ። እቲ ተኣሽሙ እቲ ኣዘራርብኡ ብዙሕ ተስፋ ተኣሽሙ ኦፖዚት ናይ ባህጊ ማለት እያ። ተስፋ ዘቆረፀ። ዓይነት እዩ፣ ተስፋ ዘቆረፀ ዓይነት እዩ ነይሩ። ሕጂ እቲ እሱ ከዓ ከምኡ ዘብለና ከዓ እዚ ኩነታት ዘሎ እዩ። ናብታ ካልኣይቲ ነጥቢ ክኸይድ እንድሕር ኮይነ እቲ መርገፅ ባይቶ ዝወሰዶ ኣይ ምስ ትግራይ ኣይ ምስ እቶም ማለት እቲ ክልተ እንድዩ መራፂ ነይሩ፣ ወይ ምስ ትግራይ ወይ ምስ ስርዓት ማለት እዩ። ሕጂ ኣይ ምስዚኦም ኣይ ምስዚኦም ምባልኩም ሲ እንታይ ዓይነት መርገፂ እዩ እዚ? ኣነስ እዚ መርገፂ እዚ ብጣዕሚ ክርድኣኒ ዘይክእል ወይ ክቅበሎ ዘይክእል መርገፂ እዩ። ንፁር ዝኾነ መርገፅ ክህልወኩም ሲ ኣይምኽኣለን ዶ? ምክንያቱ እስኹም ሲ ከም ወይ ከዓ መጅልስ ከም ኮሚትመንት ኣለዎ ኣጌንስት ማለት ምስቲ ነቲ ህዝቡስ ኮሚትመንት ኣለዎ፣ ግን ነቶም ንህዝቢ ትግራይ ወይ ንTDF ወይ እንታይ ዓይነት ኮሚትመንት ክህልዎ ይኽእል እዩ? ንምንታይ ክሳብ ኣብ ከምዚ ዝኾነ መርገፅ ክውስን ዘይክእል ሲ እንታይ ዓይነት ኮሚትመንት ስለ ዝሓዘ እዩ ከምኡ ዝገብሮ ዘሎ ዝብል ሕቶ እዩ መፂዎ ማለት እዩ። እቲ ባይቶ ብጣዕሚ ዓቢ ዝኾነ ሽግር እዩ ዘለዎ፣ ብጣዕሚ ኮምፕሊኬትድ ዝኾነ እዩ እቲ ሽግሩ። ካብ ሎሚ ዘይኮነ ዋላ ካብ ክምስረት እንከሎ ማለት እዩ ብዙሕ ሽግራት ዝሓዘን ኮምፕሊኬትድ ዝኾነ እዩ። ግን ሓደ ካብቲ ዝገርመኒ ነገራት እቲ ሰዋቢት ዝብል፣ ሰዋቢት ሕጂ መርገፂታት ክህሉ ነይርዎ። ሕጂ ኣብ ብዙሕ ግዜታት እተን ውድባት ይኹና ወይ ሓለፍቶ ናይ ውድባት ኣብ ማዕኸናት ሜድያ ወፂአን ኣብ ዝኾነ ወፂኦም ወላ ነቲ ሃገራዊ መትከል ዝትንክፍ ዝንዑ ዝሰብር ዘረባ ይዛረቡ። ዋላ ክዛረቡ እንከለዉ ዝበዝሐ ግዜ ንሕና ንመጅሊስ ኣይንውክልን ኢና ብሉ። ከም ዘረባ ግን ከምኡ ኢሎም እቲ ዘረባ ከውፅዎ እንከለዉ ሲ ዝኾነ ኣንፃሮም ዝኾነ ስጉምቲ ዝውሰድ ኣይነበረን ካብቲ መጅሊስ ማለት እዩ። ባይቶስ እንድሕር ከምኡ ገይሩ ሓይልን ውሳነን ክወስድ ዘይክእል እንድሕር ኮይኑ እቶም ኣንፃሩ ወይ ከዓ ኣንፃር እቲ መትከላት ናይቲ ሃገራዊ መትከላት ኢሉ ክሕዞ ዝኽእል እቲ ባይቶ ዝኾነ ስጉምቲ ክውሰደሎም ዘይክእል ሲ እንታይ እዩ ነይሩ? ከምኡ ገይሩስ ድኹም ገይሩ ዝገልፆ ዝነበረ ምክንያታት እንታይ እዩ ኢሉ ዝሓትት እዩ። እታ ኣብ መወዳእታ ከዓ ኣነ ከም ሰብ ከም ሓደ ታሽሙ እቲ መርገፂታት ዝተወሰደ ኣነ ምስቶም ናይ TDF ኢና ዝብሉ ምስኦም ኣይኮንኩ፣ ዋላ ምስቶም ናይ እቶም ናይ ስርዓት ኢና ዝብሉ ኣይኮንኩን። ግን ከዓ ምስቲ ባይቶ ዝወሰዶ ስጉምቲ ከዓ ኣይኮንኩን ወይ ከዓ መርገፅ ከዓ ኣይኮንኩን ኢሉ ማለት እዩ። እዚአን እተን Thank you, ዶክተር ሻድ ተኽላይ። ናባኻ እሞ ክንገድሓር ኣብኡ ከለና ክንጠቓልላ ኢና እዚኣ። ባሻይ ካብታ ክትድሓር ኣለኻ። ኣብቲ መብዛሕትኡ እኳ ከም ርእይቶ እዩ እቲ ናቱ ኣቀራርባ። ኣብ ሓንቲ ግን ከም ሕቶ ዝረኣኽዋ፣ እቲ ምስ TDFን ምስ ሰራዊትናን ዝብል መርገጻት ምስ ተራእየ፣ ሓደ ንምንታይ ስጉምቲ ይወሰዱን ካልኣይ ከዓ መርገፂ ንምንታይ ኣይወሰዱን እዩ ዝብል። እቲ ስጉምቲ ምውሳድ ንሕና ህርድግ ኢልና ናብ ስጉምቲ ምውሳድ ኣይተበገስናን። ምክንያቱ ብኣፎም እዮም ዳ ከምኡ ዝብልዎ ዘለዉ እምበር ወላ ሓንቲ ብኣክሽን ዝተረኣየ እንታይ ካ ትብሎ ኣይነበረን። ህድእ ኢልና ግን ፍታሕ ክንገብረሉ ንኽእል ዶ፣ ነቲ ርእይቶ ናቶም ከነቐይሮም ንኽእል ዶ ዝብል ግዜ ወሲድናሉ። እንደገና እውን ሓንቲ ሽማግለ ንዑ ተፅንዕ ጌርና ነርና ኢና። እታ ሽማግለ መፅናዕታ ከይወደአት ከላ ናይ ኤስደለ ካባና ወፂኦም ናብቲ ሓደ ክሳይ ከይዶም። እንደገና ናይ ፌደራልያ ከዓ ባዕሎም ስሒብና ኢሎም ናብ ሳልሳይ ማዕበል ከይዶም። ንዝኸዱ ንወስዶ ስጉምቲ የለን፣ ከይዶም እዮም ኦልሬዲ። ኣብቲ መርገፅ ግን ንፁር ዝኾነ መርገፅ ወሲድና ኢና። ሓደ እቲ ኣብ ሰሜን ኢትዮጵያ ዝካየድ ዝነበረ ኲናት ንኹንኖ፣ ብሰላማዊ መገዲ ክፍታሕ ንፅውዕ፣ ኢንተርፈረንስ ናይ ኤርትራን ገቨርንመንት ንኹንኖ፣ ኢሚዲየትሊ፣ ኤፌክቲቭ ኢሚዲየትሊ ክወፅእ ከዓ ንፅውዕ። ኦል ዚስ ጉዳይ ኤርትራ ብኤርትራውያን ጥራይ ይፍታሕ፣ ናይ ካልእ ሓይሊ ኣይንዕድምን። ግን ከዓ ምስ ጎረባብትና ይኹን ምስ ርሑቕ ድልዱል ዝምድና ንገብር፣ ሎጂስቲካል ሓገዛት ንቕበል እዩ ነይሩ እቲ መርገፅና። ካብዚ ንላዕሊ እንታይ ዓይነት መርገፂ ንደሊ? ሪመምበር፣ ንሕና 20ን ገለን ውድባት ኢና። ን20ን ገለን ውድባት ኣማእኪሉ ከሰማምዐን ዝኽእል ነገር ክትረክብ ክንደይ መንፊት ጌርካ ኢኻ ትነፊ? ንሓንቲ ውድብ ተዝኸውን ድላይካ ክትብል ትኽእል ኢኻ። እዚ ግን ን22 ውድባት ኢኻ ኣብ ሓደ ጠሚርካስ ንኹለን ዘሰማምዕ መርገፂ ትንፅር ዘለኻ። ቀሊል ኣይኮነን። It's not easy። እምበር ንሕና መርገፂ ወሲድና ኢና። ዝወሰድናዮ መርገፂ እውን ብዙሓት ኣፕሪሺየት ገይሮሞ። I'm not sure how መንግስተኣብ ኣሎ ዶ የሎን፣ ናቶም ውድብ እውን ተመሳሳሊ ከምኡ መርገፂ ወሲዶም ፅቡቕ መርገፂ ከም ዝነበረ እውን ሓቢሮምና። ካልኦት እውን ብዙሓት ነዚ መርገፂ እዚ ዝደገፍዎ ዝሓበሩና ብቓላቶም ፈልጥ። እዚ መርገፂ ኣይወሰድናን ኣይኮነን፣ መርገፂ ብንፁር ወሲድና ኢና። ኣብዚኣ ተኣኽለና ዶ? ኣነ I have to go somewhere. I think ወዲእና ኢና። ኣብኣ ከለኻ መወዳእታ መዕፀዊ ምግበረላ ምስአን ክትርጉመን፣ ሽዑ ንሕና መዕፀዊ ክንገብር። Thank you። ናባኻ መዕፀዊ ክበካ። ዶክተር ነቢል፣ ሰሙን ዝሓለፈ ባይቶ ኣኻይዱ ዕዉት ኣኼባ ናይ ኣቦ ወንበራት ወዲባት ኣባላት ባይቶ። ድሕር ሓቲትና ኡስታዝ ተኽላይ ብምንታይ እንታይ ወሲኖም ኣብዚ ኣኼባ፣ እዚ ዕዉት ኣኼባ? እዛ ናይ ወዲ ሸሪፍ ተኣሽሙ ከበላ ዶ? ኣማን ከለኹ በስ ሕፅር ኣቢላ ከበላ። ኦኬ። ከይትነውሕ ዳሕራ ከይትርስዓካ መንጎ። بالنسبة لكلام الأستاذ ود الشريف كان أغلبها يعني هي آراء، رأي أو ملاحظات أكثر، لكن في سؤاله لأنه نحن ما أخذنا موقف، أولا، المواقف تم اتخاذ موقف، يعني ما معناته إنه ما اتخذنا موقف، لكن أنت بتتكلم عن يا دكتور، مجلس ود شريف يتكلم بالعربي. ናይ ተኽላይ ናይ ተኽላይ أنا بتاع أيوة. يعني أنت بتتكلم عن مجلس يضم حوالي 22 حزب، فما سهل إنك أنت تخلي الناس، يعني لو حزب واحد ممكن تقرر رأي واحد والموضوع ينتهي، لكن دي أحزاب عندها آراء مختلفة تحاول تقارب في وجهات نظرها. لكن نحن كمجلس كان عندنا رؤية واضحة إنه، ونقاط واضحة، يعني نحن قلنا مثلا قضايا الإريتريين لا تحل إلا بالإريتريين، وقلنا إنه نرفض تدخل النظام الإريتري في تيغراي، والنقاط كانت واضحة، وحتى وجدت تأييد كبير من ناس خارج المجلس وداخل المجلس. لكن كان في ناس عندهم مواقف غير كده، ونحن كان يعني مجرد كلام، وحاولنا نحاول نقرب وجهات النظر ونسمعهم، يمكن بعدها انتظرنا كمان إنه ممكن يرجعوا عن رأيهم ده ويغيروا آرائهم يعني. بس ما معناته إنه نحن ما أخذنا موقف. يا، تفضل. شكرا، شكرا. እምበኣር ኣብኡ ከለና፣ ኡስታዝ ተኽላይ ብጣዕሚ ኢና ነመስግነካ ናይዚ ሎማዓንቲ ምሳና ዘምሳኻ፣ ኩላትኩም ኣብዚ ምሳና ዘምሰኹም እውን ኣበርክቶኹም ብጣዕሚ ዝነኣድን ዝምስገንን እዩ። በዚ ኣጋጣሚ ምስ መሳርሕተይ ካልኣይ ሰሉሶ ድዩ ዝበሃል፣ ሰሉሶ ዝበሃል ኣለና እሞ ኣብ ሳልሳይ ግዜ ትመፃና ትኸውን እንሻኣላ። ኣብቲ ዝሒዝኩሞ ዘለኹም መንገዲ እውን ብፅቡቕ ንምነየልኩም። ፅቡቕ ሎሚ ሰሚዕና፣ ዓወታት ናይ ህዝብና እውን ክንርኢ ኣብዚ ቀረባ ደስ ምበለና እብለና። ሕጂ ንኣቡ ናስር ዕድል ከምኡ እውን ዕቑባይ ንዶክተር በሽር ንኩላትኩም ድሓር መዕፀዊ ክገብረልና ኣብቲ ክፉት ማይክ ንኸይድ ሽዑ። የቐንየልና ኡስታዝ ተኽላይ። ቁም ነገር እዚ መራ ኣገዳሲ ኣኼባ ነይሩ። በስ ላኪን ኣብ መጠረሻ ናተይ ሕቶ ከይተረስዐ፣ ብምንታይ ተወዲኡ እዚ ዕዉት ኣኼባ ናይ ሰሙን ዝሓለፈ? ንዓኻ ኡስታዝ ዕቑባይ፣ ምሳኻ ኣሎ ማይክ። ኡስታዝ ዕቑባይ። ሽክረን ተኽላይ ድመፅኻ፣ ሽክረን። دكتور بشير. دكتور بشير. شكرا جزيلا دكتور تخلاي ودكتور نبيل والأخوة العقباي، كلكم أستاذ أبو ناصر والناس اللي تابعوا وحضروا معانا. وأتمنى ما تأخذونا إذا حصلت إشكاليات في الترجمة وسقطت أشياء سهوا. وشكرا جزيلا. ኣብኡ እንከለኹ ከዓ ተርጓማይ ካብ ኮንኩ ንክልቲአን ብክልተ ቋንቋ ገይረ ክብለን ማለት እዩ። እቶም ካልኦት ብጣዕሚ ነመስግን፣ ኡስታዝ ተኽላይ ወኩላኹም ኣብ ዘለኹም፣ ኣብ ምትርጓም ከዓ ቅሬታ እንዳሓተትና ማለት እዩ። ዝኾነ ጉድለታት ተልዩ፣ እንድሕር ዘይተኣሽሙ ዝተረፈ ወይ ዝጎደለ እንተልዩ ማለት እዩ። شكرا جزيلا. ሽክረን ኡስታዝ ተኽላይ፣ ናባኻ ናይ መወዳእታ ክንበካ እሞኒ ትብሎ ዘለካ መልእኽቲ ወይ መዕፀዊ ወይ ሒዝናያ ክንከይድ ትደልየና ክንሓስበሉ ወይ ሰማዕትና ኣብ ደገ ኮይኖም እውን ክገብርዎ ዝደልዮም መልእኽቲ ዘለካ ዕድል ክበካ። ኦኬ፣ መጀመርያ በታ ናይ ሓው ኣቡ ናስር ዝሓተታ ሕቶ ክጅምር። ዝሓለፈ ሰሙን ናይ ኣቦ ወንበራት ናይተን ውድባት ብዛዕባ እቲ ጉዕዞ ናይ ሰፊሕ ፅላል ዝምልከት ኣኼባ ነይሩ። ፎሎው ኣፕ ኣኼባ እዩ። እቲ ቀዳማይ ኣኼባ ኣነ ነይረዮ። እዛ ትማሊ ቀዳም ሰንበት ዝተገብረት ግን ኣነ መርዓ ወደይ ስለ ዝነበረ ኣብ ሳንዲያጎ ምስ በዓል ዕቑባይ ነይረ። ነቲ ኣኼባ ብጻይ ነጋሽ መሪሕዎ። እቲ ዝበዝሐ ናይቲ ኣኼባ መስርሕ እኳ ኣቐድም ኣቢልና ዝገበርናዮ ኣኼባ ዳርጋ ወዲእናዮ ነርና። ግን ብዛዕባ ጉባኤ መዓስ ይኹን፣ ኣበይ ይኹን፣ ብኸመይ ይኹን ዝብል ነታ ትማሊ ሰሙን ዝነበረ ኣኼባ ግዲፍ እያ ተወሲና ማለት እዩ። ኣብኡ ዝወሰንዎ ከዓ ሓደ እቲ ብኣካል ተራኺብካ ውሽጢ ዝሓፂር ግዜ ትገብሮ will be costly፣ እቲ ገንዘብ እውን ዘይክንክእሎ ንኽእል። እታ ኣብ ውሽጢ ሓፂር ግዜ ፀዊዕና ጉባኤ ከነሰላስለሉ ንኽእል ግን ብዙም ጥራይ እዩ ክኸውን ዝኽእል። ስለዚ ብዙም ኣብ ወርሒ 7 እቲ ጉባኤና ከዓ ፅብብ ዝበለ ቴማ ዘለዎ፣ ማለተይሲ 10 20 ኣርእስታት ኣምፂኻ ኮለል ትብለሉ ዘይኮነ፣ ፅፉፋት እንታይ ኢና ንደሊ ካብዚ ጉባኤ እዚ እንታይ ኢና ንፅበ፣ ፅብብ ዝበለ ኣርእስቲ ውፂና ኣብ ውሽጢ ሓፂር መዓልታት ጉባኤና ከነሰላስል ወሲኑ ወፂኡ። ካልእ ብዛዕባ እዚ ናይ ሎሚ ጉዕዞ ኣዝዩ ደስ ኢሉኒ። ከምዚ ኢልና እሂን ምሂን ክንበሃል ንሕና ክንሕብረኩም፣ ንስኹም ሓበሬታ ክትረኽቡ፣ ንሕና ከዓ ትምህርቲ ካባኹም ክንረክብ፣ ከምዚ ዓይነት ምርኻባት ኣዝዩ ኣገዳሲ እዩ። ኢሂን ምሂን ዘይምህላው እዩ እቲ ጸገም ዝፈጥረልና ዘሎ። ኩሉ ገዝኡ ገገዝኡ ዓጽዩ ዝኸይድ እንተ ደኣ ኮይኑ ናቱ ጥራይ እዩ ዝፈልጥ፣ ናይ ካልእ ኣይፈልጥን እዩ፣ ንኻልእ ኣየፍልጥን እዩ። ኣብዚ ግን ከምዚ ዓይነት ዝምድናታት ክግበር ከሎ ንሓድሕድና ንመሃሃረሉን ንሰናንቐሉን ጉዳይ ስለ ዝኾነ ንኣበርክቶኹም ኣጸቢቐ እየ ዘድንቖ። ቀጽሉሉ። ብዙሕ መስዋእቲ ኣለዎ ርድኣኒ እዩ። ክንድዚ ኣወርስ ተጥፍኡ እንተ ደኣ ኮይንኩም ሰሙን ሰሙን ቀሊል ኣይኮነን። ቀሊል ኮሚትመንት ኣይኮነን፣ ግን ነቲ ትገብሮ ዘለኹም ኣስተዋጽኦ ብጣዕሚ እንዳመስገንኩ የቐንየለይ። የቐንየልና። እሞ እንቋዕ ሓጎሰካ ከዓ ናይ ወድኻ። Thank you, thank you, thank you. እንቋዕ ሓጎሰካ። ኣራይ፣ እሺ። ሰላም ቅነ።